ኣብ ክርስቶስ ዝነበረ ሓሳብ ኣባኻትኩም እውን ይሃሉ ምስ በለ፣ ነቲ ማዕረ ኣምላኽ ምዃኑ፣ ነቲ ኣካል ስላሴ ምዃኑ፣ ነቲ ብመለኮትነት ኣምላኽ ምዃኑ ከም ምምንዛዕ ኣይረኣዮን ይብል። ኣምላኽ ይመስገን። ኣብ ኢሳያስ ድማ ከምዚ ኢልዎ፣ መልክዕን ውቃብን ኣይነበሮን፣ ምስ ረኣናዮ ዘብህግ ትርኢት ኣይነበሮን። ኣምላኽ ይመስገን። እዚ ኩሉ ስለምንታይ ተዳኢልና ኣሕዋተይ? ፍቕረይ ፍቕርኹምን ስለ ዝገደዶ እዩ። ክብሪ ንስሙ ይኹን። ሃሌሉያ። ስለዚ ኣምላኽ ዝገበረልና ኩሉ ግዜ ክንዝክሮ ይግበአና እዩ። ሃሌሉያ። እቲ ፍቕርኻ ርስዖን ዘፍቀርካኒ ኣይርስዖን። እቲ ምሕረትካ ኣይርስዖን። ውስነትካ ኣይርስዖን። ርስዖን። ኣይርስዖን። ሃሌሉያ። ኣይርስዖን። ኣይርስዖን። ሃሌሉያ። ሃሌሉያ። ኦ፣ ሃሌሉያ። እስኪ ነዚ ኣምላኽ እዚ ኣምላኽ ይመስገን። ሎማዓንቲ ድምፅና ንስምዓዮ፣ ክብሪ ንስሙ ይኹን። ብብዙሕ ነገራት ተታሒዝና ክንከውን ንኽእል ኢና፣ ቀኒና እውን ክንከውን ንኽእል ኢና። ነገር ግን ሎማዓንቲ ክብሪ ክንህቦ ኢና፣ ክብሪ ንስሙ ይኹን። ሃሌሉያ። ሎማዓንቲ ዝሕዘና ኩሉ ገዲፍና ክብሪ ክህብ እየ ንእግዚኣብሔር ንበሎ። ሃሌሉያ። ኣንቲ ነፍሰይ ንምንታይ ከ ትህውኽኒ ንበላ ሎማዓንቲ። ሃሌሉያ። እዛ መዓልቲ እዚኣ ናይ እግዚኣብሔር መዓልቲ እያ። ክብሪ ንስሙ ይኹን። ሃሌሉያ። ሃሌሉያ። ንሞት ዝተፈርደት ተበጂኻ እያ ህይወተይ። ህይወትካ ከፊልካ ኣድሒንካያ ነፍሰይ። ኣበይ ምሃለወት እታ ዘምለጠት ህይወተይ። ተዘይትሓስበኒ፣ ተዘይትመውት ሞተይ። ንሞት ዝተፈርደት ተበጂኻ እያ ህይወተይ። ህይወትካ ከፊልካ ኣድሒንካያ ነፍሰይ። ኣበይ ምሃለወት እታ ዘምለጠት ህይወተይ። ተዘይትሓስበኒ፣ ተዘይትመውት ሞተይ። መርገመይ ወሲድካ፣ መርገም ኮንካ ኣብ ክንዳይ። ንመስዋእቲ ርእስኻ ከፊልካዮ ንሓጢኣተይ ዕዳ። ኢየሱስ ተበጃዊየ። ኢየሱስ ተበጃዊየ። ኢየሱስ፣ ኢየሱስ ተበጃዊየ። ኢየሱስ ተበጃዊየ። ኢየሱስ፣ ኢየሱስ ተበጃዊየ። ኢየሱስ ተበጃዊየ። ንሞት ዝተፈርደት ተበጂኻ እያ ህይወተይ። ህይወትካ ከፊልካ ኣድሒንካያ ነፍሰይ። ኣበይ ምሃለወት ህይወተይ። ተዘይትሓስበኒ፣ ተዘይትመውት ሞት። መርገመይ ወሲድካ መርገም ኩላ ክዳን ንመስዋእቲ ንስኻ ከፊልካዮ ንሓጢኣተይ ዕዳ። ኢየሱስ ተበጃዊ ተበጃዊ ኢየሱስ ተበጃዊ ተበጃዊ ኢየሱስ ኢየሱስ ተበጃዊ ኢየሱስ ተበጃዊ ኢየሱስ ኢየሱስ ተበጃዊ ኢየሱስ ተበጃዊ። ሃሌሉያ ሃሌሉያ ሃሌሉያ። ኢየሱስ ተበጃዊ ኢየሱስ ተበጃዊ ኢየሱስ ተበጃዊ ኢየሱስ ተበጃዊ። ስለ ዘፍቀርካኒ ብህይወት ክነብር ከኒ ስለ ዘፍቀርካኒ ዘላለም ክነብር ኣድሒንካኒ ስለ ዘፍቀርካኒ ክቡር ደምካ ኣፍሲስካ ኣድሒንካኒ ስለ ዘፍቀርካኒ ዘላለም ክነብር ብሂካኒ ስለ ዘፍቀርካኒ ክቡር ደምካ ኣፍሲስካ መሪጽካኒ ስለ ዘፍቀርካኒ ዘላለም ካብ ጥፍኣት ኣድሒንካኒ ስለ ዘፍቀርካኒ ክቡር ደምካ ኣፍሲስካ ኣድሒንካኒ ስለ ዘፍቀርካኒ ዘላለም ክነብር ብሂካኒ። ኦ ተመስገን ተመስገን ኦ ተመስገን ኦ ተመስገን ተመስገን ኢየሱስ ተመስገን ኦ ተመስገን ኦ ተመስገን ተመስገን ኦ ተመስገን ኦ ተመስገን ተመስገን ኢየሱስ ተመስገን። ስለ ዘፍቀርካኒ ብህይወት ክነብር መሪጽካኒ ስለ ዘፍቀርካኒ ካብ ዘላለም ጥፍኣት ኣድሒንካኒ ስለ ዘፍቀርካኒ ክቡር ደምካ ኣፍሲስካ ኣድሒንካኒ ስለ ዘፍቀርካኒ ዘላለም ክነብር ብሂካኒ ስለ ዘፍቀርካኒ ብህይወት ኣፍሲስካ ኣድሒንካኒ ስለ ዘፍቀርካኒ ካብ ዘላለም ጥፍኣት ኣድሒንካኒ ስለ ዘፍቀርካኒ ክቡር ደምካ ኣፍሲስካ ኣድሒንካኒ ስለ ዘፍቀርካኒ ካብ ዘላለም ጥፍኣት ኣድሒንካኒ። ኦ ተመስገን ተመስገን ኦ ተመስገን ኦ ተመስገን ተመስገን ኢየሱስ ተመስገን። ኦ ተመስገን ተመስገን ኦ ተመስገን ኦ ተመስገን ተመስገን ኢየሱስ ተመስገን። ኣየናይ ጠቢብ፣ ኣየናይ ጠቢብ ተረኽበ ነይሩ ንህይወተይ ካብ ጥፋት ዝብል? ኣየናይ ሓያል፣ ኣየናይ ብርቱዕ፣ ኣየናይ ጠቢብ፣ ኣየናይ ጠቢብ ተረኽበ ነይሩ ንህይወተይ ካብ ጥፋት ዝምልስ? ሓደ እኳ የለን የሱስ ከማኻ ዝብጆ ግዳይ ብቑዕ ዝበሃል። ሓደ እኳ የለን የሱስ ከማኻ ዝብዕል ግዳይ ጻድቕ ዝበሃል። ሓደ እኳ የለን፣ ሓደ እኳ የለን የሱስ ከማኻ ዝብጆ ግዳይ ብቑዕ ዝበሃል። ሓደ እኳ የለን የሱስ ከማኻ ዝብዕል ግዳይ ጻድቕ ዝበሃል። ኣየናይ ሓያል፣ ኣየናይ ብርቱዕ፣ ኣየናይ ጠቢብ፣ ኣየናይ ጠቢብ ተረኽበ ነይሩ ንህይወተይ ካብ ጥፋት ዝምልስ? ኣየናይ ሓያል፣ ኣየናይ ብርቱዕ፣ ኣየናይ ጠቢብ፣ ኣየናይ ጠቢብ ተረኽበ ነይሩ ንህይወተይ ካብ ጥፋት ዝምልስ? ሓደ እኳ የለን የሱስ ከማኻ ዝብጆ ግዳይ ብቑዕ ዝበሃል። ሓደ እኳ የለን የሱስ ከማኻ ዝብጆ ግዳይ ጻድቕ ዝበሃል። ሓደ እኳ የለን የሱስ ከማኻ ዝብጆ ግዳይ ብቑዕ ዝበሃል። ሓደ እኳ የለን የሱስ ከማኻ ዝብጆ ግዳይ ጻድቕ ዝበሃል። ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን። ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን። ፍቕሪኻ፣ ፍቕሪኻ፣ ኣፍቂርካኒ ንስኻ። ፍቕሪኻ፣ ፍቕሪኻ፣ ኣፍቂርካኒ ንስኻ። ፍቕሪኻ፣ ፍቕሪኻ፣ ኣፍቂርካኒ ንስኻ። ፍቕሪኻ፣ ፍቕሪኻ፣ ኣፍቂርካኒ ንስኻ። ፍቕርኻ ገሪሙኒ፣ ገሪሙኒ፣ ገሪሙኒ። ፍቕርኻ ገሪሙኒ፣ ገሪሙኒ፣ ገሪሙኒ። ፍቕርኻ ገሪሙኒ፣ ገሪሙኒ፣ ገሪሙኒ። ፍቕርኻ ገሪሙኒ፣ ገሪሙኒ፣ ገሪሙኒ። ክዝምር ንምሕረትካ፣ ክዝምር ኣነ ንምሕረትካ፣ ክዝምር ንምሕረትካ፣ ክዝምር ኣነ ንምሕረትካ፣ ንፍቕርኻ ክዝምር ንፍቕርኻ፣ ንፍቕርኻ፣ ንምሕረትካ፣ ንምሕረትካ ክዝምር ኣነስ ንምሕረትካ። የፍቅረካ እየ፣ የፍቅረካ እየ፣ የፍቅረካ እየ፣ የፍቅረካ እየ። ካብ ውሽጢ ልበይ የፍቅረካ እየ። ካብ ውሽጢ ልበይ፣ ካብ ውሽጢ ልበይ የፍቅረካ እየ። የፍቅረካ እየ፣ የፍቅረካ እየ፣ የፍቅረካ እየ፣ የፍቅረካ እየ፣ የፍቅረካ እየ። ካብ ውሽጢ ልበይ የፍቅረካ እየ። ካብ ውሽጢ ልበይ፣ ካብ ውሽጢ ልበይ የፍቅረካ እየ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕርኻ፣ ንዓይሲ ፍቕርኻ፣ ንዓይሲ ፍቕርኻ፣ ንዓይሲ ፍቕርኻ። ኣነስ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። ኣነስ ኣይርስዖን እየ፣ ኣነስ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። ኣነስ ኣይርስዖን እየ። ትበበርኻ ኣይርስዖን እየ። ዘምከርካኒ ኣይርስዖን እየ። ትምዕረትካ ኣይርስዖን እየ። ዝለዓልካኒ ኣይርስዖን እየ። ኣይርስዖን እየ። ኣይርስዖን እየ። ኣይርስዖን እየ። ኣይርስዖን እየ። ገና እትሽከመኒ ኣታ ጽቡቐይ ትደሊ ኣይደኸምካን ገና ትሽከመኒ ኣታ ጽቡቐይ ትደሊ ኣይደኸምካን ገና ኣይደኸምካን ገና እትሽከመኒ ኣታ ምድሓነይ ትደሊ ኣታ ምድሓነይ ትደሊ ኣይደኸምካን ገና እትሽከመኒ ኣታ ኣነ ተበልኩኻ፣ ተበልኩኻ፣ የፍቅረካ፣ ተበልኩኻ፣ የፍቅረካ፣ ተበልኩኻ፣ የፍቅረካ፣ ተበልኩኻ፣ የፍቅረካ፣ ንዓይሲ ፍቕርኻ። ንዓይሲ ፍቕርኻ፣ ንዓይሲ ፍቕርኻ፣ ኣብ ውሽጢ መንፈስ የፍቅረካየ፣ የፍቅረካየ፣ የፍቅረካየ። ሃሌሉያ፣ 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 ሃሌሉያ። ሃሌሉያ። የስ። ኣምላኽ ፍቕሪ እዩ። ሃሌሉያ። እግዚኣብሔር ፍቕሪ እዩ። ኣድሒኑና ጥራይ ኣይኮነን፣ ነንመዓልቲ ድማ ይጸውረና ኣሎ። ክብሪ ንስሙ ይኹን። ሃሌሉያ። ከምቲ ኣደ ንውሉዳ ክትርሕርሕ ክትጥንጥን ዘይኮነላ፣ እግዚኣብሔር ድማ ከምኡ ኣብ ኢዱ ወቂጥካ እዩ። ኣብ ኢዱ ወቂጥካ እዩ። ክብሪ ንስሙ ይኹን። ሃሌሉያ። ከምዚ ይብል ቃሉ፣ ብዛዕባ ምዉታት ከም ዝተንስኡ ኣብ መጽሓፍ ሙሴ ኣምላኽ ከምቲ ካብ እሾኽ ቁጥቋጥ ኣነ ኣምላኽ ኣብርሃም፣ ኣምላኽ ያዕቆብ፣ ኣምላኽ ይስሐቅ እየ ኢሉ ከም ዝበለ፣ ዝገለጾ ዝበለ ዶ ኣየንበብኩምን ኢኹም? ንሱ ናይ ህያዋን ኣምላኽ እምበር ናይ ምዉታን ኣምላኽ ኣይኮነን። ሃሌሉያ። ኣምላኽና ኣምላኽ ህያዋን እዩ። ሃሌሉያ። እቲ መይቱ ዘይተረፈ መቓብር ዝሓዞ ኣጽኒዑ ዝሓዞ ክርስቶስ የሱስ ንሱ ኣምላኽ ህያዋን እዩ። ክብሪ ንስሙ ይኹን። ሃሌሉያ። ሃሌሉያ። ክርስቶስ ኣብ መቓብር ምስ ኣተወ ከም ቃሉ መታን ከይትስእ ኢሎም ብሓለውቲ ነቲ መቓብር ከም ዘጽንዕዎ ይነግረና ቃሉ። ክርስቶስ ግን ሃሌሉያ ዓቢ ደንጎላ ኣይሓዞን፣ ሓለውቲ ኣይሓዝዎን፣ መቓብር እውን ኣጽኒዑ ኣይሓዞን። ሃሌሉያ። ንሓይሊ ሞት ስዒሩ ተንሲኡ። ሃሌሉያ። ስለዚ ተስፋና ህያው እዩ። ክብሪ ንስሙ ይኹን። ሃሌሉያ። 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 እዚ ኣምላኽ እዚ ክንኣምኖ ይግበአና ኣሕዋተይ፣ ክብሪ ንስሙ ይኹን። ሃሌሉያ። እስከ ብጣቕዒት ብእልልታ ነዚ ኣምላኽ እዚ፣ ሃሌሉያ። ንዝጨነቑ ፍትሒ ተውጻሉ፣ ንዝጸበቡ ተጸናንዑ፣ ኣብቲ ትዓጽው ማዕጾ ትኽእል ሞት እናበሉ ህያው። እስኪ እንደገና። ንዝጨነቑ ፍትሒ ተውጻሉ፣ ንዝጸበቡ ተጸናንዑ፣ ኣብቲ ትዓጽው ምኽፋት ትኽእል ሞት እናበሉ ህያው ትብል። ንዝጨነቑ። ንዝጨነቑ ፍትሒ ተውጻሉ፣ ንዝጸበቡ ተጸናንዑ፣ ኣብቲ ትዓጽው ምኽፋት ትኽእል ሞት እናበሉ ህያው ትብል። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ነፍስ ዓቒሉ ዝበለሲ ኣጆኻ ክትብሎ። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ሎምስ ዓቒሉ ዝበለሲ ተስፋ ተስፋ ኣሎ ክትብሉ። ይኣምነካ እስኻሲ ይኣምነካ፣ ይኣምነካ፣ ይኣምነካ። ኣምነካ እስኻሲ ይኣምነካ፣ ይኣምነካ፣ ይኣምነካ። ኣምነካ እስኻሲ ይኣምነካ፣ ይኣምነካ፣ ይኣምነካ። ኣምነካ እስኻሲ ይኣምነካ፣ ይኣምነካ፣ ይኣምነካ። ንዝጨነቖ፣ ንዝጨነቖ ፍትሒ ተውጻሉ፣ ንዝጸበቦ ተጸናንዖ፣ ኣብ ዝተዓጽወ ምኽፋት ትኽእል፣ ሞት ናብኡ ህያው ትብል። ንዝጨነቖ ፍትሒ ተውጻሉ፣ ንዝጸበቦ ተጸናንዖ፣ ኣብ ዝተዓጽወ ምኽፋት ትኽእል፣ ሞት ናብኡ ህያው ትብል። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ሎምስ ኣኺሉ ዝበለሲ ኣጆኻ ክትብሎ። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ሎምስ ኣኺሉ ዝበለሲ ተስፋ ኣሎ ክትብሎ። ኣምነካ እስኻሲ ይኣምነካ፣ ይኣምነካ፣ ይኣምነካ። ኣምነካ እስኻሲ ይኣምነካ፣ ይኣምነካ፣ ይኣምነካ። ኣልዓዛር እኳ ተንሲኡ ህይወት ዘሪእካሉ፣ ማህፀን ሳራ እኳ ከፊትካ ታሪኽ ለዊጥካ። ኣልዓዛር እኳ ተንሲኡ ህይወት ዘሪእካሉ፣ ማህፀን ሳራ እኳ ከፊትካ ታሪኽ ለዊጥካ። ኣልዓዛር እኳ፣ ኣልዓዛር እኳ ተንሲኡ ህይወት ዘሪእካሉ፣ ማህፀን ሳራ እኳ ከፊትካ ታሪኽ ለዊጥካ። ኣምነካ እስኻሲ ይኣምነካ፣ ይኣምነካ፣ ይኣምነካ። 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 ገናና የኛ ኢየሱስ አንተ ይገኝልህ፣ እንደ ሞት አልቀረም ከቶ አለ በሰማያት። ማን ይቃወመናል ዛሬ? በደሙ ዋጅቶናል፣ ትንሣኤውን እናወራን አንስተናል፣ በገና አንስተናል። ምስጋና፣ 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 ምስጋና ለሆነው ገናና። እልልታ፣ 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 ድል ላደረገው ጌታ። ገናና የኛ ኢየሱስ እንደ ሞት አልቀረ ከቶ። ማን ይቃወመናል ዛሬ? ትንሣኤውን እናወራ አንስተናል፣ ምስጋና፣ ምስጋና፣ ምስጋና የሆነ ገናና። እልልታ፣ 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 እልልታ። ክላለሎ ጌታ። ምስጋና፣ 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 ምስጋና ለሆነ ገናና። እልልታ፣ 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 እልልታ ክላለሎ ጌታ። ከሰማይ ሰማያት ከዙፋኑ ወርዶ የዕዳውን ጽሕፈት በደም አስወግዶ ምስኪን መስሎ መጥቶ ዲያብሎስን ቀጣ። አዲስ ፀሐይ ወጣ። ከሰማይ ሰማያት ከዙፋኑ ወርዶ የዕዳውን ጽሕፈት በደም አስወግዶ ምስኪን መስሎ መጥቶ ዲያብሎስን ቀጣ። በጨለማ ላሉ አዲስ ፀሐይ ወጣ። ገናና የኛ ኢየሱስ እንደ ሞት አልቀረ ከቶ። ማን ይቃወመናል ዛሬ? ትንሣኤውን እናወራ። አንስተናል፣ በድል አንስተናል። ምስጋና፣ ምስጋና፣ ምስጋና ለሆነ ገናና። እልልታ፣ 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 ድል አለው ጌታ። ምስጋና፣ ምስጋና፣ ምስጋና ለሆነ ገናና። እልልታ፣ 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 ድል አለው ጌታ። ከሰማይ ሰማያት ከዙፋኑ ወርዶ የዕዳውን ጽሕፈት በደም አስወግዶ ምስኪን መስሎ መጥቶ ዲያብሎስን ቀጣ። በጨለማ ላሉት አዲስ ፀሐይ ወጣ። ከሰማይ ሰማያት ከዙፋኑ ወርዶ የዕዳውን ጽሕፈት በደም አስወግዶ ምስኪን መስሎ መጥቶ ዲያብሎስን ቀጣ። በጨለማ ላሉት አዲስ ፀሐይ ወጣ። ገናና የኛ ኢየሱስ እንደ ሞት አልቀረ ከቶ። ማን ይቃወመናል ዛሬ? በደሙ ዋጅቶናል። ትንሣኤውን እናወራ። በገና አንስተናል፣ በገና አንስተናል። ምስጋና፣ ምስጋና፣ ምስጋና ለሆነው ገናና። እልልታ፣ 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 ድል አለው ጌታ። ምስጋና፣ ምስጋና፣ ምስጋና ለሆነው ገናና። እልልታ፣ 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 ድል አለው ጌታ። ሃሌሉያ። ኣብ ዘመን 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 ዘይልውጦ ዘመናት የሕልፉ ይነብር ኣሎ ትማልን ሎምን ንዘለኣለም የሱስ ንሱ እዩ ኣይተለወጠን። ትማልን ሎምን ንዘለኣለም የሱስ ንሱ እዩ ኣይተለወጠን። ኣብ ዘመን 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 ዘይልውጦ ዘመናት የሕልፉ ይነብር ኣሎ ትማልን ሎምን ንዘለኣለም የሱስ ንሱ እዩ ኣይተለወጠን። ትማልን ሎምን ንዘለኣለም የሱስ ንሱ እዩ ኣይተለወጠን። ኣብ ዘመን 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 ዘይልውጦ ዘመናት የሕልፉ ይነብር ኣሎ ትማልን ሎምን ንዘለኣለም የሱስ ንሱ እዩ ኣይተለወጠን። ትማልን ሎምን ንዘለኣለም የሱስ ንሱ እዩ ኣይተለወጠን። ይሰርሕ ነይሩ ይሰርሕ ኣሎ ቃሉ ብትኣምር። የጽንዕ ኣሎ። ይሰርሕ ነይሩ ይሰርሕ ኣሎ ቃሉ ብትርኣት የጽንዕ ኣሎ። ሰብ ዘይኽእሎ ሰብ ዘይትገብሮ ድንቅን መሰንገርን ይገብር ኣሎ። ሰብ ዘይኽእሎ ሰብ ዘይትገብሮ ድንቅን መሰንገርን ይገብር ኣሎ። ክነግረሉ እየ ክነግረሉ ክነግረሉ እየ ክነግረሉ እቲ ናተይ ኣምላኽ ተኣምር ገይሩ። ክነግረሉ እየ ክነግረሉ ክነግረሉ እየ ክነግረሉ እቲ ናተይ ኣምላኽ ተኣምር ገይሩ። ተወዳዲሩ ህያው እየ፣ የርኢ ይሰምዕ ይምልስ እየ። ልክዕ ከምኡ ኮይኑ ከምቲ ዝበልክዎ ድንቅን መሰንገርን ይገብር ኣሎ። ልክዕ ከምኡ ኮይኑ ከምቲ ዝበልክዎ ድንቅን መሰንገርን ይገብር ኣሎ። ተወዳዲሩ ህያው እየ፣ የርኢ ይሰምዕ ይምልስ እየ። ልክዕ ከምኡ ኮይኑ ከምቲ ዝበልክዎ ድንቅን መሰንገርን ይገብር ኣሎ። ልክዕ ከምኡ ኮይኑ ከምቲ ዝበልክዎ ድንቅን መሰንገርን ይገብር ኣሎ። ተወራሪደ ተወራሪደ የርኢ ይሰምዕ ይምልስ እየ። ልክዕ ከምኡ ኮይኑ ከምቲ ዝበልክዎ ድንቅን መሰንገርን ይገብር ኣሎ። ልክዕ ከምኡ ኮይኑ ከምቲ ዝበልክዎ ድንቅን መሰንገርን ይገብር ኣሎ። ህያው ክእውጀሉ ይገብር ከም ናይ ቀደሙ። ህያው ክብል ክእውጀሉ ይገብር ከም ናይ ቀደሙ። ሰብ ዘይኽእሎ ሰብ ዘይትገብሮ ድንቅን መሰንገርን ይገብር ኣሎ። ሰብ ዘይኽእሎ ሰብ ዘይትገብሮ ድንቅን መሰንገርን ይገብር ኣሎ። ክነግረሉ እየ ክነግረሉ ክነግረሉ እየ ክነግረሉ እቲ ናተይ ኣምላኽ ተኣምር ገይሩ። ክነግረሉ እየ ክነግረሉ ክነግረሉ እየ ክነግረሉ እቲ ናተይ ኣምላኽ ተኣምር ገይሩ። እቲ ናተይ ኣምላኽ ተኣምር ገይሩ። እቲ ናተይ ኣምላኽ ተኣምር ገይሩ። እቲ ናትካ ኣምላኽ ተኣምር ገይሩ። እቲ ናትኪ ኣምላኽ ተኣምር ገይሩ። ገናና የኛ ኢየሱስ እንደ ሞት አልቀረ ከቶ። ማን ይቃወመናል ዛሬ? ትንሣኤውን እናወራ በገና አንስተናል፣ በገና አንስተናል። ምስጋና፣ ምስጋና፣ ምስጋና ለሆነው እልልታ፣ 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 ድል ላረገው ጌታ። ምስጋና፣ ምስጋና፣ ምስጋና ለሆነው ጌታ። እልልታ፣ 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 ድል ላረገው ጌታ። ሃሌሉያ። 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 ክብሪ ንስሙ ይኹን። ሃሌሉያ። ሃዋርያ ጴጥሮስ ሓደ ግዜ ኣብ እስር ቤት ኮይኑ ንሰብ ፊልጵ ክጽሕፍ ከሎ፣ "ብጎይታ ተሓጎሱ፣ ደጊመ ተሓጎሱ እብል ኣለኹ" ኢሉ። ኣምላኽ ይመስገን። ኣብ እስር ቤት ኮይኑ ከምዚ ኢሉ ክጽሕፍ ከሎ ዘገደዶ ተደኣ ነይሩ፣ ክርስቶስ ንሱ እቲ ተስፋና ህያው ስለ ዝኾነ እዩ። ኣምላኽ ይመስገን። ኣብ ጸበባ ሃሉ፣ ኣብ መከራ ሃሉ፣ ክርስቶስ ህያው እዩ። ክብሪ ንስሙ ይኹን። ሃሌሉያ። እግዚኣብሔር ይባረክ። Thank you. ምኽንያት ኣለኒ ከምኡ መበሊ። ሕራይ ኩላትና ንጽሊ ኢና። እግዚኣብሔር ሎማዓንቲ ድማ ነፍሲ ወከፍና ዝኸውን ቃል ኣለዎ። ምድግጋም ጽቡቕ እዩ። ሓደ ሓደ ግዜ ካብ ምስ ተደጋገመ ኸዓ ሰብ ከኣ ካልእ ክርድኦ ክእል እዩ። ናብ ቤት ኣምላኽ ትመጽእ ከለኻ እግዚኣብሔር ከምዚ ይብል ኣሎ ዝብል ቃል ትሰምዕ ከለኻ፣ ከማይ እንድሕር ኮንኩም ንቐልዓለም ኣይኮንኩን ዝብሎ፣ ኣብ ቅድሚ ኣምላኽ ኮይነ ዝብሎ ዘለኹ ዘረባ ብጣዕሚ እዩ ዘፍርሐኒ። ኣምላኽ ሰማይን ምድርን ዝፈጠረ፣ ብኣላፋት መላእኽቲ ዝምለኽ ኣምላኽ፣ ቅድሜና ንሕና መቐጽርቶም ዘይኮና ከመይ ዝኣመሰሉ ጀጋኑ ኣገልጊሎሞ ዝሓለፈ ኣምላኽ ክዛረብ ከሎ የፍርሐካ እዩ። ካብ ውሽጢ ልበይ ዝብሎ ዘለኹ ቃል እዩ። የፍርሐካ እዩ። መጽሓፍ ቅዱስ ከፊትካ ቃል ኣምላኽ ተንብብ ከለኻ ንግሆ ድዩ፣ ምሸት ድዩ፣ ፋዱስ ድዩ፣ ከምታ ልማድካ ኣብ ቤት ኣምላኽ መጺኻ ቃል ኣምላኽ ሰማዕ ትዳሎ ከለኻ ይረዳእኩም ኣይረዳእኩም ኣብ ልዕሌኻ ሰኣልዎ። ኣብ ውሽጥኻ ዝዝንቢ ገለ ነገር ኣሎ። ምክንያቱ ኣምላኽ እዩ ዝዘረበካ ዘሎ። ውሽጥኻ እዩ ዝኣትወካ። ተሓለፈትካ ንወይልኻ፣ ንስኻ ኢኻ ትኸስር ቅድም። ኣምላኽ ዝጎድሎ ክብሪ የብሉን። ንዓኻ ዝተዳለወ ነገር ተሎ ንዓኻ እዩ ዝድንጉየካ። ምክንያቱ ኣብ ግዜኡ ኣምላኽ ተረኺቡ ተዛሪቡካ እዩ። እስከዚ እንዳሓሰብና ክንዛረብ ደስ ብለኒ፣ ክንሰምዕ ቃሉ ደስ ብለኒ። እስከ ሓንቲ ደቂቕ ክበኩም፣ ፍርቂ ደቂቕ ክበኩም፣ እስከ ብዛዕባ እዚኣ ሕሰቡ። ሜቢ እታ ዝቐረበት ደንበብኩማ ቃል ኣምላኽ መዓስ ነይራ? ሎም ንጎ ወይ ፋዱስ ነብዚ ክትመፁ ከለኹም ወይ ትማሊ ምሸት? ገሊኹም ከዓ ሓቂ ተዛረቡ። ሰሙነይ ኮይኑ ኣሎ መፅሓፍ ቅዱስ ካብ ዘይከፈት ዶ ትብሉ? ኣብዚኣን ኩለን ክዛረቡ ከለኹ መወዳእታ ኣምላኽ ተዛረበኩም ነገር እንታይ ነይራ? ኣቲ ክጠዋውዮ ዘይኮን መጢጠ ክከብደልኩም ኢለ ኣይኮንኩን። እታ መወዳእታ ዘንበብኩምላ ቅድሚ 1 ሰዓት ድያ፣ ፋዱስ ድያ፣ ንግሆ ድያ፣ ተንብብዋ ከለኹም እንታይ ተሰሚዐኩም? ተራ ሰብ ዝፀሓፈልኩም መፅሓፍ፣ ተራ ሰብ ዝፀሓፎ ልቢ ወለድ፣ ሓቂ ተዛረቡ። እንታይ ተሰሚዓትኩም? ቃል ኣምላኽ ኢልኩም መፅሓፍ ቅዱስ ክፍት ተብላ ከለኹም ሲ እንታይ ተሰሚዓት? ኣይትሓስቡ። ሓቂ ንምዝራብ ስቕ ኢለ ልምዲ ኮይናትኒ እየ ተብተብ ኢለ ኣንቢበያ። ዶስ ኣንብብ ምስ ኣበልኩማ ሸቕ ዘብለኩም ነገር፣ ዋ፣ መን ነጊርዎ? እግዚኣብሔር ርእየኒ ኣሎ ማለት እዩ። ዘድልየኒ ቃል ይሂቡኒ ኢልኩም ዶ ሰንቢድኩም? ኣሕዋተይ፣ ከኽብደልኩም እደሊ። ንዓይ ቃል ኣምላኽ ክነግረኩም ኣይክእልን፣ ቃላት ክገልጾ ኣይክእልን እዩ። Every single day ከንብብ እንከለኹ እግዚኣብሔር ከምዚ ገለ መረጋገፂ ከዓ ይህበኒ። ወይ ገለ ሰብ ኢሜይል ይቕበል፣ ወይ ብገለ መዝሙር ክሰምዕ ከሎ ዘይራኸብ ነንሕዱ ተራኺቡ፣ ተራኺቡ፣ ተራኺቡ ይጋጠም እሞ ኣፍርሓኒ። እዚ ኣሕዋተይ ማለተይ ኮይኑ ዝብሎ ቃል እዩ፣ ኣብ ልበይ ከምኡ ስለ ዝመፀ ከዛኽረኩም ከዓ ቅኑዕ ኮይኑ ዝተሰማዓኒ። ኣምላኽ ክዛረብ እንከሎ ቃሉ ክትሰምዕ ከለኻ ህያው ኣምላኽ ኩሉ ሓዲጉ ዘረበካ ከም ዘሎ ብፍርሓት ክትሰምዕ ጽቡቕ እዩ። ልዕሊ ኩሉ ከዓ ኣብዚ እዋን እዚ ከምዚኣ ዝኣመሰሉ ዕድል ዘይረኸቡ ሰባት፣ ገሊኦም ኣብ ቤት ማእሰርቲ፣ ገሊኦም ብሕማም ተደኒሶም፣ ገሊኦም ኣብ ካልእ መከራ ዘለዉ ሰባት ካባና ንላዕሊ ዝጸምእዎ መጽሓፍ ቅዱስ ዘይረኸብዎ ኣምላኽ ከምዚ ዕድል ሂቡና ብነጻነት ኮፍ ኢልና ከነምልኽ ከለና፣ ቃሉ ክንሰምዕ ከለና ክንጥንቀቕ ይግብኣና። ቃል ኣምላኽ ከምኡ ኢሉና እዩ፣ ክንጥንቀቕ ይግብኣና። ቀደም ዘይሰምዕዎ ኣብ ህይወቶም ዝመጸ መከራ ትፈልጡ ኢኹም ኢሉ ጸሓፊ ዕብራውያን ክጽሕፍ ከሎ፣ ከምኦም ከይትኾኑ ተጠንቀቑ። ብሩኽ እግዚኣብሔር ኣምላኽና፣ ቆጸራኻ ሓሊኻ ሎማዓንቲ ድማ ምሳና ስለ ዘለኻ ተመስገን። ከም ልማድካ ትዛረበና ስለ ተዳለኻ ተመስገን። ንስኻ ዘይትዕርፍ፣ ዘይትደክም፣ ዘይትስልችው፣ ዘድልየና ዘበለ ቃል ድማ ከም ሰብ ዝሓሰቦ ዘይኮነሲ ብናትካ ጌርካ እግዚኣብሔር ኣቦ ኩሉ ግዜ ስለ ትምግበናን ትዛረበናን ተመስገን ንብል ኣለና። ኣምላኽ ዝኸፈልናዮ ነገር የለን፣ እዚ ዕድል እዚ ክንረክብ። ኮፍ ኢልናሲ ንስኻ ክትምዕደና፣ ንስኻ ከተለብመና እግዚኣብሔር ዝሃብናካ ነገር ወላ ሓንቲ የለን። ከምኡ ግና ፍቕርኻ ዓብዪ ኮይኑ፣ ግሩም ኮይኑ፣ እዚ ዕድል እዚ ረኺብና ኢና እሞ ተመስገን ንብለካ ኣሎና። ሕጂ ድማ እግዚኣብሔር ኣቦ እዚ ዕድል እዚ ካብ ሃብካና፣ ብኣምላኽ እቲ ንልብና ክትዛረቦ ዘለኻ ነገር ከየምልጠና ምእንቲ ብሽም የሱስ ክትርድኣና እጽሊ ኣለኹ። ንዓይን ንኣሕዋተይን እግዚኣብሔር ኣቦ ከምቲ ንስኻ ግዜ ቆጺርካ በቲ ምዱብ ግዜኻ እትብሎ ቃል ኩሉ ግዜ ዘለካ፣ ንሕና ድማ እግዚኣብሔር ከምኡ ጌርና ንቃልካ ምስማዕ ክከኣለና ብሽም የሱስ ክትርድኣና እጽሊ ኣለኹ። ሓንቲ እኳ ኣሕዋተይ ዝሓሰብካሎም ቃል ከይተምልጦም፣ ሓንቲ እኳ ኣነ ክዛረቦ ብልበይ ዝሃብካኒ ድማ ከይርስዖ ከይመልቕ እግዚኣብሔር ብሽም የሱስ ንኹላትና ክትርድኣና እጽሊ ኣለኹ። በዚ መዓልቲ እዚ ምሳና ክኾኑ እናደለዩ ዘይከኣሉ ኣሕዋትና ኣብ ዘለዎ ንስኻ ርድኣዮም ንብል ኣሎና። ብፍላይ ብፍላይ እግዚኣብሔር ንነዊሕ ዓመታት ኣብ ቤት ማእሰርቲ ብኣምላኽ ኣብ ዛሕሊ ተመቂሖም ዘለዉ ኣሕዋትናን ኣቦታትናን ኣያታትናን ብሽም የሱስ ክትረድኦም ጎይታ እጽሊ ኣለኹ። እግዚኣብሔር ኣቦ ከም ዘይከሰሩ ንዓኻ ምስዓብ ክብረት ምዃኑ ኩሉ ግዜ ክስምዖም እግዚኣብሔር ሕቆኦም ከተጽንዕ ልቦም ከተንቅሕ ብሽም የሱስ ንጽሊ ኣለና። ስለ ትገብሮ ጎይታ ተመስገን። እዚ ድማ ስለ ሽም የሱስ ክርስቶስ ሕያው ሽም ክትብል ኣሜን። ሓደ መዓልቲ ሓደ ሰብኣይ ኣብ ሓደ ዓቢ ትካል እዩ ዝሰርሕ ነይሩ። ከምዚ ጽርበት ዕንጨይቲ ገለ ዘለዎ ትካል እዩ። ድሓር ክወፅእ ከሎ ካብቲ ስራሕ ኩሉ ግዜ ዓረብያ ሒዙ ኣብቲ ዓረብያ ከዓ እንታይ እሞ ዝበሃል ኣብ ትግርኛ ዕንጨይቲ እንዳፋለኛመ ምስ ጸረቦ እቲ ወዲ ዕንጨይቲ ምሻ ሪሺ ትበሃል ሓቂ ብትግርኛ። ሕጂ ሪሺ ኣኪቡ ኣብ ጎማ ገይሩ ይወፅእ። ሕጂ እቲ ዋርድያ እንታይ ሒዝካ ኣለኻ ኢልዎ ሲ፣ እዚ ሪሺ እዩ፣ ተጓሓፍ እዩ፣ እቲ ዝወድቕ እዩ ኢልዎስ ሕለፍ በል ኢልዎ። ካልኣይቲ መዓልቲ ዓረብያ ሒዙ መፂኡ እታ ተራእዩ ከዓ ከምኣ እንታይ ኢሎም እንታይ ሒዝካ ኢልዎስ ሪሺ እዩ እቲ ዝወደቐ ጉሒፈ ርኢ ኢልዎ። ሳልሳይ መዓልቲ ከዓ እንደገና ከምኡ ድሓር በዚሑ ድሓር እቲ ዋርድያ ጠርጢሩ ንዓሞ ኢሉ ሓቂ ተዛረብ ስኽፍክፍ እብለኒ ኣሎ ሪሺ ኮንኳን ገለስ ኣላ ትገብራ ዘለኻ ምሸት ምሸት ከምዚ ክትገብር ኣይትኽእልን ኢኻ ኢልዎ። ኣይነግረልካን እየ ንሕልቕትና ሓቂ ተዛረብ ንዓይ ሕርኽርኽ እብለኒ ኣሎ እሞ ነገረኒ ኢልዎስ ኣይ ዓረብያ እየ ዝሰርቕ ነይረ ኢልዎ። ሰብኣይ ኣብ ሪሺ ጓሓፍ ኢሉ ሓሲቡ ጓሓፍ ስለ ዝበሎ ጓሓፍ ኢሉ ምሸት ምሸት ግን ሓንቲ ዓረብያ እዚ ዝኸይድ ነይሩ። ሓር ሰንቢዱ እቲ ዋርድያ ምስ ቆፀረን ክንደይ ዓረብያታት ኣጥፊኡ ከም ዘሎ ማለት እዩ ሕድሪ ተዋሂብዎ። ሓደ ሓደ ግዜ ተኣምኑ ዲኹም ኣብ ህይወት ኣብ ናብራ ኣብ ዓለም ክትመላለስ እንከለኻ ረዚን ነገር እግዚኣብሔር ይበካ እሞ ነቲ ረዚን ነገር ክትሕሉ ዝግባኣካ ኣብ ውሽጥኻ ኩሉ ግዜ ክትጥንቀቐሉ ዝግባኣካ ንቐንጠ መንጢሊሻ ክትሕሉ ክትብል እቲ ዓቢ ነገር ጠፍኣካ። ሪሺ ክትሕሉ ክትብል ሲ ኣይ ሪሺ ድሓን ክትብል ሲ ዓረብያ ይስረቐካ ማለት እዩ። መፅሓፍ ቅዱስና ብዙሕ ነገር ነጊርና ኣሎ ኣሕዋተይ። ረዚን ነገር ክቡር ነገር ክቡር ሰብ ግና ኣብ ክቡር ነገር ይጸንዕ ኢሉና ኣሎ ኣብ መፅሓፍ ኢሳያስ ኣብ ትንቢት ኢሳያስ። ስለዚ ኣሕዋተይ ኣብ ምድሪ እግዚኣብሔር ጽዋዓና እንከሎ ሓደ ክቡር ረዚን ዝኾነ ዘቐምጠልና ነገር ኣሎ። ካልእ ኩሉ ምስቲ ክብረት እቲ ምስቲ ዝርዝነት ክትቆፅሮ ከለኻ ተደሚሩ ተደሚሩ ኩሉ ተኣኻኸብካዮ ማዕሪኡ ኣይመፅን እዩ። ብዝኾነ ይኹን መንገዲ ማዕሪኡ ኣይመፅን እዩ። እዚኣ እንድሕር ተረዲኣትካ ናብራ ኩሉ እታ ምስጢራ ረኺብካያ ኣለኻ ይበሃል። እዚኣ እንድሕር ዘይረኺብካያ ኸዓ ኩሉ ነገር ፋሕ ኢሉካ ማለት እዩ። ዝገበርካ ተገበርካ። ኢየሱስ ብዙሕ ግዜ ከምኡ ክዛረብ ተሰሚዕና ኣለና። እንዳ ኣልኣዛር ምስ ከደ ማርያን ማርታን ገልተምተም ክብላ ርእዮን ሲ ካብ ሰብ ዘይትፅበዮ ዘረባ እዩ። ሓቂ ዘይግባእ ኣብ እንዳ ማትካ ገዛ ከድካ ከምኡ ኣይበሃልን እዩ። ጎይታ ግና እዚ ኩሉ ፃዕሪ ናይ ማርታ ብዙሕ ክሳይ ኣይገበሮን ኣይነዓቓን፣ ግን ካብኣ ዘይውሰድ ግደ ሓርያ ኣላ እሞ ኢሉ ንማርያም ክንእዳ እንከሎ ንርኢ። ዘኬዎስ ሓደ መዓልቲ መፂኡ ተብተብ ኢሉ ሓፂር ስለ ዝነበረ ብላዕሊ ደይቡ ካልኦት ኩሎም ብዙሕ ክዛረቡ ከለዉ ኣሽሓት ሰባት ዘኬዎስ ምርኣይ ክሳዕ ዝስእን ንየሱስ ክሪኦ ክሳዕ ዝስእን መዓት ሰብ በዚሑ እንከሎ ጎይታ ንኩሎም ገሊሁ ግን ምስ መን ተዛሪቡ? ሎማዓንቲ እንታይ ቤትካ ምድሓን ኮይኑ ኢሎም ምሳኻ ተኸገብረ ምሳኻ ክበልዕ ክድረር ደሊለ ኢሉ። ኣብ ሉቃስ ምዕራፍ 6 ድማ እታ ብጣዕሚ እያ ትገርመኒ። ኣእምሮይ ብዙሕ ካሕስባ ስለ ዝቐነኹ ኣብ ክልተ ሰለስተ ቦታታት ተኸታታሊ ትምህርቲ ምህር ኣለኹ። ኣእምሮይ ልበይ ደመይ መሊኡ ስለ ዘሎ ብዛዕባ ጥራሕ እየ ትዛረብ። ሕጂ እውን ካባ ቁንጥል ኣቢለ ከፍለኩም። እንብባ ነይረሲ እዛ ሉቃስ ክፅሕፎ ከሎ ነቲ ወንጌሎ ማለት እዩ ኣወዳድቓ ቃላት ፅቡቅ ገይሩ እዩ ዝኽእለሉ ኩሉ ኣመራርፁ። ኣብዚ ገሊኡ ግን ከም ሰብ ኣብዚ ዘመን እዚ ዘሎ ሰብ ኮይነ ክሪኣ ከለኹ ግን ምውሓጥ ዝኣብየኒ ቃላት ግን ኣሎ። ከመይ ገይሩ ካሉ ኩሉ እናበለሲ ከመይ ገይሩ እዛ ቃል እዚኣ ቃል ስኢኑላ ይብል። እንታይ እያ መስለኩም ንሳ ኸ? ሓንቲ ሰበይቲ መፅያ ሓደ ስምዖን ዝበሃል ፈሪሳዊ ሲ ዓዲምዎ ክበልዕ ኢሉ ናብ ገዛ ዓዲምዎ። የሱስ ከዓ መፂኡ እንታይ ዝበሎ ድሓር ኣብዚ ተፀበይዋ ሓንቲ ሰብ ተረኺባ ምፅእ ኢላ ድሓር ኩሎም ጎቦ ዓይኖም ገይሮም ጠሚቶማ ትኣቱ ከላ ምስ ረኣይዋ ደሓን ኢሎም ከዓ ስቕ ኢሎም። ድሓር መፅያ ግን እንታይ ክትገብር ጀሚራ? ኣገሩ ክትሓፅቦ ጀሚራ። ድሓር ሰብኣይ ሲ ፃድቕ ነቢይ እንተዝኸውን ሲ እንታይ ምገበራ ኢሎም ሓሲቦም? መፈለጣ ነይሩ። ዝገርመኒ ግን ሉቃስ እንታይ ኢሉ ፀዊዕዋ ኸ? ኣብታ ከተማ ከዓ ምናልባት ዝክራ ሓንቲ እንታይ ነበረት እያ ትብል ጠጠሲ? ሕሰቦ እሞ ካብ ሓንቲ ሓጢኣተኛ ሰበይቲ ነበረት እያ ትብል። ሉቃስ ዝኩሉ ፅቡቅ እንዳፀሓፈ ሳብኣ በፂሑ ሲ ሓጢኣተኛ ኢሎም ዝፅውዓ ሰበይቲ ትዝብሎ መቐለል ሓቂ ዋላ ንሱ ይኹም ኢሉ ፀዊዕዋ። ኣብታ ከተማ ድማ ሓንቲ ሓጢኣተኛ ሰበይቲ ነበረት። ስምዖን ዓዲምዎ በተባህሎም ድማ ካልኦት ዓበይቲ ሰባት ነይሮም ኣብቲ ተዓዲሞም ዘለዉ። እዚኦም ኩሎም ሓዲጉን ጎይታ እንታይ ገይሩ ምስኣ ክዛረብ ከሎ ንርኢ ኣሕዋተይ። ሓደ ሓደ ግዜ እግዚኣብሔር ከምኡ ገይሩ ጉዳይ ኣለዎ ምሳኻ። ድሓር ኩሉ ዝመረፁ ሰባት እዮም እዚኦም። እዛ ሰበይቲ እዚኣ ናብ የሱስ ክትመፅእ እንከላ ሓደ ውሽጣ ዝኣተዋ ነገር ነይርዋ። ካልኦት ኩሎም ንዒቖማ፣ ሓጢኣተኛ ኢሎማ፣ ጉሒፎማ፣ ተፈሪዳ በቲ ሕብረተሰብ ኩሉ ነገር ፋሕ ኢልዋ። እዚ የሱስ እዚ እንድሕር ከምኣቶም ኮይኑ ሓቢሩ እንድሕር ፈሪዱኒ ተወዲእኒ፣ ድሕሪ ሕጂ ተስፋ የብለይን። ኣብ እግሩ ክመውት ግን ከምኣቶም ኮይኑ ድሕሪ ቀቲሉኒ ኣብኣ ክመውት ትሕሸኒ። ስለዚ the last opportunity ዘላትኒ እዚኣ እያ። ዘኬዎስ the same thing። ሓጢኣተይ ኩሉ ዝገፋዕክዎ፣ ናይ ነቲ ህዝቢ ዝገበርክዎ ክፉእ ዘበለ ነገር ኩሉ ብኣ ክፈርደኒ እንድሕር መሪፁ ፅቡቅ ክቕበሎ እየ። እሱ ክፈርደካ ፅቡቅ እዩ፣ እሱ ክቕበለካ ፅቡቅ እዩ። ኩሎም ዘይዚኣቶም ክትርኢ ከለካ ኣሕዋተይ እታ ምስጢር ዝረኸብዋ ይመስሉ። ከይዶም ከይዶም ሲ ኣብ የሱስ መፂኦም ሓንቲ ኢምፖርታንት ምስጢር ተረዲኣቶም። ጎይታ ከዓ ክሊክ ገይሩ ምስኣቶም እንታይ ማለት እዩ? ተረዳዲኦም። ልክዕ እሳታ ዝደልይዎ ዘለዉ እሱ ድማ ከምኣ ክኾኑ ከም ዝደልዮም ሲ ተረዳዲኦም ኣብኡ ከለዉ ማለት እዮም። ሎሚ ኣሕዋተይ ሓደ ነገር ዘክረኩም። ኣርእስቲ ናይ ስብከተይ ነቶም ኣርእስቲ ጥርፍ ኣቢልኩም ክትሕዝዎ ደልዩ ንምኽሪ ኣምላኽ ዝተፀውዐ ህዝቢ እዩ ዝብል ማለት እዩ። ንምኽሪ ኣምላኽ ዝተፀውዐ ህዝቢ። ተኣምኑ ዲኹም? ናይ ርእስኹም ኣይኮንኩምን ዝብል ጥቕሲ ዶ ብዙሕ እዩ ዝስበኸልና? ሓቂ ዶ? ከመይ ትስምዓኩም? ቀጨውጨው ዶ ትብሉ? ሓደ ሰባኻይ ክዛረብ ከሎ ሓደ መዓልቲ ንየሱስ ሓንሳብ ሓንሳብ ከም ኣብቲ ክሳይ ነቐምጦ ኢሉ። እቲ ክንደይ ምስ መጀመርያ ኮፈል ንብሎ ኣብቲ ጎንና እሞ ድሓር ንኸይድ ክመኽረና ትጋገ ኣለኻ ገለ ኢሉ ረብሻ እንድሕር ኣብዚሑልና እስከ ኺድ ብድሕሪት ኢልና ብድሕሪት ኮፍ ነብሎ ኢሉ። ኣብኡ ኮይኑ ትጋገ ኣለኻ እኮ ዘይመንገድኻ ኢኻ ትኸይድ ዘለኻ ኢሉ ክነገረና ምስ ጀመረ ከዓ ኣልዕል ኣቢልና ከዓ ኣብቲ ባጎኒ ድዩ ዝበሃል ኣብ ድሕሪት ከዓ ኣብቲ ቡት ከዓ ነቐምጦ። ድሓር ጮጨቕ ኣቢልና ምስ ኣበለና ከዓ ሕራይ እስከ ደስ ክብለካ ኢልና ኣብቲ ናይ ኣውቲስታ ቦታ ኮፍ ነብሎ እሞ ድሓር ኣብቲ ጎኑ ኮፍ ንብል ድሓር ክንነገሮ ንጅምር ኢሉ። ድሓር ይኸይድ እሞ ናብ ጎደና እንድሕር ከይዱ ትኽ ኢሉ ናብ ጎደና ይቕሬታ እንድሕር ከይዱ መን ኢሉካ? እሱ ንዓይ ይምልከተንን እዩ። ነቨር ኣርሒቓ ጎደና ምሕረት ዝበሃል ተተጠዊ ሱቕ ንበል የሱስ ተጠወ ኢልናስ ሞኽ ነብሎ። ድሓር እንደገና ብድሕሪት እንተኾና ከዓ ብድሕሪት ኮይና ከዓ በዚ ኺድ በዚ ኺድ እንዳበልና ከዓ ሞኽ ነብሎ ንየሱስ ኢሉ ተዛሪቡ። ኣሕዋተይ ዜራ ዜራ ግን እታ ነጥቢ እንታይ ይመስለኩም? ጎይታ ናይ ህይወትና መራሒ ክኸውን፣ ጎይታ ንሕና ድማ ናቱ ክንከውን፣ እዚኣ ክንክሕዳ ክንሓካ ዘይንኽእል ንሓቂ ኣሕዋተይ። ደኸሙ፣ ጸዓሩ፣ እንተስ ካብ ውሽጢ ልብኹም፣ እንተስ ከተምስሉ ደቂ ማሕበር ነዚ ኩሉ ሓደ ሕብሪ ክትመስሉ ከምኡ እዩ ዝኸውን፣ ኩሉ ሰብ እሞ ከምኡ ክኸውን እየ ኢልና ንምጻእ ብዘየገድስ፣ እዛ ምኽሪ ኣምላኽ ትበሃል ነገር እንድሕር ዘይተረዲኣቶ ሓደ ክርስትያን ጉዕዝኡ ትርጉም የብሉን። ፍተዋ ጽልዋ። That's the truth ናይ መጽሓፍ ቅዱስ። ኣብዚ ምድሪ እዚ ብኸንቱ ኣይኮናን ተፈጢርና። ኣብዚ ምድሪ እዚ ብኸንቱ ኣይኮናን ተወሊድና። እዚኣ እንድሕር ተረዲኣትካ ኩሉ ምስጢር ክርስትናን ኩሉ ምስጢር ናይ ህይወትን ተረዲእካ ይበሃል። እዚኣ እንድሕር ዘይተረዲኣትካ ከዓ ነገር ኩሉ ፋሕ ክብለካ እዩ ዝነብር። እግዚኣብሔር ዝኸፈሎ ዋጋ እንታይ እዩ? ከቢድ እዩ። ሓቂ ዶ? ክቡር ነገር እንድሕር ሒዝካ ዋላ ብዓቕምኻ ኣጸቢቕካ ክትከታተሎ። ንገሊኡ ሓደ ኣስሓቐና ከሎ ሓደ ሰብኣይ ሓደ መዓልቲ ሲ ሓደ ዓቢ ጉዳይ ኣትይዎ ሓደ ዓርቁ ሲ ሕጂ ጽቡቕ ጫማ ኣይነበሮን። ሕጂ ጫማ ኣለቅሓኒ በጃኻ ኣየባላሽዋን ኢሉ። ሕጂ እቲ ድማ ብሂጉ ዝደልያ ነበረት ካብ ሓደ ዝፈትዎ ሰብ ዝተቐበላ ህያብ ስለ ዝኾነት ንዑ ክብርቲ ጫማ እያ ኢሉ። ሕጂ ነቲ ዓርኩ ከዓ ዓርኩ ስለ ዝኾነስ ኣለቂሕዎ ኢሉ። ሕጂ ምስኡ ክኸይድ ውዒሉ። ድሓር ሳዕስዒት ኮይኑ ሲ ክስዕስዕ ክሪኦ ከሎ እቲ ሰብኣይ ጫምኡ ክሕሉ ከፊእዎ ረገጻ። እቲ ሰብኣይ እቲ ዓርኩ ወዲዋ እዩ ዘሎ እታ ጫማ። እቲ ከዓ ክብርቲ ስለ ዝኾነት ንዑ ዝገብራ ዘበለ ተላሕጸጻ ዘበለ ልቡን ቀልቡን ምስኡ ኮይኑ ኢሉ ኣስሒቕና ንመዓርክና ተማሃሮ ከለና። ኣሕዋተይ ሓደ ሓደ ግዜ እቲ ረዚን ነገር ምስ ተረዳእካ ንዑ ክትሕሉ ኢኻ ከፍ ትብል። ልብኻ ከዓ ግዕዝ ኢሉ ከዓ እንድሕር ኣብ ካልእ ኮይኑ ከዓ ክሳራ እዩ ኣሕዋተይ። ዝገበርካ ዝገበርካ፣ ዝጸዓርካ ተጸዓርካ፣ እዚኣ ከይረኸብካያ ኣብ ዓለም ንጎይታ ዘኽብር ክርስትና ነቢረ ተመላሊሰ ወዲኤ ናብራ ኢልካ ትዛረብ ኣይትኽእልን ኢኻ። ኣብ ቲቶስ ምዕራፍ 2 ቁጥሪ 14፣ ኣብ ቲቶስ መሰረት ዝገበረ ትምህርቲ የጽንዕ ኣለኹ ምስ ካልኦት ኣብ ሓደ ተኸታታሊ ትምህርቲ መርቀኒ ክነግረኩም ኣይክእልን። ከምዚ ነዊሕ ይብል ልበይ ተመላሊሱ ክሪኦ እንከለኹ መመሊሰ ተዓዘብክዎ ሲ፣ believe me፣ እቲ ኣብ ቲቶስ ዘሎ ኩሉ እዚ ሕጂ ብዘመን እዚ ንነብሮ ዘለና ብስታቲስቲክስ ከይተረፈ የጽኒዐዮ። ኩሉ ኣብ ፖለቲካዊ ዓለም፣ ኣብ ባህርያት ናይ ሕብረተሰብ፣ ኣብ ኩሉ ዝግበር ዘሎ ተረኣኽዎ ሲ፣ ልክዕ እታ ጳውሎስ ንቲቶስ ክጽሕፈሉ ከሎ፣ ልክዕ ከምኣ ኣብ ዘመን እዚ ንነብሮ ዘለና፣ ኣብዚ ዓለም እዚ ንነብሮ ዘለና፣ ኣብዚ ከባቢና ንነብሮ ዘለና፣ exactly ልክዕ ከምኣ ኣሕዋተይ። ስለዚ እንድሕር ከምኡ ኮይኑ፣ እቲ ኣብኡ ተጻሕፈ ጥቕሲ ድማ ንዓና ኣብ ዘመን እዚ ንምህሮና ክኸውን ግድነት እዩ ማለት እዩ። እቲ ሽዑ ጳውሎስ ዘስካሕክሖ ነበረ። ታሪኽ ክትሪኦ ከለኻ፣ እቲ ብኡ ዘሎ ቃላት ቀሊል ትመስል፣ ሓንቲ ቃል ክልተ ቃላት ትመስል፣ ጳውሎስ ክጽሕፈሉ ከሎ ግና ከምዚ ደሙ እንዳተቓጸለ ዝጽሕፈሉ ዘሎ ንቲቶስ ኮይኑ እዩ ዝረኣየካ። ስለዚ እንድሕር ኣብ ዘመን እቲ ጳውሎስ ብዙሕ ከምዚ ሕጂ ንሪኦ ዘለና ነገር ርእዩ እንድሕር ኮይኑ ጽሒፉሉ፣ እቲ ኣብኡ ተጻሕፈ ኸዓ ንዓና ከም ዘሎ ክንወስዶ ግድነት እዩ ኢለ ይኣምን። እታ ሎማዓንቲ ኣብ ልበይ ዝመጸት ጥቕሲ እንታይ ይመስለኩም? ምዕራፍ 2 ቁጽሪ 14 ኣብ ቲቶስ፣ የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾኖን ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ። ብዛዕባ መስዋእቲ የሱስ ክርስቶስ፣ ብዛዕባ ሞት የሱስ ክርስቶስ ብዙሕ እዩ ዝመሃረና። ዳርጋ ናይ መዘምራን መዝሙር መብዛሕትኡ ከምኡ ነይሩ፣ የፍቅረኒ እዩ፣ ጎይታ ፈትወኒ እዩ፣ ጎይታ በጃይ ኮይኑ ኢና ንብል ኣሕዋተይ። ከምዛ ጥቕሲ እዚኣ ጌራ ግን ንዓይ ግልጺ፣ ብዘይ ዝኾነ ይኹን መንገዲ ጥውይውይ ዘይብላ ጌራ፣ ገታር ብዝኾነ መንገዲ ጌራ ትገልጻ ናይ ሞት የሱስ ክርስቶስ ግን ካልእ ጥቕሲ ዘሎ ኣይመስለንን። ሜይቢ ሒደት ከኣ ህሎ ክኸውን ካልእ። እንታይ ኢሉ? ንሱሲ ገንዘቡ ዝኾኖ፣ ካብ ዓመጻ ሓራ ምውጻእና ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾኖን ህዝቢ ምእንቲ ክንከውን ኢሉ በጃና ሂቡ ኢሉ። እንታይ ክንኮኖ? ገንዘቡ ምእንቲ ክንኮኖ። ብዝኾነ ይኹን መንገዲ ሲ ናትና ኣይኮናን። The moment ንሕና ንየሱስ ክርስቶስ ተቐቢለዮ ምስ በልና ሲ እንታይ ይብል ኣሎ? ገንዘቡ ኢና ማለት እዩ። ገንዘብካ እንድሕር ኮይኑ ሓደ ነገር ክቡር ከኣ ዋጋ ዝሃብከሉ እንድሕር ኮይኑ፣ ቫልዩ፣ ሓደ ዝኾነ ክብረት ኣብኡ እንድሕር ኣቐሚጥካ ኮንካ፣ ብዝኾነ መንገዲ እዩ፣ ወይ በቲ ዝኸፈልካዮ ዋጋ፣ ወይ እቲ ነገር እቲ ንዓኻ ዘለዎ ትርጉም፣ ወይ እቲ ነገር እቲ ንዓኻ ዝሃበካ ሰብ ኣብኡ ዘለካ ክብረት፣ ብዝኾነ ይኹን መንገዲ ኣሕዋተየ፣ ገንዘበይ ጥሪተይ ኢልካ ትሕዞ ነገር ኣዝዩ ክቡር እዩ። ስለዚ የሱስ ክርስቶስ ናተይ ኢኹም ክብል እንከሎ፣ ሞይተልኩም ክብል ከሎ፣ በጃ ኮይነልኩም ክብል እንከሎ፣ ገዚኡ ኣምጺኡሲ ናቱ ገይሩና እዩ። እዚኣ እንድሕር ዘይትርድኣና ኮይና፣ ፍርቂ ክርስትና፣ ፍርቂ ህይወት ዝበሃል የለን እዩ ዝብል ዘሎ ጳውሎስ ማለት እዩ። በጃ ጥሪቱ ክንከውን፣ ርእሲ ናተይ እዩ ዝብለና ሰባት ክንከውን ኢሉ ጎይታ ምሳና ሞይቱ ኢሉ። ኣብ ኤፌሶን ምዕራፍ 2 ቁጽሪ 10 ከኣ ኩሉ ግዜ ዝንገረና ጥቕሲ፣ ፍጡራቱ ኢና እሞ፣ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ እተፈጠርና ኢና። ንሕና ከይሓሰብናዮ ከለናስ እንታይ ኢሉ? ቀደም ንሰናይ ግብሪ። ክልተ ዓበይቲ ነገራት ተዛሪቡ እዚኣ። ቀደም ኢሉ ቅድም። ጎይታሲ ኣብዚ ምድሪ ምኽሪ ነይርዎ፣ ኣብዚ ዓለም ዝገብሮ ዘበሎ ኩሉ ቀደም ምኽሪ ሓሳብ ነይርዎ እዩ፣ ክገብሮ ዝደለየ ነገር ነይርዎ እዩ። ጎይታ ብግዜ ዝቅየድ ኣምላኽ ኣይኮነን። ኣብ ኩለን ነፍሲ ወከፍ ዓመታትን ሰከንድስ ዝገብረን ነገራት ኩሉ መደብ ኣለዎ። ስለዚ ንዓና ድማ ኣብቲ መደብ እዚ ክንስኳዕ ኢሉ ፈጢሩና ኢሉ ጳውሎስ ንሰብ ኤፌሶን። ስለዚ ናብ ጎይታ መጺኣ ክትብል ከለኻ ሲ ናትካ ዝኾነ መደብ ሓሳብ የብልካን ማለት እዩ። ኣቲ እዚ ቃል እዚ ክትዛረበሉ ቀሊል እዩ። ጎይታ ግና ብማርቴሎ እናገበረ፣ እናቐልዐ፣ እናሃረመ ብበትሪ፣ ሓደ ሓደ ዘይቲ እናለኸየ፣ ሓደ ሓደ እናሓቆፈ ከምዚ እናገበረ ግን ኣብታ ምኽሪ እቲኣ ከእትወካ ዘሎ ብህይወት ክትነብሮ ግን ቀሊል ኣይኮነን። እዛ ትእመኑ ዶ? ብቓል ክተንብቦ ሰናይ ግብሪ ቀደም ሰብ ፈጠርና ኢልካ ክትዛረብ ካልእ እዩ። ጎይታ ግና ሓንሳብ ሓንሳብ እንዳጨፍለቐ፣ ሓንሳብ ሓንሳብ እንዳሓሰየ ኣብታ ናቱ ምኽሪ ኣእትወካ ግን ቀሊል ህይወት ኣይኮነን። እቲ ሪል ላይፍ ንጳውሎስ ብዛዕባ እዚ ዝዛረብ ብዙሕ ግዜ። ኣነሲ ብምኽሪ ኣምላኽ ከምዚ ከምዚ ክነሰይሲ ከምዚ ዝኾንኩ ሰብ እየ። ኣምላኽ ከምዚ ዝገበረኒ ኢሉ ዝዛረብ። ስለዚኣ ስለ ዝተረድኣቶ እዩ ንኹላቶም እዩ ከምኡ ኢልዎም። ንቲቶስ ኣብቲ ቅሬጥስ ትበሃል ከተማ ደሴት ዝነብሩ ነበሩ ከምኡ ኢልዎም። ንሰብ ኤፌሶን ከምኡ ኢልዎም። ንሰብ ቆሎሴ ከምኡ ኢልዎም። ንኹላቶም እዩ። ንስኻትኩም ብዋጋ ተዓዲግኩም ኢኹም እሞ ኢሉ ንሰብ ቆሮንጦስ ኣኽቢዱ ክዛረቦም ከሎ ንርኢ ሓደ ግዜ። ኣብ ኤፌሶን ምዕራፍ 5 ድማ ብፍላይ ከም ማሕበር ኣብዚ ክዛረብ ደልየ ኣሕዋተይ። ኣካል ክርስቶስ ኮንካ ኣብ ሓደ ከተማ ክትድኮን ከለኻ ድማ እንታይ ኢሉ ጳውሎስ መስለኩም? ክርስቶስ ብቓሉ ገይሩ ኢሉ ኣብ ኤፌሶን ምዕራፍ 5 ገይሩ ብምሕጻብ ማይ ምስ ኣጽረያ ምእንቲ ክቕድሳ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንእኡ ምእንቲ ከቑማ። ድሕሪ ሓደ ግዜ እታ ንእኡ ትብል ሸለል ንብላ፣ ኣይትርድኣናን እያ። ምእንቲ ከቑማ ኢሉ ንነብስና ሲ ከይተረፈ እንታይ ንገብራ ኢና? ርሕቕ ነብላ ኢና ከይተፈለጠና። ፈቲና ፈሊጥና ኣይኮነን እኮ። ንእኡ ምእንቲ ከቑማ ኢሉ ርእሱ በጃ ሃበ። ስለዚ ብውልቅኻ ናይ ክርስቶስ ኢኹም ተባሂልካ፣ ዋና ኣለካ። ገንዘቡ ክትኮነ ኢሉ ቀደም በጃኻ ሞይቱ ተባሂልና። ከም ሕብረት፣ ከም ኣካል፣ as a corporate body ድማ፣ ከም ኣካል ክርስቶስ ድማ እንታይ ኢሉ? እዛ ማሕበር ሲ ንዕኡ ኢሉ እንታይ ገይርዋ? ክሳዕ ክንድዚ እዩ በጃ ሂቡ። እቲ በጃ ዝብል ቃል ኣሕዋተይ ቀሊል ከይመስለኩም። ከመይ ጌርኩም ሕሰብዎ መስለኩም? ሓደ ሲ ከም ሽጉጥ ገይሩ ወይ ካራ ሒዙ ኣብ ሓደ ትፈትዎ ሰብ ከምዚ ገይሩ ከም ዘቐመጦ እሞ፣ በቃ እንዳ ብቑርቢ የእትዋ እዩ ዘሎ። እታ ዝበለካ እንድሕር ዘይጌርካ፣ ጣዕ ኣቢሉ እንተ ብሽጉጥ እንተ በታ ካራ ነቲ ብኢዱ ሒዝዎ ዘሎ ትፈትዎ ሰብ ክቐትሎ እዩ። ስለዚ ንስኻ እንታይ ኢኻ ደሊኻ ኢኻ ትብሎ ነቲ ሒዙልካ ዘሎ ሰብ። ይነግረካ፣ ገንዘብ ኣምጽእ ክብለካ እዩ ወይ ከምዚኣ ግበር ክብለካ እዩ። ከምኡ ምስ በለካ ሽዑ ትህቦ እሞ ልክዕ ከም ቃሉ ድማ እቲ ትፈትዎ ሰብ ብነጻ ናባኻ ይምለሰካ። እታ ሒዝዎ ነበረ ሰብ ነጻ ይሓድገልካ ማለት እዩ። እዛ ቃል እዚኣ በጃ ትብል ልክዕ ከማይ እያ ትርጉማ ኣሕዋተይ። ሰይጣን ሒዙና ነይሩ። ካብ ኣምላኽ ፈልዩ ድማ ኣብ ኢዱ ገይሩና ነይሩ። ኣብ ኤፌሶን ምዕራፍ 1፣ ምዕራፍ 2 ጽቡቕ ገይሩ ተገሊጹልና ኣሎ። ንሕናሲ ኣብ ትሕቲ ቁጥዓ ኢና ነይርና። መዓት መግለጺታት ኣለዎ። ካብዚ ይውጽእና ኢሉ። እታ ትገርም ነገር ኣብዛ ምዕራፍ 5 ትሪእዋ ዘለኹም ግን ከም ክብርትን ማሕበር ገይሩ ንመን ከቆማ? ንእኡ ምእንቲ ከቆማ ኢሉ በጃ ሂቡ። እዚ ኣሕዋተይ፣ ሰብ ክትረኽቡ፣ ሰብ ክንረክብ፣ መዝሙር ስለ ዝጠዓመና፣ ሰላም ድሃይ ክንገብር፣ ነንሕድና ኢልና ንኣትዎ ቦታ ኣይኮነን ማለት እዩ። ከምዚ ኢልካ ክትእከብ ከለኻ። As simple as that። እንታይ ዝብል ዘሎ? ኣነ ናይ ክርስቶስ እየ፣ ኣብ ናይ ክርስቶስ ከኣ ኣብ ኣካሉ ኣለኹ ኢልካ ትእውጅ ዘለኻ ማለት እዩ። ክትእከብ እንከለኻ፣ እቲ ቦዲ ዝበሃል ኣካል ዝበሃል ክትሓስብ ከለኻ ሲ፣ ኣነ ከምዚ ኢልካ ክትእውጅ ዘለኻ ማለት እዩ። ኣሕዋተይ፣ ከመይ ከቢድ ቃል እዩ። መመሊሰ ክሓስቦ እንከለኹ፣ እዚ ድማ ከም መልሕቕ ኮይኑ ኣብ ዝኾነ ህይወትካ ዝሕዘካ። ኣነ ከም ውልቀይ ናይ ክርስቶስ እየ፣ በጃ ዋጋ ተኸፊሉለይ፣ ኣነ ኸዓ ምስ ከምኣይ ዝኣመሰሉ ዋጋ ዝተኸፍለሎም ድማ ብሕብረት ኮይነ ኸዓ እንታይ ይገብር? ንዕኡ የምልኾ፣ ንዕኡ ኸዓ ይእዘዞ፣ ንዕኡ ኸዓ ይስዕቦ ኢልካ ትእውጅ ኢኻ ዘለኻ። ዝገርመኩም ነገር ግን ኣብዛ ምድሪ እዚኣ ክትነብር ከለኻ ልክዕ ከምኡ ጌርካ ምእንቲ ከይትኸይድ ዝቃወመካ ነገር ኣሎ። ኩሎም ጴጥሮስ ረኣይዎ፣ ጳውሎስ ኣብ ዝተፈላለየ መልእኽቲ ረኣይዎ። ኖ፣ ኖ፣ ሰይጣን ሲ ኣይሓድገካን እዩ፣ ከጓየካ እዩ ዝነብር። ሰይጣን ጥራሕ ከይኮነን ስጋኻ እውን ከጓየካ እዩ ዝነብር። ናይ ክርስቶስ ምእንቲ ከይትኸውን ናተይ እናበለ ዝስሕበካ ኣሎ። ከም ሕብረት ኮንካ ንኣምላኽ፣ ከም ምኽሪ ኣምላኽ ኢና ተደኪና ዘለና ተልካ ኸዓ፣ ከምኡ ንድሕሪት ክመልሰካ ዝፍትን ቃልሲ ውግእ ኩሉ ግዜ ኣሎ እሞ፣ what you do፣ እቲ ንስኻ ትገብሮ፣ ንስኻ ትገብሮ ግብረ መልሲ ሲ ንሰይጣን ድዩ ንስጋኻ፣ ንሱ ወሳኒ እዩ ኢሉ እዩ ጳውሎስ ብዙሕ ግዜ ዝዛረብ። ብፍላይ እታ ጴጥሮስ ዝተሃባ ቃል፣ ትትንክፈና ቃል ከም በልኩም ኣብ ቀዳማይ ጴጥሮስ ምዕራፍ 2 እንታይ ኢሉ መስለኩም? ንስኻትኩም ግና ደግነት እቲ ካብ ጸልማት ናብቲ ዝገርም ብርሃን ዝጸውዓኩም ምእንቲ ክትነግሩ፣ ሕሰቡ ኣሕዋተይ፣ ጽዋዕኩም ከሎሲ ዝነገሩ ኣለዉ። ምእንቲ ክትነግሩ ኢሉ፣ ሱቕ ክትብሉ ኢሉ ኣይኮነን። ምእንቲ ክትነግሩ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾኑ ህዝቢ ኢኹም። ጥሪት ኣምላኽ ዝኾኑ ህዝቢ ኢኹም። ንስኻትኩም ቀደም ህዝቢ ዘይነበርኩም፣ ሕጂ ግና ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም፣ ሕጂ ግና ምሁራት ኢኹም። ኣቱም ፍቑራተይ ከም ኣጋይሽን፣ እዚኣ ሓዝለይ ሕጂ። ኣቱም ፍቑራተይ ከም ኣጋይሽን ከም ስደተኛታትን እመኽረኩም ኣለዎ። ክሳብ እዛ ነጥቢ እዚኣ እንታይ ይዛረብ ዘሎ? ምእንቲ ክትነግሩ ጥሪት ኣምላኽ ገለ ኢሉ ክዛረብ ጸኒሑ። ካብ ነብሶም ወጻኢ ዝኾነ ነገር እዩ ክዛረብ ጸኒሑ። ድሓር ክነጥራ ሓንቲ ሃረግ ኣብኣ ክገድፋ ክምለሳ እየ። ኣብ ቁጽሪ 12 ሽዑ እንታይ ኢሉ? እቶም ከም ገበርቲ እከይ ገይሮም ዝሓምዩኹም ዘለዉ ንሰናይ ግብርኹም ርእዮም በታ መዓልቲ ሓተታ ንኣምላኽ ምእንቲ ከመስግንዎ ኣብ ማእከል መን? ኣብ ማእከል ኣህዛብ ከኣ ኣካይዳኹም ኣጸብቑ። እዘን ክልተ ረኣይወን ሕጂ። ኣብቲ እንታይ ኢሉ? ጥሪት ኣምላኽ ኢኹም እንታይ ክትገብሩ? ምእንቲ ክትነግሩ። ኣምላኽ ሲ መን ምዃኑ፣ ከባቢኹም ዘበለ፣ ኣብቲ ዝተደኮንኩምሉ ዘበለ ኩሉ ሲ እንታይ ክትኮኑ? ክትነግሩ። መን እዩ እዚ ኣምላኽ እዚ ኢሉ ሕርብት ዝበሎ ሲ ኣምላኽ ነዚ እዩ ዝመስል። ኣምላኽ ንዓና እዩ ዝመስል። ቦይና እኮ ክንእከብ ከለና ባህልና ሓደ፣ ቋንቋና ሓደ፣ ሓሳብና ሓደ። ንፖለቲካ ኣይኮነን እዚ። መንፈሳዊ ቋንቋና፣ መንፈሳዊ ባህልኻ ሓደ። ስለዚ ከምኡ ኢሉ ሲ ኣብ መንጎ ግን ዘይትጽበያ ቅርቅር ኣቢሉ መንጎ ሓንቲ ነገር ኣእትዩ። ኣብቲ መጀመርያ ምእንቲ ክትነግሩ ጥሪት ኣምላኽ ኢኹም ገለ ኢሉ ክዛረብ ጸኒሑ፣ ኣብቲ መወዳእታ ኸኣ መሊሱ ኸኣ በካይዳኹም ሲ ኣብ ቅድሚ ኣህዛብ ኣካይዳኹም ኣጸብቑ ኢሉስ፣ ብፍላይ ከኣ ሓንቲ ዓባይ ምስጢር ኣላ። በታ መዓልቲ ሓተታ ኢሉ። እታ መዓልቲ ሓተታ ናይ የሱስ ክርስቶስ ምጽኣት ኣይኮነን ዝዛረብ ዘሎ። የሱስ ነዞም ሰባት፣ ነዞም ዘይዓለማውያን፣ ነዞም ዘይፈለጥዎ ሲ ብገለ መንገዲ ገይሩ ናብኡ ምስ ኣቕረቦም፣ ንገሊኦም ይብሉ ገሊኦም መጽሓፍ ቅዱስ ምሁራት፣ መከራ ገይሩ እግዚኣብሔር ይቕጽዕ እዩ። ከቢድ መከራ ምስ ኣምጽኣሎም ንኣምላኽ ቁልሕ ኢሎም ዝዝክርዎ ኣለዉ። ገሊኦም ሕማም ምስ ኣምጽኣሎም፣ ገሊኦም ድማ ንፉዓት ኣገልገልቲ ሰበኽቲ ምስ ረኸቡ ኸኣ ንሰቢዖም ከኣ ይመጹ እዮም ኢሉ። ሕጂ ኣብኣ ምስ ኣምላኽ ኢንካውንተር ምስ ኣጋጠሞም ሲ፣ ምስ ኣምላኽ ምስ ተራኸቡ፣ ኣብ ምትሕትታት ምስ መጹ፣ ትዝ ኢልዎም ሲ፣ ኣንታ ኣምላኽ፣ እቶም ኣብዚኣ ከባቢየ ዝደኮንካዮም ዳ ነጊሮምኒ እኮ እዮም። ኣነ ደንጉየ እምበር፣ ንዓቶም ሲ ብእውነት እዛ ትብላ ዘለኻ ኩላ ነጊሮምኒ እዮም ኢሎም ሲ ንኣምላኽ ምስጋና ክህብዎ እዮም። እቲ ኣምላኽ ካባኹም ዝጽበዮ ነገር ሲ፣ ኣብ ከባቢና ደኣ ነይሮም እንድዮም። ኣብ ምትሕትታት ምስ ተበጽሐ ሲ ንኣምላኽ ምስጋና ክህብዎ እዮም፣ ክብሪ ክህብዎ እዮም። ስለዚ ክትነብሩ ከለኹም ሲ እንታይ ኢሎም? ኣካይዳኹም ኣጸብቑ። እታ መዓልቲ ሓተታስ ንዓኹም ኣይኮኑን ከመስግንኹም። ንመን እዮም ዘመስግንኹም? ንኣምላኽ ምስ ዘጋጠሞም ሲ ብገለ ምስ በጽሖም ንኣምላኽ ምስ ከቋጽርዎ፣ ቋንቋ ጳውሎስ ሮሜ ምዕራፍ 1 ዘሎ ከቋጽርዎ ምስ ጀመሩ፣ ኣንታ እዞም ኩሎም ከምዚ ኢለ ዝንዕቆም ነበርኩ። እንዳ ጴንጠ ብሎም ሓንሳብ፣ እንዳ ገለ ብሎም ሓንሳብ፣ እንዳ ገለ ብሎም ሓንሳብ ሲ ሳንድያ ዳ እዚ ኣምላኽ ከምዚ ዝደልየኒ ነይሩ እምበኣር ኢሎም ሲ ንኣምላኽ ከመስግንዎ እዮም ብሰንክኹም። እንድሕር ጥውይ ዝበለ ጠምዛዝ ዝኾነ ነገር እንድሕር ከኣ ንኣምላኽ ከመስግንዎም እዮም። እዚኣቶም እኮ ነጊሮምኒ ተዝኾኑ፣ እዚኦም እኮ ከምኣ ተዝኾኑ እኮ ምጨነውኒ ነይሮም እኮ። ሃለው ኢላ ኣብኦም ዝእከቡ ኢለ ምረኸብክዎም ነይረ እያ ተስምዕ ዘላ ኣሕዋተይ። ኣብ መዓልቲ ሓተታ ንመን እዮም ዘመስግኑ? ንኣምላኽ። ዝገረመኒ ነገር ግን ኣብዚኣ ብዛዕባ ሓተታ፣ ብዛዕባ ገለ ክዛረብ፣ ኣብታ ቅድም ኣቢሉ ኸዓ ጥሪት ኣምላኽ ኢኹም፣ ንብዙሓት ምእንቲ ክትነግሩ ነዚ እዩ በጃኹም፣ በጃ ኮይኑ ኢልኩም ኢሉስ፣ ኣብታ መንጎ ቅርቅር ኣቢሉ ኸዓ ደይትኣቱ ትመስል እንታይ ኢሉ፣ ካብቲ ምስ ነፍሲ ዝዋጋእ ስጋዊ ትምኒት ርሓቑ። ኣብዚኣ ግን ኣላ መንቀራቕሮ። ድሕር ጥሪት ኣምላኽ የልካ ኣሚንካስ፣ በዚ ኸዓ እንደገና ኣርኣያ ክትኮኖም ዘለካ ንኣምላኽ ዘይፈለጡ እንድሕር ኣለውሲ፣ በቲ ከባቢኻ ዝተጸልዎ እንድሕር ኣለውሲ፣ ንዓኻ ኸዓ ኣብ ውሽጢ ኮይኑ ከምኣ ከይትኸውን ዝዋግኣካ ኣሎ። ነቲ ዝጸዋዕካዮ ምኽሪ ኣምላኽ ምእንቲ ከይትኸውንሲ፣ ከይትመስል ዝዋግኣካ ኣሎ። ስለዚ ጳውሎስ፣ ጴጥሮስ ድቦላ ትመስል ፈሊጡ እዩ ግን ኢሉ። ልዕሊ ኩሉ ጸላኢኻሲ ስጋኻ እዩ፣ ተተሓሳስባኻ እዩ፣ ታባኻ ዘሎ ነገር እዩ፣ ውሳኔኻ እዩ። ያ ኣነሲ ጥሪት ኣምላኽ እየ። ናቱ ገይሩኒ እንዲ ጎይታ። ምኽሪ ኸ ኣለዎ፣ ሮድማፕ ኣለዎ እዚ ኣምላኽ እዚ። እንድሕር ማፕ ኣለዎ ኮይኑ ሲ፣ ኣነ ኸ ናቱ እንድሕር ኮይነ ኣበይ ይስኳዕ ይፈልጥ እዩ። ስለምንታይ ኣብ ዝተደኪነ ዘለኹ ካልእ ከይተረፈስ መዓልታት ሰዓታት እውን ይፈልጥ እዩ። ገሊኹም ኣብዚ ዓዲ ክትመፁ ከለኹም ሜቢ ኣብታ ዝተፀበኹዋ መዓልቲ ዘይመፃኹም ኮንኩም ክትኮኑ ትኽእሉ። ዓመት 2 ዓመት ደንጊኩም ክኸውን ይኽእል። ገሊኦም ከ ኣይ 5 6 ዓመት ኣለና እንዳበሉ ኸ ዓመት ኣብ ዘይመልእ ግዜ ሰሊጦም ዝመፁ ሰባት ከ ኣብዚኣ ይህልዉ ይኾኑ። ስራሕ ኣፕላይ ክትገብሩ ከለኹም ዘገበረ ነገር ፈቲንኩም ምስላጥ እብየ ይብለኩም። ዘፍ ኢልኩም ሽዑ ቆጠባ ገለ ተመሓይሹ ናይ ዘለኩም ተፅዕሮ እሞ ዝኾነ ዘፃዕርኩም ዘይሰልጥ መስል። መዓልቱ ኣኺሉ ኸዓ ምፅእ ትብለሉ እዋናት ኣሎ። ኣሕዋተይ፣ እዚ ኩሉ ኣጋጣሚ ኣይመስለንን። ናቱ እንድሕር ኮንካ ጎይታ እንታይ ዝገብር መስለኩም? ይፈልጣ እዩ። ኣብታ ምኽሪ ከእትወካሲ ኣበየናይ መዓልቲ፣ በየናይ ኩነታት፣ ብኸመይ ዘመሰለ መንገዲ ንዓኻ ኣብታ ምኽሪ የእትወካሲ እግዚኣብሔር ይፈልጥ እዩ። ስለዚ ከምኣ ይፈልጥ ካብ ኮነ ንስኻ ግን ዝዋጋእ ኣሎ ኩሉ ግዜ። መልክዑ እናቀያየረ ዝመጻካ እሞ ሰይጣን ኣብዛ ምድሪ እዚኣ ዘምጻካ ብመን ይምጻእ ብምንታይ ይምጻእ ብዘየገድስ ዕላምኡ ሓንቲ እያ። እታ ዘረብኡ እታ ዕላምኡ ኸ እንታይ እያ? ካብ ምኽሪ ኣምላኽ እታ ክገብረካ ከስሕተካ ማለት እዩ። ኣይገርመኩምን? በስ ንሕና ናይ ኣምላኽ ኢና እንድሕር ኢልካሲ ኣብ ምድሪ ዘጋጥመካ ደሓር ክርእየኩም እየ። መስደመም ዝኾነ ምስጢር ክትሪኦ ከለኻ እዚ መንፈሳዊ ውግእ ዝበሃል ነገር ብጣዕሚ ፋሲኔት ይገብረኒ እዩ። ኩሉ ኣገልጋሊ መጽሓፍ ቅዱስ ዘንብቦ ክሰብኽ ከለኹ ኣገልግል ከይመስለኩም። ኣነ ምምሃር ኣየዕርፍን እየ። መሪፀ የንብብ ባዕለይ። ሓደ ሓደ ግዜ ኸዓ ኣምላኽ ጎፍ ኣቢሉ ዘምፅኣለይ መጽሓፍ ኣሎ። ምስክርነት ኣሕዋተይ፣ ናይ ርእስና ክንዛረብ ኢልና ኣይኮነን። ሰባኻይ ብዙሕ ከምዚ ኢሉ ኣብነት ዝነግረኩም። ምክንያቱ ዘፍርሖ ነገር ስለ ዘሎ እዩ። ገለ ኢለ ሓደ ኣርእስቲ እናርእስታኩ ብዛዕባ እዚኣ መፅያሲ ብዛዕባ ጳውሎስ ብዛዕባ መንፈሳዊ ውግእ ዘለዎ ነገር ከፅንዕ ቀንየ። ትማሊ ብዛዕባኡ የንብብ ነይረ፣ ኣፍሪሕኒ። ድሓር ምስዚኣ ሒዘያ ነበርኩ ኣርእስቲ ተረኣኽዋ ግን ገሪማትኒ። ኩሎም እዮም ለካ ከምኡ ኢሎም። ጳውሎስ ጴጥሮስ ጥሪት ኣምላኽ ኢኹም ንኽትነግሩ፣ ሕያውነት ኣምላኽ ክትነግሩ ተፀዊዕኩም፣ እንደገና ካብ በታ መዓልቲ ሓተታስ ንኣምላኽ ከመስግንዎ እዮም። እስኹም ግን ኣብዛ ማእከል ኣለኹም። ውግእ ከ ኣለኩም ንዓኻትኩም። ነቲ ውግእ ስዕር ኣቢልካስ ያ ኣነ ጥሪት ኣምላኽ ክትብል ምርጫ ኣለካ። ኣያ ኖ ኖ፣ ዋላ መከራ ይምፃእኒ፣ ዋላ እዚ ውግእ ይምፃእኒ ሲ ነቶም ኣብ ደገ ዘለዉ ንዓይ ዝጥምቱ ፅባሕ ንግሆ ኣንተ ኣምላኽ እዞም ኣብዚኣ ዝገደፍካለይ ሰባት ኩሎም ደኣ ንዓይ እዮም፣ ንዓኻ እዮም ዝመስሉ ኢሎም ዝሓቱ ሰባት ክህልዉ ስለ ዝኾኑ ሲ ሎሚ ዝነብሮ ናብራ፣ ዝነብሮ ውግአይ ብኸምዚ እየ ዝዋግኦ፣ ብኸምዚ እየ ዝገብሮ። ምክንያቱ ንዓይ ብዝጥዕመኒ ዘይኮነስ ንመን ብጥዕመኒ? ነቲ ተፀዊዐሉ ዘለኹ ምኽሪ ኣምላኽ ብዝጥዕም መንገዲ ኢሉ። ኣሕዋተይ ከመይ ከባድ ነገር እያ። ኣሕዋተይ ከምኡ ዶ ሓሲብኩም ትፈልጡ? ዋላ ኣብ ነብስኻ ዝመፃካ ምድኻምሲ ሓደ ሓደ ግዜ ናይ ርእስኻ ድኻም እዩ ዝመስለካ። እቲ ሓደ ወገን ክትሪኦ ከለኻ ግን ካብ ናይ ጴጥሮስ ኣዘራርባ ግን ጥሪት ኣምላኽ ኢኹም፣ ህዝቢ ኣምላኽ ኢኹም፣ ብሰንክኹም ድማ ንኣምላኽ ከመስግኑ ሁጭ ኢሎም ኣብ ደገ ዝፅበዩ ኣለዉ። ናትኩም ውግእ ከመይ ተዋግእዎ እዩ ወሳኒ ዝብል ዘሎ። እታ ውግእ እቲኣ ከመይ ጌርካ ትዋግኣ እንድሕር ፈሊጥካ ነቲ ዝፀዋዕካሉ ምኽሪ ኣምላኽ ከም ዝግባእ ክትገብሮ ኢኻ ማለት እዩ። ስለዚ ጳውሎስ ምስ ስጋዊ ውግእ፣ ጴጥሮስ ብዛዕባ ስጋዊ ውግእ ገለ ኢሉ ክዛረብ ከሎ ክንሪኦ ከለና ኣሕዋተይ፣ ብፍላይ ብደገ ክልተ መልክዕ ሰባት ነይሮም ኣተሓሳስባ፣ ህዝብታት ነይሮም ኣብ ኣእምሮኡ ጳውሎስ ክጽሕፍ፣ ጴጥሮስ ክጽሕፍ ከሎ። በቲ ሓደ ኣምላኽ በቶም ኣመንቲ ኣቢሉ ናብ ምድሓን ከምጾም ዝደሊ ሰባት ኣለዉ። እዚኣ ክዛረብ ከሎ ጴጥሮስ ዘጠንቅቖም ዘሎ ሓንቲ ነገር እያ። እሳ ድማ እዚ ውግእ ኢሉ ክሓስብ ከሎስ ምስ ምንታይ ኣተሓሒዝዎ? ክትደክም ከለኻ፣ ስጋዊ ውግእ፣ መንፈሳዊ ውግእ፣ ሓጢኣት፣ ድኻም፣ ፍትወት፣ ትዕቢት፣ ሕማም፣ ኤኒቲንግ ኣብዚ ስጋ ዝመጻካ ውግእ ሲ ምስ ምንታይ ተተሓዘ እዩ ዝብል ዘሎ? ከጠንቀቐሉ ይግባእካ። ሰይጣን ካብቲ ዝተጸዋዕካሉ ምኽሪ ሸተት ከብለካ ይጽዕር ከይህሉ ሲ ክትጥንቀቕ ኣለካ እያ እታ ዘረባ። ጴጥሮስ ሕጂ ኣብ ኣእምሮኡ ሓንቲ ትምህርቲ ዝነበረት ይመስለኒ ኣነ። ጎይታ ክምህሮም ከሎ እንታይ ኢልዎም ምስለኩም? ሓደ መዓልቲ ኣብ ማቴዎስ ምዕራፍ 5 ከም ንሪኦ፣ ንስኻትኩም ብርሃን ዓለም ኢኹም፣ ኣብ ከረን ዘላ ከተማ ክትክወል ኣይከኣላን እዩ ኢሉ። ሓደ ሰብ ክጽሕፍ ከሎ ዝቕሩብ ግዜ ኣንቢበሲ ብጣዕሚ ገሪሙኒ። ኣኽራን ኣብቲ ግዜ እቲ ጎይታ እዚኣ ክዛረቦም እንከሎ እንታይ ዝብሎም ነይሮም መስለኩም? ዋላ ኣይሁድ ጥራሕ ዘይኮኑ እቶም ኣብቲ ከባቢ ነበሩ ኣህዛብ ንከረን ንብርኽ ዝበለ ቦታ ሰብ ምስ ኣምላኽ ምስ ኣማልኽቲ ዝራኸበሉ ቦታ እዩ ኢሎም እዮም ዝሓስቡ ነይሮም። ስለዚ ጎይታ ካብ ከረን ዘላ ክትከወል ኣይከኣላን እዩ ክብል ከሎ ፈልጥ ነይሩ እንታይ ይዛረብ ከም ዘሎ። ወላ ኣብርሃም፣ ሙሴ፣ ኩሎም እግዚኣብሔር ዝዛረቦም ነበሩ ሰባት ከም ንሪኦ ቃል ኣምላኽ እንታይ ኢሉና ኣሎ? ኣብ በረኽቲ ቦታ፣ ኣብ ኣኽራን፣ ኣብ ጎቦ ይጽውዖም ከም ዝነበረ እግዚኣብሔር ንፈልጥ ኣሕዋተይ። ሕጂ ሰብኣይ ክዛረብ ከሎ እንታይ ኢሉ መስለኩም? ኣብ ከረን ዘላ ከተማ ክትከወል ኣይከኣላን እዩ ክብል ከሎሲ ንዓቶም እዩ፣ ብዛዕባኣቶም እዩ ዝዛረብ ዘሎ ማለት እዩ። ብርሃን ዓለም ኢኹም ኢሎምሲ ምስ ኣጥበቕ ኣቢሉ ዝዛረብ ዘሎ። ክትከወል ኣይትከኣላን እያ እንድሕር ኢሉ፣ ኣይትከኣላን እንድሕር ኢሉ ኣሕዋተይ፣ ንስኻትኩምሲ ንኣሽቱ ከረን ኢኹም ማለት እዩ ኢሉ እቲ ሰብኣይ ክጽሕፍ እንከሎ። ስለዚ ክንጉዕዝ ከለናሲ ከምዚ ሞባይል ቴሌፎን ንብሎ ሞባይል ማውንቴን ኢና ንሕና ማለት። እንታይ ማለት መስለኩም? ንስኻ ከረን እንተ ደኣ ምስ ኣምላኽ ትራኸበሉ ቦታ ኮይኑ፣ ንስኻ ኸዓ ከም ከረን እንድሕር ጎይታ ወሲዱካ እንታይ ማለት እዩ? እቲ ምስ ኣምላኽ ምርኻብሲ ድሮ ተለማሚድካዮ ኣለኻ ማለት እዩ። ትፈልጦ ኢኻ ማለት እዩ። ምስ ኣምላኽ ኣብቲ በረኽቲ ቦታ እንድሕር ትፈልጥ ኮንካ እንታይ ማለት እዩ? ክትክወል የብልካን። ስለምንታይ? ምስ ኣምላኽ ሕብረት ዝደልዩ ኣለዉ እሞ ንስኻ ኸዓ ንእሽተይ ከረን ንእሽተይ ጎቦ ኮንካ ተመላለስ እያ እታ ዘረባ ማለት እዩ። ስለዚ ጎይታ ንኣሽቱ ከረን ክትኮኑ እምበሪ ክትከወሉ ኣይኮን ተጸዊዕኩም። ስለዚ ጴጥሮስ እዚኣ ብሓሳቡ ስለ ዝነበረት ይመስለኒ ክጽሕፈሎም ከሎ ካብቲ ምስ ነፍሲ ዝዋጋእ ትምኒት ርሓቑ ክብሎም ከሎ ዝዋጋእኩም ኣሎ ኩሉ ግዜ እንታይ ማለት እዩ? ብኻልእ ኣዘራርባ ክኽውለኩም፣ ብርሃንኩም ክኽውል፣ ከረን ምዃኑ ተሪፉሲ ታሕተ ታሕተ ክተኽድዱ ክትነብሩ፣ ኣብ በረኽቲ ክንዲ ምምልላስ ኣብ ታሕተ ታሕተ ክተኽድዱ ክትነብሩ ዝገብረኩም ውግእ ኣሎ ኩሉ ግዜ እሞ ክትክወሉ ኢኹም። ክርእዩኹም ኢሎም ኣብ ደገ ዘለዉሲ ክርእዩኹም ኣይክእሉን እዮም። ስለምንታይ? በቲ ስጋዊ ውግእ እንታይ ትኾኑ ኣለኹም? ትስዕሩ፣ ትሰዓሩ፣ ትደኽሙ ኣለኹም ኢሉ እዩ ዘጠንቅቖም ዘሎ ጴጥሮስ። ስለዚ እታ ኣርእስቲ ኣብ ልቦም ዝመጻቶ ይመስለኒ ጴጥሮስ ከጠንቅቖም ከሎ፣ ምስ ነፍሲ ዝዋጋእ ትምኒት ርሓቑ ክብሎም ከሎ፣ የስ፣ ኣብ ህይወትካ ዝመጽእ ድኻም ሓጢኣት ተኾይኑ maybe ተነሲሕካ ክትሓልፎ ትኽእል፣ ድኻም ተይልካ ሓይሊ ረኺብካ ደው ክትብል ትኽእል። እሱ ጥራሕ ግን ኣይኮነን፣ ካብኡ ዝሓለፈ ነገር ኣለዎ። ብዙሓት ካባኹም ክርእይዎ ዝግብኦምሲ ኣምላኽ ብኣኹም ኣቢሉ ናብኡ ሕብረት ክገብሩ ዝጽበዮም ሰባትሲ ሕብረት ኣይክገብሩን እዮም እሞ ሓደራኹም ኣብ ምድሪ ኣብ ስጋኹም ትሓልፎ ውግእ ኩሉሲ ምስ ምንታይ ተተሓሓዘ እዩ? ምስ ንስኻትኩም ኣብዛ ምድሪ ዝደኮነኩም ምኽሪ ኣምላኽ፣ ሓሳብ ኣምላኽ ዝተተሓሓዘ እዩ። ደኺመ ኢልካ ትደክም ከለኻ ኣብ ምኽሪ ኣምላኽ ካብ ምስኳዕ ኢኻ ትተርፍ ዘለኻ ማለት እዩ። ኣብ ቆሎሴ ምዕራፍ 4 ቁጽሪ 5 ኸዓ ግዜ እናዓደግኩም ምስቶም ኣብ ወጻኢ ዘለዉ ብጥበብ ተመላለሱ። ምምልላስ እያ ተርኢ፣ ግብሪ እያ ተርኢ። ኦኬ ዶ? ንነፍሲ ወከፍ ከም ዝግባእ ከመይ ጌርኩም ክትመልሱ ምእንቲ ክትፈልጡ ዘረባኹም፣ እዚኣ ኸ እንታይ እያ ትምልከት? ቃል እያ። ሓቂ ዶ? ብጨው ኢሉ። ጨው ከዓ ሓሳብ እዩ ዘመልክት። ብጨው እተቐመመ ኩሉ ሳዕ ብጸጋ ይኹን። ዘረባ ስቕ ኢሉ ኣይኮነን ዝወጽእ፣ ካብ ሓሳብ እዩ ዝወጽእ። ሓቂ ዶ? ኣብ ሉቃስ ምዕራፍ 6 ርኢና ኣለና። ኣፍ ካብ ምንታይ እዩ ዝዛረብ? ካብ ምልኣት ልቢ። እታ ጨው ሕጂ ንዓይ ከም ትርድኣኒ ነቲ ዘረባ ከይወጸ ከሎሲ እቲ ሓሳብ እዩ ማለት እዩ። ስለዚ ኣብቲ ምስቶም ኣብ ወጻኢ ዘለዉ ኢሉ ክዛረብ ከሎሲ ለካ ሰለስተ ነገር እዮም ዝዕዘቡ ካብ ደገ ዘለዉ ሰባት። ኣብ ወጻኢ ወይ ከዓ ምስ ኣምላኽ ሕብረት ዘይብሎም ሰባት ብሰለስተ እዩ። እትገብሮ፣ እትዛረቦ፣ እትሓስቦ ከይተረፈሲ ኣብ ሰለስተ እዮም ዝርእዩ። ከየሰንብደኩም ሓሳብ ዝረኣዩ ከመይ ገይሮም ፈልጡ ብሓሳብ ኣለዉ ከይትብሉ፣ ኣብ ሓሳብካ ምስ መልአ፣ ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከዓ ይጸንዕ። ሓቂ እቲ ብሓሳብካ ዘለዎ እዩ ዘጽንዓካ። ዋላ ደኺምካ ሓገግ እንዳበልካ ንኣምላኽ ክስዕቦ ዝገብረካ ኣብቲ ሓሳብ ጽቡቕ ሓሳብ ስለ ዘለካ እዩ ኣሕዋተይ። ዋላ ስጋዊ ነገር እናተዋግኣካ ከሎ፣ ድኻም ስንፍና እናተዋግኣካ ከሎ ሓሳብ እንድሕር ጽቡቕ ኮይኑ ቃል ከዓ ካብኡ መጽእ ማለት እዩ። ከም ገለ ኢልካ ካብ ቀመሊቕካ እውን ቃል ተዛረብካ ትፈልጣ እታ ህይወትካ maybe ከም ገለ ቁሩብ ድኽም ኢልካ ስለ ዘላ ክትከውን ትኽእል። ስለዚ ጳውሎስ፣ ጴጥሮስ፣ ሓቂ ጳውሎስ ንሰብ ቆሎሴ ዝብሎም ዘሎ ብግብሪ፣ ብቓል፣ ብሓሳብሲ ኣብ ከባቢኹም ዘለዉ ኩሎም እንታይ እዮም? ይጥምትኹም እዮም እሞ በዚ ተጠንቀቑ ይብል ኣሎ። ስለዚ ኣሕዋተይ ምኽሪ ኣምላኽ ኣብዛ ምድሪሲ ከነገብር ኢና ተጸዊዕና። ንምኽሪ ኣምላኽ ተጸውዐ ህዝቢ ኢና ክንብል ከለና እዘን ሰለስተ ነገራት እዚኣተን ኩሉ ግዜ ኣዝየን ኣገደስቲ እየን ማለት እዩ። እዘን ሰለስተ ነገራት ድማ ብፍላይ እታ ሓሳብ ኣዝያ ኣገዳሲት እያ። እዚ ቁሩብ ግዜ ብምኽንያት ሓደ ትምህርቲ ደሎ ነይረሲ ገሪሙኒ። ሓደ ስታቲስቲክስ እንዳረኣኹ ከለኹ ብፍላይ ሓደ ምስ መንእሰያት ብዙሕ ዝተግህ፣ እዚ ደስ ዝብለካ ሰብኣይ ኣሎ። ብዙሕ መጻሕፍቲ ይጽሒፉ። እንታይ ኢሉ መስለኩም? እዚ ማሕበራዊ ሚድያ እዚ፣ ዋላ እዚ መዘናግዒ ዝበሃል ደርፊ ዶ ፊልም ዶ ገለ ዝወፅእ ዘበሎ ኩሉ ስእሊ ክልተ ነገር እዩ ባህሪ ኢልዎ። ሓደ ካርታ እዩ፣ ሓደ ግዜ ከዓ፣ ሓደ ከዓ መስትያት ኢልዎ። እቲ ብዝሒ ንሪኢኹሞ እቲ ዝወፅእ ዓይነት ፊልምታት፣ ስእልታት፣ ደርፍታት፣ ሙዚቃ፣ ኤቭሪቲንግ ኩሉ ትሪኦ ሲ ነፀብራቕ ናይቲ ሕብረተሰብ እዩ ኢሉ። እቲ ንስኻ ሲ ኣብ ኩሉ፣ ኣነ ሕጂ ኣብዚ ኮንካ ናይ ዓዲ እንግሊዝ፣ ጀርመን እንታይ ኣሎ ይትፈልጥን ኢኻ። ኣብ ዓለም እንድሕር ኮመንሊ ኩሉ ሰብ ዝሪኦ ነገር እንድሕር ኣሎ ግን እንታይ ማለት እዩ? እቲ ሕብረተሰብ ሲ ከምኡ ኮይኑ ኣሎ ማለት እዩ። ቀደም እዚ ገሊ ሕጂ ከም ንቡር ኮይኑ ይትረፍ ኣብ ደገስ፣ ኣብ ቤተ ክርስቲያን ደቂ ኣንስትዮ ዘይክደንኦ፣ ሕጂ ዝክደንኦ ዘለዎ ክዳን ሜይቢ ቅድሚ 20፣ 30 ዓመት፣ 40 ዓመት ሜይቢ ነውሪ ነይሩ ክኸውን ይኽእል። ከይተፈለጠካ ግን ከም ኖርማል ውሰድ። It's fine፣ ሕማቅ ክስማዓኪ ዘይኮንኩ። The same thing ደቂ ተባዕትዮ ዝገብርዎ፣ ዝኸድዎ፣ ዝሓስብዎ ነበሩ። ሜይቢ ቅድሚ 50፣ 60 ዓመት ካልእ ነይሩ ክኸውን ይኽእል እዩ። እቲ ከባቢ ግን ኣሕዋተይ መስትያት እዩ ዝኾነካ። ናይ ከይተፈለጠካ ከዓ ይጸልወካ እዩ። እተንብቦ ብዝሒ ዝተቐለብካዮ እሱ እዩ ሓሳብካ ዝጸሉ። ስለዚ ሓቂ እዩ መስትያት ኢሉ ትገብሮ እቲ ንሪኦ ፊልምታት፣ ስእልታት፣ መፅሓፍቲ ሲ ኩሉ እንታይ እዩ? ሕብረተሰብ ከመይ ኣሎ መስትያት እዩ ዝኾነና ኢሉ ማለት እዩ። ስለዚ ፌስቡክ ክትርኢ ከለኻ ዜና ኢኻ ትወስድ ኣለኻ ማለት እዩ። ደስሕቐና ዘሎ ሓቂ ምፅእ ይብል ሓቂ ፌስቡክ ወላ ንሕና ክንርኢ ኢልና ዘይሓሰብና፣ ኣነ ብዙሕ ተጠቃሚ ናይ ፌስቡክ ኣይኮን፣ ግን ክንርኢ ኢልና ዘይሓሰብና ከማኒ ስቕ ኢሉ ሓደ ሓደ ዜና መስል ገለ ይመፅእ። እንታይ ዝገብር ዘሎ መስለኩም? It's well calculated እዩ። ንሓሳብካ እንታይ ክገብሮ ክመልኦ ኢሉ ዝመፅእ ዘሎ ነገር እዩ። ሓንቲ ምስ ፌስቡክ ምስ ኩባንያ ትሰርሕ ነበረ ሲ ብገለ እያ ተሓራሪቓ ምስ ሓላፊ ገዲፋቶ ትስራሕ። ሽዑ መፅሓፍ ፅሒፋ። ኣነ እዞም ከምኡ ዝገብሩ ክሕርቑ ነባዓት እዮም። ኣብኡ ከላ ክፉእ ዘይተዛረበት ብዙሕ ተዛሪባ። ከምዚኦም ዝገብሩ ፌስቡክ ተሓላፊ ከምዚ ትገብር ኢላ ብዙሕ ተዛሪባ። ኣነሱ ባዕሎም ፈልጡ። ሓንቲ ነገር ግን ዘሰንበደትኒ ፈፂመ ካ ሰሚዐ ዘይፈለጥ ተዛሪባ። እንታይ ኢላ መስለኩም? እቲ ናይ ፌስቡክ እቲ ኣልጎሪዝም እቲ ኩሉ እቲ ካልኩሌሽንስ ዝገብሮ ቅመራ ከም ስርዓት ተዋዲዱ እዩ ኢሎ። ሓንቲ ጓል 13 ዓመት ሲ ስእሊ እንድሕር ፖስት ገይራ ናታ ስእሊ ርእያ ቢላታ ኸ እንድሕር ከም ዘይፈትወታ ኣይ ገለ መሲለ ደቂ ኣንስትዮ ኣብቲ ዕድመቲ ብዙሕ እየን ትግደሳ እንታይ ከም ዝመስላ ሓቂ ዶ? ኣብ መስትያት ከምዚኣ ክብላ እየን ዝውዕላ ኩላተን ሓቂ ገፀን ኩለን ውድድር ኣሎ። ባህልያዊ ምስ ዕድመ ዝኸይድ ከዓ ክኸውን ይኽእል እዩ። እንድሕር ድሊት ገይራታ እታ ስእሊ ኢሉ ፌስቡክ ኖቲስ ይገብሮ እሞ ሓሪቓ ኣላ ማለት እዩ በታ ስእላ። እንድሕር ሓሪቓ ኣላ ንዕኡ ዝመሳሰል ነገር ድማ ውትፍ ኣቢሉ የምፃላ ስእሊ ኢሉ ወይ ፅሑፍ ኢሉ። መብዛሕትኡ እቲ ዝመፃ ስእሊ ድማ ካብቲ ዘላቶ ሕማቕ መንፈስ ዘተባብዓ ዘይኮነሲ መሊሱ እዩ ዲፕረስ ዝገብራ ኢሉ። ውድድር በዝሓላ እቶም ፋሽን ገለ ዝስእሉ መዓት እሞ ይዘውር ኣእምሯ ይዘውር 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 እሞ ሓደ ጭንቀትን ገለን ይገብረላ ኢሉ። ኣነ ነዚ ሕለናይ ክቕበሎ ኣይከኣለን ኢላ ተዛሪባ እታ ሓላፊት ነበረ። ኣብኡ ከለኺ ከምኡ ዘይገበርክስ ሕጂ ምስ ሓለቓኻ ሓሪቕኪ ምስ ወፅኻ ትፅሕፊ እዚኣ ሓሶት እያ ኢኻ ትብላ። በቲ ኮይኑ ግን ኣየፍርሐኩምን ኣሕዋተይ? ሕልፍ ትብሎ ነገር ሓደ ሓደ ግዜ well defined ኮይኑ ሰይጣን ኣዳልዩ ዝሰዶ ነገር እዩ። ስለዚ ሓቂ እዩ ሰብኣይ እምበር መስትያት እዩ ሚድያ ክብሎ። እቲ ሕብረተሰብ እንታይ ይሓስብ ኣሎ? ናትካ ጥራሕ ኣይኮነን። ምሳኻ እንታይ ኢሉ መስለኩም? ማፕ ኢልዎ፣ ካርታ እዩ። ናበይ ገፅካ ክትከይድ ሲ ይመርሓካ እዩ። መብዛሕትና ንጥቀም ኢና ሓቂ። ኣኼባ ሃሊልና ርሑቕ ቦታ ከይድና ዘይንፈልጥ ቦታ እንድሕር ኣሎ ኣብታ ቴሌፎንና ፓምፕ ንገብራ እሞ ፅቡቅ ጌራ እያ ትመርሓና ሓቂ ዶ? መብዛሕትኡ 99 ካብ ሚእቲ ፅቡቅ ጌራ እያ ትመርሓካ፣ ተርእየካ እቲ መንገዲ እናማዕበለ ስለ ዝኸይድ ማለት እዩ። እቲ ኣብ ከባቢኻ ዘሎ ማሕበራዊ ሚድያ ሲ ካርታ ኢሉ። ኣነ እዚኣ ኣፍሪሓትኒ ካብታ ቀዳመይቲ። ስለምንታይ ኣፍሪሓትኒ መስለኩም? ሓደ ሓደ ግዜ ኩሉ ንሪኦ ፊልም፣ ነንብቦ መፅሓፍ፣ ንሪኦ ስእልታት፣ ኮንሱም ንገብሮ ዜና፣ ኤቭሪቲንግ ሲ ድራይቭ ንገብር ኣለና ብኡ ማለት እዩ። ተዘይተጠንቂቕና ማለት እዩ። ብብዝሒ ዝረኣኻዮ ሲ እንታይ ይገብረካ? ትኸይድ ኢኻ ዘለኻ፣ ትጓዓዝ ኢኻ ዘለኻ፣ ንፍተዎ ንፅላእዮ ድራይቭ ኢኻ ትገብር ዘለኻ በቲ ትሪኦ ዘለኻ ማለት እዩ። ስለዚ ኣብ ምኽሪ ኣምላኽ ተፀውዐ ህዝቢ እንድሕር ኮንካስ እዚ ከም ዝኣመሰለ ነገር እንታይ ዝገብረካ ማለት እዩ? ድራይቭ እንዳገበረ ልክዕ ከምዚ መኪና ተሽሙ ትገብረካ፣ ጠውያ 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 ትወስደካ። ልክዕ ከምኡ ኸዓስ ካብ ምኽሪ ኣምላኽ ሸተት ከብለካ ይኽእል እዩ ማለት እዩ። That's the fact ኣሕዋተይ። ስለዚ ጳውሎስ ጴጥሮስ ክዛረቡ እንከሎ ኣብ ስጋኹም ዘሎ ፍትወት ትምኒት ተጠንቀቑ ክብል ከሎ ናብ ሓደ ወገን ናብታ ናይ ሓጢኣት ነገር ናይ ሓጢኣት ደፍኣና ጥራሕ ኣይንሕሰቦ። ሓደ ነገር ኣሎ ብልብና ገለ ክንገብር ዝደልየና፣ ክንበልዕ ዝደልየና፣ ክንሰቲ ዝደልየና፣ ከነዕልል ዝደልየና፣ ክንፍቶ ክንፍቀር ዝደልየና ሓደ ዝኾነ ስምዒት ኣሎ ኣብ ስጋና። ቅዱስ እዩ፣ እዚ ኸዓ ኣምላኽ ሂቡና። ነዚ እንድሕር ፅቡቅ ጌርካ ኢንጂኒር ዘይጌርካዮ ሲ ተዘይተጠንቂቕካሉ እንታይ ዝብል ዘሎ ካብ ምኽሪ ኣምላኽ ወሲድ ልክዕ ከምዚ ማፕ ካርታ ኮይኑ ክወስደካ ተኽእሎ ኣሎ ኢሉ ብዙሕ መፅናዕቲ ገይሩ ዝፀሓፎ እዩ ኣሕዋተይ። እዚ ኣሕዋተይ ሓቂ ጳውሎስ ክፅሕፈሎም ከሎ ከመይ ከም ትመላለሱ ብግብሪ፣ ዘረባኹም ብቓል፣ ኣተሓሳስባኹም ከዓ በዘን ሰለስተ ተጠንቀቑ። እዘን ሰለስተ ተዘይተጠንቂቕካ ሲ ካብቲ ኣብዚ ምድሪ እዚ ዝተፀዋዕካሉ ዕላማ እንታይ ክትከውን ኢኻ? ሸተት ክትብልሲ ትኽእሎ ኣሎ ኢሉ እዩ ዝዛረብ ማለት እዩ። ካልእ እዚኦም እቶም ጳውሎስ ጴጥሮስ ኣብ ኣእምሮ ነበረ ሰባት እቶም ብደገ ዘለዉ እዮም። ብፍላይ ግን ካልእ ዓይነት ሰባት ድማ ሓሲቡ ጳውሎስ እንታይ ኢሉ መስለኩም? ብፍላይ ድማ ንሰብ ቆሎሴ ጽቡቅ ጌራ ትገልጻ ምዕራፍ 2 ደጊም ብብልዕን መስተን ወይ ብምብዓል በዓላት ወይ ብሰርቂ ወርሒ ወይ ብሰናብቲ ዝመጽእ ሓደ እኳ ኣይፍረደኩም ገለ ኢሉሲ እቲ ዝመጽእ እዚ ነቲ ዝመጽእ ጽላሎት እዩ። እቲ ስጋ ግና ክርስቶስ እዩ ምስ በለ ሓደ እኳ ትሕትና ብዝመስልን ብስግደት ንመላእኽትን ገይሩ ንሱ ኣብ ዘይረኣዮ ነገር እናተሓወሰ በእምሮ ስጋኡ ብኸምኡ ዝንፋሕ ነቲ ዓስቢ ዓወት እንታይ የግበርኩም? ኣይዘርፍኩም። ከባድ እያ እታ ቃል ሓቂ። ቀደም ጓልኩም ሃቡና፣ ጓልኩም ሃቡና፣ ጓልኩም ሃቡና ኢሉ ሓደ ሰብኣይ እንድሕር ኣብየሞቶም ስድራ እንታይ ዝበሃል ነይሩ? ብፍላይ ወታደራት ከምኡ ክገብሩ ኢና ንርኢ ነርና። ናይ ኢትዮጵያ ወታደራት ኣብ ኤርትራ ከለዉ ክምርዓው ደልዩ እሞ እንታይ ዓይነቶም ስድራ ህብዎም፣ ምቸም ናይ ፖለቲካ ሽዑ ርዳእኩም እዩ፣ ምሻቂ ጓለይ ነምሓራ ኣይህብን እየ፣ ገለ ዓይነት ይብሉ። ሕጂ እንታይ ይገብሩ ኣበሃል? ዘሪፍዋ። መፁ፣ መኪና ሒዞም መፂኦም ወይ ክትፃወት ከላ እታ ቆልዓ ሒዞማ ከይዶም ወስድዋ። እቶም ገሊኦም ኾነሎም ኣብኡ ከለዉ ሓዳር ገብሩ፣ እቶም ገሊኦም ካብ ክንደይ ባእሲ ሃዲመን ኣብ ካልእ ኸዳ። ዓባይ እታ ቃል ማለት እዩ። ከይዝርፈኩም ተጠንቀቑ። ከመይ ጌርኩም ረኣይዋ መስለኩም? ናይ ስፖርት ሰብ ኣይኮንኩን፣ ግን እቶም ስፖርት ዝፈልጡ ኩሉ ግዜ ኣልቢትሮ ኣሎ፣ ሓቂ ዶ? ኣርቢትሮ ኣሎ፣ ዳኛ ኣሎ መንጎ። እዛ ትርጉም እዚኣ ከይዝርፈኩም ሲ እንታይ እያ ትመስለኩም? ካብቲ ዓስቢ ዓወት እያ ትብል እታ ቃል። ካብቲ ዓስቢ ዓወት ሓደ እኳ ነቲ ዓስቢ ዓወት ኣይዘረፍኩም ዝብል ዘሎ ኣልቢትሮ ኮይኑ ሲ እናረኣየ እንከሎ፣ ኣልቢትሮ እንድሕር ብሕማቕ ፈሪዱካ ሕማቕ እያ፣ ሓቂ? ኣብ ቅኑዕ ዘለዉ ወገን ህሰይ እዮም፣ ሓቂ እንዴ? ስለዚ እንድሕር ሕማቕ ፈራዲ ኮይኑ ሲ እንታይ ክገብር? ክገፍዓኩም እዩ፣ ክጎድኣኩም እዩ። ጽቡቕ ስዒርኩም፣ ጽቡቕ ተቓሊስኩም፣ ጽቡቕ ሰናይ ስራሕ ሰሪሕኩም ከለኹም ሲ እንታይ ክትኮኑ ኢኹም? ክዘርፈኩም እዩ። በዚ ግን ኣይትሰናበዱ እዩ ዝብሎም ዘሎ። ሓደ ሓደ ግዜ ሓቂ እውን ክትጥምዘዝ ትኽእል እያ ማለት እዩ ይመስለኒ። ምናልባሽ ሓደ ቀደም ቆልዑት ከለና ሓደ ኣልቢትሮ ነይሮም ኣብ ኣስመራ ፍሉጥ እዮም ነይሮም እቶም ሰብኣይ። ኣነ ወዶም እየ ዝፈልጦ። ሓደ ሓደ ግዜ ቤተክርስትያን መፅእ ነይሩ። ግን ውሩይ እዮም እቶም ሰብኣይ። ሬድዮ ከዛርቦም ከሎ፣ ኢንተርቪው ክግበሮም ከሎ ሓደ ጋዜጠኛ እንታይ ኢሉ ሓቲትዎም ሲ፣ እንታይ ኣላ ፍሉይ ሜሞሪ ወይ ከዓ ዛንታ ተዘክሮ ዝገደፈልኩም ኣብ ናይ ኣልቢትሮ ዘመንኩም ኢልዎም ሲ፣ ሓንቲ ነገር ኣላ ኢለዎ። እንታይ ኢኻ ኢሎም፣ ሓደ መዓልቲ ኣልቢትሮ ኮይነ እንዳተፃወትኩ ከለኹ ሓደ ተፃዋታይ ሒዝዋ እታ ኩዕሶ ማኖ ዝበላቀ ተንኪፍዋ። ፊሽካ ገይረ ሒዝካ ኢኻ ምስ በልኩ ኣይሓዝኩን ኢሉ ተኸራኺሩኒ። እንታይ እዮም ሽሞም እዞም ብየማንን ብፀጋም ኮይኖም ተሓጋገዚ ዳኛ ድዮም ዝበሃሉ? እሶም ከዓ ሒዙ ኢሎም። ድሓር ኣይሓዝኩን ኢሉ ኣቕብፅ ኣቢልዎም። ድሓር እቲ ሰብኣይ ሓቂ ተዛረብ ኢሎሞ። ሕጂ ኣስላማይ ነይሩ እቲ ሰብኣይ። ሓቂ ተዛረብ ኢሎሞ። ወላሂ ኢልዎም። ወላሂ ምስ በለኒ ኢሎም። ኣስላማይ ወላሂ ተኢሉ ተኣምኖ እዩ ዘለካ ኢለሲ እታ ናተይ ስሒበያ። ማኖ ኢለ ፈሪደ ነበርኩ ስሒበያ ኢሉ። እዚ ሕጂ ኣብ ዘመን እዚ ኣይምተባህለትን ይመስለና። ሓቀይ ሜቢ ብኮምፒውተር ብገለ ገይሮም መረጋገፁ። እዚኣ ኩሉ ግዜ ትገርመኒ ኢሉ። መቸም ሓቂ ኣይመስለንን። ኩሉ እስላማይ ወላሂ ምስ በላ ሓቂ እዩ ኣይመስለንን። ጌጋ ክላለ እምበር ሰብ እዮም ኩሎም። ነዞም ሰብኣይ እዚኦም ግን ሓቂ ክሳ ክገብሩ ጀንዊን እኮ ኣሕዋተይ። ጽቡቕ እኮ ንዖም ብሕምርኦም እኮ ሓቂ እዩ ዝዛረብ ዘሎ ሰብኣይ። እዚ ሰብኣይ ኣምነ እየ። ማለት ኢሉ ዋላ ኣነ ዘይረኣኹ ኢሎም ሲ ንነሶም ክጠራጠሩ ጀሚሮም። ጳውሎስ ዝዛረበሉ ዘሎ ነቲ ዓስቢ ዓወት ኣይዘረፍኩም ዘሎ ልክዕ ከምኡ እዩ። ሓደ ሓደ ግዜ ሲ መሰረትካ ከስሕተካ ይኽእል እዩ። ትኸዶ ዘለኻ መንገዲ ክትጠራጠር ክሳዕ ዝገብረካ ገለ ነገር ክመጻካ ይኽእል እዩ እሞ ኣይዘርፍኩ፣ ኣይተዓሽዉ። ኣብታ ንጎይታ ንምኽሪ ኣምላኽ ተጸዋዕኩምላ መንገዲ ደው በሉ። ከምዚ ናይዞም ሰብኣይ ምሒሉ ኢልካስ ኩሎም የማን ጸጋም ነበሩ ኣሉ ተተዛረቡ። ኖ፣ ኖ፣ ምሒሉ እዩ፣ ንዑ ኣሚነ ኣለኹ። ኩሉ ነገርካስ ኣድርቢ ተብሎ ማለት እዩ። ኣብዚ ምድሪ እዚ ኣሕዋተይ ብዙሕ ነገር ከምኡ ዓለም ውትፍ ተብለልና ነገራት ኣሎ። ኩሉ ግዜ ክንጥንቀቕን ክንጽዕር ይግባኣና። ስለምንታይ? ንምኽሪ ኣምላኽ ክንከውን ኢልና ዝተጸዋዕና ሰባት ስለ ዝኾንና። ካብዚ ነዚ ክሕግዘና ድማ ንሰብ ቆሎሴ ካብ ዝጸሓፈሎም ጳውሎስ እንታይ ኢሉ? ብሰናይ ግብሪ ዘበለ ኩሉ ፍረ እናፈሬኹምን ብፍልጠት ኣምላኽ እናዓበኹምን። ኣብቲ ዘመን እቲ ዘሸግሮም ነገር ነይርዎም። ፍልጠት እናተባህለ ብዙሕ ዝዝረብ ዘረባታት ነይሩ። ብፍላይ ድማ ሰብ መንፈስን ጽቡቕ ማለት እዩ፣ ስጋ ከዓ ሕማቕ እዩ። ስለዚ ብመንፈስ እንድሕር ምስ ኣምላኽ ተዓሪቑ ብስጋሲ ሓጢኣት ይግበር ገለ ስጋ ዝገብሮ ክፉእ እዩ ኩሉ ግዜ። ስለዚ ኣይትጸበ ከምኡ ድላይ ይግበር ሰብ ብመንፈስ ግን ንኣምላኽ ዘይከውን ነገር ዝምህሩ ነይሮም። ሓደ ካብቲ ትምህርቶም ማለት እዩ። ጳውሎስ ሕጂ ፍልይ ኣቢሉ ኖ፣ ኖ፣ ፍልጠት ኣምላኽ እዩ ዘድልየኩም ዘሎ። ንኣምላኽ እንድሕር ፈሊጥካ እንታይ እዩ? ንኣምላኽ ክተኽብሮ ቀሊል እዩ። ሓደ ሰብ ክዛረብ ከሎ እንታይ ኢሉ? ንዶላር ሲ ናይ ሓቀኛ ምዃና ትፈልጣ እንድሕር ሓሶት፣ ናይ ሓሶት ዶላር ተተሜነ ቅርሺ ድዩ ዝበሃል? እንድሕር በዚሑ ሲ ንዑ መፈተኒ ማሽን ኣሎ መስለኒ። የእትው ኣብሎታ ዶላር እሞ ሓሶት እንድሕር ኣላ ትፈልጥ። እቲ ዝበለጸ መምዘኒ ግና ኢሉ ነታ ሓቂ ዶላር ጽቡቅ ገይሮም ክፈልጥዋ ሰባት ምግባር እዩ። ንዓ እንድሕር ፈሊጦማ፣ ሕውስ ዝበለ ነገር እንድሕር መጺኡ፣ ገለ ተበላሸወ ዶላር ተተሜነት እንድሕር ኣላ፣ it's very easy to know it። ንሰብ ሕጂስ ካብ ከመይ ጌርካ ተተሜነ ቅርሺ ትፈልጥ ሲ፣ እታ ናይ ሓቂ ዶላር፣ እታ ሓቂ ቅርሺ፣ እታ ከም ዝኾና ተርእኻዮ፣ ብቐሊሉ ነቲ ሕማቕ ክፈልጦ ኢሉ። ጳውሎስ ከምኡ እዩ ዝብሎም ዘሎ ኣብ ቆሎሴ 1:10። ብምንታይ? ብፍልጠት ኣምላኽ እናዓበይኩም ተኸድኩም ሲ፣ እቲ ኣብ ከባቢኹም ዘሎ ነገር እንታይ ክገብረኩም እዩ? እንተ መጸ ዋላ ኣይከስደዓኩምን እዩ። ኣብ ምኽሪ ኣምላኽ ደው ክትብሉ ኢኹም እዩ ዝብሎ ዘሎ። ካልእ ፈተና ኣሕዋተይ ንጴጥሮስ ዛረብ ከሎ ዝገርሞ ዘሎ ነገር፣ ኣብቲ ደገ ዘለዉ ሲ ንዓኹም ዝጽበይኹም ኣለዉ። ንስኻትኩም ሲ ሕሩይ ወለዶ ኾንኩም ሕያውነቱ ክትነግሩ ኢኹም ተጸዊዕኩም ኢሉ ሲ፣ ካልእ ድማ ሓደ ሓደ ግዜ ኢሉ ጳውሎስ ክዛረብ ከሎ፣ መከራ ምስ በዝሓካ እታ ምኽሪ ኣምላኽ ሸተት ክትብላ ሲ ትኽእል ኢኻ። ፈተና ምስ በዝሓካ፣ እቲ ፈተና መልክዑ ብዝተፈላለየ መንገዲ ክኸውን ይኽእል እዩ። ብዝተፈላለየ መንገዲ ነናቱ ሰብ ትርጉም ክህቦ ይኽእል እዩ። ኣብ ውሽጥኻ እንድሕር ዝጸንዐ ነገር እንድሕር ኣለካ ግና ይርድኣካ እዩ። ሓደ ሰብኣይ፣ ሓደ ኣይፈልጦምን እየ እቶም ሰብኣይ፣ ሓደ ዓርከይ ግና ቀደም ዩኒቨርሲቲ ተማሃሮ ከለና ከመስክር ሰሚዐ እየ። እቶም ሰብኣይ ኣይፈልጦምን እየ። ኩሎም እቶም መዛንኦም ኣብቲ ሕማቕ ግዜ፣ ብግዜ ደርግ ተኣሲሮም፣ ኩሎም እቶም ዓበይቲ ኣገልገልቲ በይኖም ተሪፎም። ሕጂ እቲ ሰብ ኩሉ ግዜ ገለ ይዛረብ፣ ነናቱ ይዛረብ እሞ ብጣዕሚ ውፉይ እዮም፣ ብዙሕ ኣገልጋሊ ደፍረ እዮም። ኣይ ጎይታ ምእማን ስኢንኒ ከይኮን፣ ድኹም ስለ ዝኾንኩሲ ቅጥቅጥ ምስ ኣበሉኒ እቲ ቤት ማእሰርቲ ከይክሕደይሉ እዩ ኣብ ቤት ማእሰርቲ ዘእተወኒ ኢሎምስ ይዛረቡ ብትሕትና ኩሉ ግዜ ኢሎም። ሰብ ግን ኣይኣምኖምን እዩ ከምኣ ክብል ከሎ። For some reason ግን እዞም ሰብኣይ እዚኦም እቲ ዘይምእሳሮም ብጽቡቕ ነገር ካልእ፣ ኣነ ካልእ ማለት እዩ ዝነገረኒ ዓርከይ ማለት እዩ ክዛረብ ከሎ ምስ ሰማዕኩ፣ ገለ ዓቢ ዝኾነ ምስጢር ነይሮም። እግዚኣብሔር ስለምንታይ ድሕሪት ከም ዘትረፈኒ፣ ስለምንታይ ካብ ቤት ማእሰርቲ ኣትሪፉኒ ከም ዘሎስ ይፈልጥ እየ ኢሎም። ኣሕዋተይ፣ ምኽሪ ኣምላኽ እንድሕር ትፈልጥ ኮንካ፣ መከራ ከማን ክኸብደካ ከሎ፣ ከምዞም ናይዞም ሰብኣይሲ እንታይ ማለት እዩ? መስመርካ ኣጸቢቕካ ትፈልጥ ኢኻ ማለት እዩ። መወዳእታ ኣሕዋተይ፣ እዛ ሓሳብ እዚኣ ነግረኩም። ንምኽሪ ኣምላኽ ተጸውዐ ህዝቢ ኢልካ ክትመላለስ ከለኻ፣ ኩሉ ግዜ ከምዛ ጴጥሮስ ዝበላ፣ ኣብ መንጎ ቅርቅር ኣቢሉሲ ምስ ስጋ ዝዋጋእ እንታይ ግበሩ? ተጠንቀቑ ኢሎም። ሓቀይ፣ እቲ ስጋ ኸኣ ምስ ሓጢኣት ጥራሕ ኣይኮነን። ኣብዚ ምድሪ እዚ ብስጋ ከለኻስ ምስ ስጋ ዝተተሓሓዘ ነገር፣ ጥዕና ድዩ? ስራሕ ድዩ? ዝምድናታት ድዩ? ሓጢኣት ድዩ? ስንፍና ድዩ? ኣንነት ድዩ? ትዕቢት ድዩ? Whatever it is፣ ኩሉ ግዜ ክዋግኣኩም እዩ። ምውግኡ ድማ እታ ዕላምኡ እንታይ እያ? ካብ ምኽሪ ኣምላኽ ሸተት ከብለኩም እምበር ኣብ ዝበጽሖ የብሉን። እታ ምኽሪ ኣምላኽ ድማ ኣብዚ ምድሪ እዚ ኣብ መዓልቲ ሓተታ ሰባት ምእንቲ ዝያዳ ነጊሮምና ነይሮም እንዲዮም። እዚኣስ ንእመነሎም ኢና። ዝያዳ ነጊሮምና ነይሮም እንዲዮም። ክእከቡ ከለዉ ብማዕዶ ዜንኦም ንሰምዖ ዘበሎ ኩሉ ሲ ድህርፈካ ነገር እዩ። ክነግሩ ከሎ በቲ ንሰምዖ ጥራሕ ሲ ድህርፈካ ነገር እዩ። ሓቆም እዮም ኢሎም ሲ ኣብታ መዓልቲ ሓተታ ክመስክሩልኩም፣ ነዚ ኢኹም ተጸዊዕኩም ኢሉ ሲ ብስጋ ግና ኩሉ ግዜ ምስዚ ዝቃለስ ነገራት ኣለዎ። ኣይምጻእ ጭሩሲ ብልዕለይ ኣይትብረሪ ክትብላ ኣይትኽእልን ኢኻ እዩ ዝበሃል። ሓቀይ ኣብ ርእስኻ እንታይ እሞ እታ ምስላ ክትሓርእ ግን መሰል የብላ ክትክልከል ትኽእል ኢኻ ማለት እዩ። ንስኻ ኢኻ ንርእስኻ ትከላኸል ዘለካ። ስጋ ኣይፈተን ኣይትብልን ኢኻ። ኣብ ዓለም ዘሎ ብዙሕ ፈተና ይምጻእኒ ኣይትብልን ኢኻ። እዚ ኩሉ ክመጽእ ከሎ ግና ካብ ምኽሪ ኣምላኽ ጥራሕ ንስኻ ኣብዚ ስለምንታይ ከም ተደኮንካ ሸተት ከብለካ ኢሉ ዝመጽእ ዘበለ ነገር ኩሉ ግና ምጥንቃቕ ግና ናትካ ሓላፍነት እዩ ዝብል ዘሎ። ስለዚ ሎሚ ኣሕዋተይ እንታይ ትሓስቡ? ኣብ ዝገጥመኩም ዘበለ ነገር ኩሉ ሲ ከም ንምኽሪ ኣምላኽ ዝተጸውዐ ህዝቢ ጌርኩም ዶ ነብስኹም ትርእይዋ ዋላ ሸለል ትብልዎ? ናይ ጳውሎስ ጥቕሲ ከንብበልኩም። ከም ዝበልኩም ሓደ መጽሓፍ ኣንብብ ኣለኹ፣ ብዛዕባ መንፈሳዊ ውግእ እዩ ዝዛረብ። ብዙሕ መጽሓፍቲ ኣንቢበ እሞ እቲ ኣርእስቲ እዚ ብዙሕ ስለ ዝባረኸኒ፣ ብዙሕ ከኣ ስለ ዝሕግዘኒ ማለት እዩ። እዚኣ ግን በዚ ርእየ ኣይፈልጥን። እንታይ ኢሉ መስለኩም እቲ ጸሓፋይ? ጳውሎስ ሲ ንዝኾነ ይኹን ኣብዚ ምድሪ ብስጋ ዘጋጥም ዘበለ ነገር ሲ ኣብ መንጎ ክልተ ሓይልታት ዝግበር ውግእ ገይሩ እዩ ዝርእዮ ኢሉ። ብቋንቋ እንግሊዝኛ ሰማያዊ ማለት ኣምላኽን ሰይጣንን ማዕረ ኮይኖም ሲ ኣብ መንጎ ክልቲኦም ዘሎ ውግእ ማለት ኣይኮነን። ኣብ መንጎ ክልተ መንፈሳዊ ኩነታት፣ ኮስሚክ ፓወርስ ይብሎ። ኮስሚክ ሰማያዊ፣ ኣብ ሰማይ ካብ ስጋ ውፅእ ዝበለ ነገር ሲ ውግእ ገይሩ እዩ ዝሪኦ ነይሩ ኢሉ። እንታይ ኣብነት ሂቡ መስለኩም? ኣብ ካልኣይ ቆሮንቶስ ምዕራፍ 10፣ "ኣነ ምሳኻትኩም ከለኹ ኣብ ገጽን ያኢ ዝትሑት፣ ምስ ረሓቕኩ ግና ኣባኻትኩም ዝተብዕ፣ ኣነ ጳውሎስ ባዕለይ ብዓቕሊ ክርስቶስን ብለውሃቱን እምዕደኩም ኣለኹ። ግናኸ ኣብቶም ንሕና ከም ስጋ ከም እንመላለስ ዝቖጽሩና ገሊኣቶም በቲ ምሳኻትኩም ኮይነ ክደፍሮም ኢለ ዝህቅኖ እምንቶ ከይደፍር ግዲ ከይኮነኒ እልምነኩም ኣለኹ።" እዚኣ ሓዝለይ ሕጂ። ብስጋ እንመላለስ ክነስና እኳ ከም ስጋስ ኣይንዋጋእን ኢና። ኣብታ ኣብ ቆሮንጦስ መቸም ንፈልጦ ኢና፣ ናይ ቆሮንጦስ ታሪኽ መዓት ጋዕ ግርጥም እዩ ዘሎ። ኣብ መንፈሳዊ ህይወታት ሽግር ነይርዎም፣ ኣብ ሻርነት፣ ኣብ ነንሕድካ ምግምዓን ናይ ክርስቶስ ሽግር ነይርዎም። ኣብ ናይ ብዙሕ ነገራት እዩ ጸገም ነይሮም። ሕጂ ብዙሕ እዩ ዝጽሕፈሎም ነይሩ። ብፍላይ ድማ ኣብኡ ኮይኖም ዝቃወምዎ ኩሉ ነገር፣ ንሱ ከም ምኽሪ ኣምላኽ ዝተጸውዐ ኣገልጋሊ ኮይኑ ዝገብሮ ዘበለ ነገር ኩሉ ዝቃወምዎ ነይሮም። ሕጂ እንታይ ዝብሎም ዘሎ? ደብዳቤ ጽሒፉ እመጽእ ኣለኹ ኢሉ። ከም ጨርቂ ቀይሮሞ እዮም፣ ኣናኢሶሞ እዮም። እንታይ ዝብሎም? ብማዕዶ ብጽሑፋቱ ብርቱዕ እዩ። ብኣካል ምሳና ከሎ ግና እተን ዘረብኡ እንታይ እዩ? ድኹም ኢሎም። ጳውሎስ ሕጂ እዚኣ ቅጭጭ ኣይበለቶን። ዋ፣ ንኽብሪ ኣምላኽ ሰብ ከም ጨርቂ ገይሩ ኒዕቑካ? ፋይን ኢሉ ሓሲቡ። ድሓር ግን እንታይ ከረድኦም ደልዩ መስለኩም? እመጽእ ኣለኹ እሞ ሽዑ ብኣካል ምስ ተራኸብናሲ ክንረአ ኢና፣ ነቲ ሓሳባት ከምዚ ክንገብር ኢና፣ ንክንቀጽዖም ገለ ኢሉሲ፣ እንታይ ኮነት ኣድልያትና ኣሕዋተይ? እንታይ ኢሉ መስለኩም? ነቶም ብስጋ እንመላለስ ክነስናሲ፣ ንሕና ብስጋ ኢና ዘለና። ከም ስጋ ግና ኣይንዋጋእን ኢና ትብል ኣርእስቲ ንባዕላ እንታይ እያ ትብል መስለኩም? ተኽእሎ ኣሎ፣ ዝምባለ ከ ኣለካ። ስቕ ኢልካ እንድሕር ኣፍቂድካሉሲ፣ ሓይሊ እውን ኣለዎ ብስጋ ክትዋጋእ እዩ ዝብል ዘሎ። ንሳቶም ናይ ጳውሎስ፣ ናይ ሲላስ እዮም፣ ናይ በርናባስ ዶ፣ ናይ ገለመለ ኢሎም፣ ኣነ እውን ክብል እኽእል እየ፣ ከስምዖም እኽእል እየ። መን እዩ ዝበልጽ ክብል እኽእል እየ። ኣብ ስጋ እናነበርና ግና ከም ስጋ እንታይ ንገብርና? ተኽእሎ ዋላ እናሃለወናስ እንታይ እዩ? ኣይንገብርና። ንሶም ንነብሶም ናይ ክርስቶስ ገይሮም ዝርእይዋ እያ ትብል እታ ጥቕሲ ብታሕቲ። ንዓና ኸኣ ከም ናይ ክርስቶስ ምዃንና ክፈልጡሲ ክንገብር ኢና። ናይ ስጋ ፍክር ኣይኮነን። ከምዚ ገይሮም ዝሓስቡ ናይ ሎምስ ውርድ ምስ በለ ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እዩ እምበር እንታይ ኣይኮነን? ስጋዊ ኣይኮነን። ብኡ ኸኣ ሓሳባትን ምስ መን? ምስ ፍልጠት ኣምላኽ ዝጸልኣ ዘበለ ልዕል ዝበለ። ንዓይ ዘገድሰኒ ንኣምላኽ ፈሊጡ፣ ምኽሪ ኣምላኽ ፈሊጡ ምስ ዝኸይድ፣ ጻድቕ እዩ ዝበጥካ ድዩ ገለመለ ዝበሃል ናይ ግእዝ ምስላ ነይሩ ቀደም። ጽቡቕ እዩ። እዚኦም ፍልጠት ኣምላኽ ሃልይዎም anything can happen እዩ ዝብሎም ዘሎ። Anything can happen። ንኽብሪ ኣምላኽ ተባሂሉ ዝግበር ነገር ኩሉ anything ክትጓዳዳእ ክትተሃሳሰይ እውን ትኽእል ኢኻ ኢሉ። ምስ ፍልጠት ኣምላኽ ዝጸልኣ ግን ዚሮ። ምንም ክትረዳዳእ እውን ኣይትኽእልን ኢኻ እዩ ዝብሎም ዘሎ። ሽዑሲ በዚ ብስጋ ኣይንዋጋእን ኢና። ዓቕሚ ዋላ እናሃለወኒ ክምልሰሎም እናኸኣልኩ እዩ ዝብል ዘሎ። ኣሕዋተይ፣ ኣብ ዓለም ብዙሕ ነገር ክመጻካ ይኽእል እዩ። ብስጋ ዝፍትነካ ነገር ብዙሕ ክመጻካ ይኽእል እዩ። እዛ ዓለም ማእለያ ይብሎን። በዚ ዝበልክዎም ምኽንያት ዓንተይ ዝገለጽኩልኩም ብዙሕ ኣንቢበ፣ ብዙሕ መጽሓፍቲ ተረኣኹ፣ ተረኣኹ፣ ተረኣኹሲ ኣብታ ጳውሎስ ዝነብረላ ዘመን ኣብኡ ንነብር ዘለና ኮይኑ ተሰሚዐኒ። ስታቲስቲክስ ተረኣኹ፣ ቃላት ከይተረፈሲ ብምሉእ እኮ ኣሕዋተይ። ኣብዚ እዋን እዚ ክትመላለስ ከለኻ ካብታ ጴጥሮስ ዝዛረበላ ዘሎ ካብ ስጋዊ ትምኒት ጠንቀቑ። ጥሪት ኣምላኽ ኢኹም፣ ሕያውነቱ ክትነግሩ ተጸዊዕኩም፣ ኣብ ደገ ድማ ምስኦም ኣብ ወጻኢ ዘለዉ በካይዳኹም ኣብ መዓልቲ ሓተታስ ብሰንክኹም ንኣምላኽ ከመስግንዎ እዮም እሞ ኣብ መንጎ ግን ኣላ ክትሰግርዋ ዘለኩም። ኣብ ስጋዊ ትምኒት ኣይግበሩ፣ ርሓቑ። ጳውሎስ ከኣ እንታይ ኢሉ? እዞም መጺአ ሕጂ ክንማጻረ ኢና መጺኦም ምስኦም ክዛረብ ግን ኢሉ ምስ ፍልጠት ኣምላኽ ዝጻላእ ዘረባ ኣይኮነን ዘድልዮ። ምክንያቱ ከምኣቶ ኮይኖም ብስጋ ዝዛረብ ተዝኸውንሲ፣ ምተዛረብኩ ነይረ ኢሉ ናይ ስጋ። ንሕና ግን ኢሉ መንፈሳዊ ግን ምስ ኣብ ሓሳባት ኣትዩ ኣሕዋተይ። እዚ ኣብዚ ዓለም እዚ ኣሕዋተይ ዝተፈላለየ መንገዲ ኣብነታት እየ ነጊረኩም። ዝተፈላለየ ናብ ምኽሪ ኣምላኽ ተጸዊዕና ክነስናስ ኣብ ምኽሪ ኣምላኽ ከይንነብር ምእንቲ ከም ሰብ፣ ከም ማሕበር፣ ከም ኣካል ክርስቶስ ማእለያ የብሉን ትውግእ። ኩሉ ግዜ ግና ጴጥሮስ ነጊሩና ምርጫና እዩ። ከም ሕብረት፣ ከም ውልቅና ንኣምላኽ፣ ንኽምር ኣምላኽ ክንከውን ከም ተጸዋዕና ክንሓስብ ግና እዚ ናትና ምርጫ እዩ ኣለና። ጳውሎስ ከምኡ ኢሉ ኣብ ስጋ ክልተ ሓይልታት እየን ሓቀ ኣብ ስጋ ኢና ዘለና። ኣብ ስጋ እኳ ክነስናስ፣ እንታይ ከም ስጋ ግን ኣይንዋጋእን ኢና። ኣይልልና ተደሊና ክንገብሮ ንኽእል እያ እኮ እታ ዘረባ። ንሕና ውግእና ኢሉ ስጋዊ ኣይኮነን። ዝገርም ነገር ከኣ ምስ ፍልጠት ኣምላኽ ዝጻላእ ነገር ግና ዋጋ ዕዳጋ ኣይንገብረሉን ኢና። ምስ ፍልጠት ኣምላኽ ዝሰማማዕ ሰብ ክበኣስ እውን ኣይክእልን እያ ትብል ትመስል ዘላ። ዘበኣሰካ ኣብ መጽሓፍ ቅዱስ ርኢና እንዲና ብዙሓት ሰባት፣ ብዘገለ ነገር ዘይምርዳእ ከጋጥም። እሱ ኣይኮነን ዝዛረብ ዘሎ። ኣብ መንፈስ ኣምላኽ፣ ኣብ ፍልጠት ኣምላኽ ዝመጸ ግን እንታይ ኢሉ? ንኣምላኽ ጽቡቕ ገይሩ ዝረኣዮሲ፣ ኣብ ምኽሪ ኣምላኽ ክጸንዕ ግድነት እዩ። ናይ ጳውሎስ ክተጽንዖ ከለኹም ብዙሕ ግዜ ክዛረብ ሰሚዕኩምኒ ኣለኹም። ዝገረመትኒ ነገር ኣብ ምዕራፍ 22 ብዛዕባ ምስክርነቱ ክገልጽ ከሎ ጳውሎስ እንታይ ኢሉ? ነቲ ጻድቕ ድማ እንታይ ክትገብሮ ኢኻ ኢልኒ ኢሉ? ክትርእዮ ኢኻ። ስታርቲንግ ፖይንት ናይ ኩሎም ዓበይቲ ናይ እግዚኣብሔር ኣገልገልቲ ኣብ መጽሓፍ ቅዱስ ኬድኩም ረኣይዋ፣ ቁጸርዎም ኩላቶም ብምርኣይ እያ ትጅምር። ኣዒንትኻ ብምኽፋት እያ ትርኢ። ንጴጥሮስ ምስ ዝኹሉ ትዕቢቱን ኣንነቱን ክጽውዖ ከሎ እንታይ ኢሉ? እንታይ የርእይዎ ጎይታ? መዓት ዓሳ ገፊፉ ምስ ረኣዮ እንታይ ኢሉ? መጀመርያ እንታይ ኢሉ? በጃኻ፣ ጽዒርና ኢና፣ ገፊፍና ኢና። እሞ ዋላ ሓንቲ ኣይሓዝናን፣ ሕደገና በጃኻ ኢሉ። ገፊፉ ሒዙ ምስ መጸ ግን ግልብጥ ኢሉ ናብ የሱስ፣ ነቲ ጽዒርና ኢና እሞ ንስኻ ዶ ካባና ንላዕሊ ትፈልጦ ኢኻ ነዚ ባሕሪ ክብል ዝጸንሐ ጴጥሮስ መልሓሱ ተቐይራ እንታይ ኢሉ? ኣነ ሓጢኣተኛ እየ እሞ እንታይ ግበር? በጃኻ ርሓቕ ካባይ፣ ፕሊዝ ሊቭ ሚ ኣሎን። ኣዒንቱ ተኸፊቱ መን ምዃኑ ምስ ረኣየ፣ ጎይታ ግና ግልብጥ ኢሉ፣ ያ፣ ኣይሓድገካን እየ። እንተ ገፋፍ ሰብ፣ ገፋፍ ዓሳ ክገብረካ እየ እሞ፣ ሰዓበኒ ምስ በሎ፣ ጃልብኡ ከማን ክድርቢ ሕንኽ ኣይበለን። ድሕሪ ነዊሕ ዓመታት ክምስክር ከሎ፣ ባዕሉ ጴጥሮስ እንታይ ኢሉ? ብዛዕባ የሱስ፣ ከምዚ ትማሊ ዝሓለፈ ኮይኑ ዝስምዓና፣ ምስኡ ዘሕለፍናዮ ህይወት፣ ምስ የሱስ ዘሕለፍናዮ ህይወት ኢሉ። ኣሕዋተይ፣ ናይ ጳውሎስ ከኣ the same thing። ንየሱስ ክርእዮ ጎይታ ዓይኑ ምስ ከፈተሉ፣ everything changed። ኣሕዋተይ፣ ክንርእዮ ዘለና ነገር ኣሎ ማለት እዩ። ኩሉ ግዜ ክዋግኣና ከሎ ሓደ ነገር፣ ከምዚ ናይ ጳውሎስ፣ ሰባት እዮም ዝዛረቡ ዘለዉ። እሶም ናብ ገለ እዮም ዘእትውዎ ዘለዉ። እሱ ግን ኖ፣ ኣቱም ሰባት ንኹሎም ከም ኮርፖሬት፣ ከም ሓደ ኣካል እዩ ዝዛረቡ። ንሕና ኣብዚ ምድሪ ሲ ንምኽሪ ኣምላኽ ተጸዋዕና ኢና። ኣምላኽ ይደልየና እዩ እሞ፣ በጃኹም ኣብ ቀንጠመንጢ ሸተት ኣይትበሉ። ሰይጣን ዓረብያ እናሰረቐኩም ሲ ርሺ ኢልኩም ኣይትሕለፍዎ። ርሺ ክትሕልዉ ኣይተጸዋዕኩምን፣ ዓረብያ ክትሕልዉ ኢኹም ተጸዊዕኩም እዩ ብኻልእ ኣዘራርባ ማለት እዩ። በዚ ናይ ዓንተይ ዛንታ ነገርኩም። The same thing፣ እዞም ሰባት እዚኣቶም ሲ ንሰብ ቆሮንጦስ ዓብዪ ነገር ኣምላኽ ዝገበረሎም ማሕበር ክነሶም፣ ዋላ ንዓና ኦነስትሊ ክትሪኦ ከለኻ ብዙሕ ብመንፈሳዊ ውህበታት ብዙሕ ጽቡቕ ዓብዪ ዝኾነ ጀም፣ እንታይ ዝበሃል፣ ዕንቁ ዝኾነ ነገር ተመክሮ ዘለዎም ሰባት ክነሶም፣ ኣብዛ ነገር እዚኣ ግን ኣብ ፍልጠት ኣምላኽ ግን ክዒብዎም። ንኻልእ ኩሉ ክንዛረብ ንኽእል ኢና። ኣብ ስጋ እየ ዘለኹ፣ ስጋ ኣለኒ፣ በልዕ፣ ጠሚ፣ ደክም፣ ግን እንታይ እዩ? ኣብ ፍልጠት ኣምላኽ ዝመጸ ነገር ግን ዋጋ ዕዳጋ ኣይገብርን እዩ። ንዑ እንታይ ኢና ክንገብሮ? ንዑ እሞ ኸኣ ድኹም እዩ ጳውሎስ ድዮም ክብሉኒ፣ ሽዑ ክንረኣይ ኢና። ብቓሉ እዩ ዶ፣ ብዘረብኡ እዩ፣ ብጽሑፉ ድዮም ክብሉ፣ ሽዑ ክንረኣይ ኢና። ብመን ግን? ብስጋ ዘይኮነ፣ ብመን? ብመንፈሳዊ ነገር። ኣብዛ ዓለም እዚኣ ኣሕዋተይ፣ ደናእስዎ ንእምነትና፣ ንኣምላኽ ብምስዓብና ዝፈታተኑና ብዙሕ ነገር ከጋጥም ይኽእል እዩ። From every direction፣ ኣብ ስራሕ ይኹን፣ ኣብ መነባብሮ ይኹን፣ ኣብ ሓዳር ይኹን፣ ኣብ ጎረቤት ይኹን፣ ኣብ ፖለቲካ ይኹን፣ everywhere we go፣ ኩሎም ጳውሎስ፣ ጴጥሮስ ዝምህሩና ነገር ካብ ስጋዊ ትምኒት ርሓቑ። ኣብ ስጋ ክነስና ብስጋ ኣይንዋገና። Why? The whole mystery is ፍልጠት ኣምላኽ። ዓይንና ተኸፊቱ ኣብዚ ምድሪ እዚ ንምንታይ ከም ተጸዋዕና ስለ ዝፈለጥናሲ፣ ንምኽሪ ኣምላኽ ተጸዋዕና ህዝቢ ስለ ዝኾንናስ ዋጋ ዕዳጋ ኣይንገብርን ኢና ዝበልዎ ጳውሎስ ኣይገደሶን። ዋላ እናኢሶም ገለ፣ ወ ብማዕዶ ከምዚ እዩ ገለ፣ ምንም ቅጭ ኣይበሎን። ዋይ? ብፍልጠት ኣምላኽ ልቡ መሊእዎ ክዛረብ ዝኽእል ሰብ ስለ ዝነበረ። ስለዚ ኣሕዋተይ፣ ህይወትኩም ከመይ ኣሎ? ሓንቲ ምስላ ክነግረኩም፣ ብጣዕሚ ልበይ ስለ ትትንክፈኒ። ሓደ ሓደ ግዜ ሊቸንሳ ዘለና ይመስለና እዩ ካብ ምኽሪ ኣምላኽ ክንወጽእ። ከምዚ ሕማም ተበርቲዑካስ ኣብዚ ምድሪ ንኣምላኽ ክትነብረሉ ዘይትኽእል። ስራሕ እንተስኢንካስ ንማሕበር ኣምላኽ፣ ንምኽሪ ኣምላኽ ክትነብር ዓቕሚ ዘይብልካ፣ ወይ ብገለ ትምህርቲ ምስላጥ ተኣቢካስ ምስ ምኽሪ ኣምላኽ ክትነብር ዘይትኽእል፣ ወይ ክኾነለይ ኢልካ ዝመጻእካዮ ዓዲ ምጥዓም ኣቢካስ ካብ ምኽሪ ኣምላኽ ሸተት ክትብል ሊቸንሳ ዘለካ እዩ ዝመስለካ ሓደ ሓደ ግዜ። ሓቂ፣ መን ከምኡ ዝገበረ ሰብ ትዝክሩ መጽሓፍ ቅዱስ? ጳውሎስ ዶ ከምኡ ገይሩ፣ እባ ኤልያስ ዶ ከምኡ ገይሩ? ሓቂ፣ ወዲኦም ሓሪድዎም ገለትዎም ኩሎም ሓሰውቲ ነቢያት። ንኣምላኽ ዓብ ነገር ገይረሉ ኢሉሲ ውድእ ኣቢልዎ ነይሩ። መገዲ ሙሉእ መዓልቲ ድዩ ገለ ብለን መጽሓፍ ቅዱስ ከይዱ፣ ከይዱ ነዊሕ መንገዲ ተጓዒዙ። ድሓር በጥ ኢሉ ደቂሱ ሲ፣ ድሓር ኣተሲኡ ኸዓ መልኣኽ እግዚኣብሔር ትስእ ነዊሕ መንገዲ ኣለካ እሞ ብላዕ ኢሉ። ናይ ብሓቂ ልበይ ትንክፈኒ። I think ምሄረ ኣለኹ ናብ ዝተፈላለዩ ቦታታት ብኣ ከም ዝሰበኽኩ ዝከረኒ፣ ኣብዚ እውን መስለኒ ዘይተጋግየ። በታ ዝመጻእካያ መንገዲ ተመለስ እያ ትብል እታ ጥቕሲ። ኣምላኽ ጨኪኑ ኣሎ ዶ ሓቂ ቅሩብ? ንዝደኸመስ ተቀባጥረሉ ኢኻ ሓቂ። ኣተሲኡ ምግቢ ሂብዎ ምሽ፣ ምግቢ ምስ በልዐ ደቂሱ ተመሊሱ እዩ ዝብለና መጽሓፍ ቅዱስ። ኖ፣ ኖ፣ ካልኣይ ግዜ ኣተሲኡ፣ ኖ፣ ኖ፣ ነዊሕ መንገዲ ኣሎካ። እታ ከባድ ጨካን ትእዛዝ ግን እንታይ ነይራ? በታ ዝመጻእካያ መንገዲ ተመለስ። ሙሉእ መዓልቲ ክኸዶ። ኣሕዋተይ፣ እግዚኣብሔር ሓደ ሓደ ግዜ ነቲ ምኽሩ ጨካን እዩ። ሓደ ሓደ ግዜ ኣይኮነን፣ ኩሉ ግዜ። መንገዲ ዋላ ነዊሕ ተኸድካ ሊቸንሳ ዝሃበካ መስለካ እሞ ኣብ ህይወትካ ድዩ ኤኒቲንግ ከም ገለ እንድሕር ዘይሓሰብካዮ እንድሕር ኮይኑ እግዚኣብሔር ንሱ እውን ኣይግድሰን እዩ። ኖ፣ ኖ፣ ደሓን ነርክበሉ ኢና ንዕኡ። ጥራሕ ኣብታ ተፈጠርካላ፣ ኣብታ ተጸዋዕካላ መንገዲ እንታይ ግበር? ኣብታ ምኽሪ ኣምላኽ ተመለስ። ኣብዚ ክትድኮን ከለኻሲ ከም ውልቂ፣ ከም ማሕበር ክትድኮን ከለኻስ እንታይ ኣለካ? ኣብ ምኽረይ ክትኣትዉ፣ ኣብ ምኽረይ ክትኣትዉ ኢኹም ተጸዊዕኩም እሞ ተመለሱ። ሓደ ግዜ ኣምላኽ ሰውረና መቸም። ናይ ብሓሲብናሲ ምስ ተጸባጸብና ምስ ኣምላኽ፣ ውይ፣ ክንደይ እባ ሃጺጸ ዘለኹ እንደብለና ነገር ከይርከበና ብህይወትና ዲ ከም ማሕበር ኩሉ ግዜ ክንሓስብ ጽቡቕ እዩ። ሓንቲ ጥቕሲ ጳውሎስ ክዛረብ ከሎ ብስጋ ኣይትርዳእካን እያ፣ ብፍላይ ኣብ ሰሜናዊ ኣሜሪካ ኸኣ ዘይትርጉማ ክትወሃብ ትሰምዕ ኢኻ እታ ጥቕሲ። እንታይ እያ ትብል መስለኩም? ንቲቶስ ክጽሕፈሉ ከሎ፣ ቲቶስ ምዕራፍ 2 ቁጽሪ 9፣ ንግዙኣት፣ እዞም ግዙኣት ብገንዘብ ዝተዓደጉ ሰባት እዮም ነይሮም። ንግዙኣት ነቲ ትምህርቲ እግዚኣብሔር መድሓኒና ምእንቲ እንታይ ክገብርዎ? ክስልምዎ። ብኹሉ ደኣ ሕያወይቲ እምነት ከርእዩ እምበር፣ መደሃሃቕቲ ከይኮኑ፣ ንጎይተቶም ዝግዝኡ፣ ዳርግ ዳርጋ ዘይመልሱ፣ ብኹሉ ባህ ዘብሉ ክኾኑ ምዓዶም። እዞም ባሮት እዚኣቶም፣ ጳውሎስ ባርነት ከም ዘይኣምን ርኢና ኢና። ብዙሓት ንዓና፣ ነዞም ናይ ወንጌላውያን ኣብያተ ክርስቲያናት ኣብ ሰሜን ኣሜሪካ ብዙሕ እዩ ሰብ፣ ብዙሕ እዩ ዝዝረብ። ባርነት ይኣምኑ እዮም፣ ስሌቨሪ ይቕበሉ እዮም፣ ገለ። ኖ፣ ኖ፣ መጽሓፍ ቅዱስ ብፍላይ ኣብ ቆሎሴ ጳውሎስ ጽቡቅ ገይሩ ነጊሩና ኣሎ። ኣብ ቅድሚ ኣምላኽ ዓብን ንእሽቶን፣ ባርያን ስኪትን ጭዋን ገለን ዝበሃል ነገር የለን፣ ኩላትና ሓደ ኢሉ። ኣብዚኣ ግን ብትግርኛ ኣይፈልጣን እየ ነይረ። ሓባይ ትርጉም ኣላታ። ክስልምዎሲ ከመይ ጌርካ ኢኻ ኣብ ትሕቲ ሰብ እንዳተገዛእካሲ ብዋጋ ተዓዲካ፣ ኤኒታይም ድላዩ ክገብረካ ዝኽእል ጎይታ እናሃለወካሲ ግዙእ ኮንካስ ከመይ ጌርካ ኢኻ ክትስልሞ ንእግዚኣብሔር? እንታይ ኣራኺብዎ? ዋላ ነጻ ኮይነ ከይደ ክምልኽ እየ ንቤተ ክርስቲያን እንተበለሲ፣ እቲ ሓለቑ፣ እቲ ዋንኡ እኮ እንታይ ክገብሮ ክእል እዩ? ክመልሶ ክእል እዩ። ኖ ኢሉ ክኽልክሎ ክእል እዩ። ጳውሎስ ግን ዘይተጸበይዎ ዛራ ተዛሪቡ። እታ ክስልሞ ትብል ቃል እንታይ ትርጉም ኣላታ መስለኩም? ምሽላም፣ ገለ ኩትሻ ክገብሩሉ፣ ገለ መለ ኣይኮነን። እንታይ ዝሓስብ ዘሎ? ስናፈር ዝበሃል ሓደ መሳርሒ ነይሩ ኣብቲ ግዜ እቲ። እንታይ ማለት መስለኩም? ሽምዓ ዶ ርኢኹም ከለኹም ክትበርህ ከላ? ሕጂ እታ ፈትሊ ምሽ ኣላ? መጀመርያ ዩኒቨርሲቲ ምስ ወዳእኩ ኣብ እንዳ ሽምዓን ክርቢትን ስለ ዝተመደብኩ፣ እቲ ናይ ሽምዓ ነገር ጽቡቅ ገይረ እዩ ዝርድኣኒ፣ ከንብቦ ከለኹ። እታ ፈትሊ፣ ፍሉይ ዓይነት ፈትሊ ኢኻ ትገዝእ፣ ተእትወሉ ናብኡ ማለት እዩ። ሓደ ተራ ፈትሊ ኣይኮነን። ሓደ ሓደ ግዜ ሓሪራ፣ እተን ዝሓረረት ውድቕ እያ ትብል። ሕጂ ትኽ ኢላ እታ ፈትሊ ጽቡቅ እያ ተምህር እታ ሽምዓ። ሓደ ሓደ ግዜ ኣስተውዒልኩምላ ኣለኹም? ከምዚ ኢላ ትዕጸፍ እያ እታ ፈትሊ። ድሓር ምስ ተዓጸፈት ጽቡቅ ኣይኮነን ነቲ ሽምዓ። ብጎና ዝበለት እያ ትገብራ ነታ ሽምዓ። ብሓደ እያ ትመክር፣ ሓቀይ? ሕጂ ንዓ ነታ ጎቦ ዝኾነት መቐምቀሚ፣ ሓንቲ ንዓ ዝተሰርሐት መቐስ ነይራ ቀደም። መቐስ ጥራሕ ዘይኮነት ቁርጽ ኣቢልካስ ከምዚ መእከቢ ከኣ ንእሽተይ ሳንዱቕ ኣላታ ኣብ ጥቓ። ቁርጽ ምስ ኣበልካያስ ውድቕ ኢላ ኣብታ ንእሽተይ ሳንዱቕ እያ ትኣቱ። ሕጂ እንዳሓለኻ ቁርጽ ተብላ። ስለምንታይ? ብርሃና ምእንቲ ክደምቕ ክትሕልዋ ኣለካ። ተዘይኮነ እታ ሽምዓ ዕድሚኣ ክሓጽር እዩ። ብርሃና ከኣ ክበላሾ እዩ። ጎቦ እያ ትኸውን። ሕጂ ጳውሎስ ነዞም ግዙኣት እንታይ ዝብሎም ዘለኹም? ከምኣ ጌርኩም ቁረጽዋ እዩ ዝብሎም ዘሎ። ብርሃንኩም ካብ ምድማቕ ዝኽልክሎ ነገራት ኣብ ቅድሚ ኣሕሉቕኩም ኣይትግበሩ። ክስልሞ ዝብል ዘሎ ሕጂ ከምዚኣም ብምግባርኩምሲ፣ እወ፣ ከም ባሮት ድዩ ጎይታ ደልዩኩም ዘሎ? ባሮት ምዃን ጎይታ ኣይሕስረኩምን እዩ። ኣብ ቅድሚኡ ማዕረ ኣሕሉቕኩም ኢኹም። እትገብርዎ ብግብሪ፣ ብቓል፣ ብሓሳብ ትገብርዎ ኣብ ቅድሚ ኣሕሉቕኩም ግና፣ ወላ ተገፍዕኹም ከማነይ፣ ወላ ተኣሰርኩም፣ ወላ ተገፍዕኹምሲ እንታይ ግበሩ? ክትስልምዎ ተጋደሉ። ብርሃንኩም ካብ ዘድምቕሲ፣ ዘህስስ እንታይ ግበሩ? ተጠንቀቑ። ክስልምዎ ሕጂ እንታይ ትመስለኩም? ከድምቕዎ። ብምንታይ ዘድምቕዎ? ከይደምቕ ብርሃኖም ዝገብሮ ጉዕጽጽ ዝበለ ነገር ኣብ ዘረቦም ኣብ ሓሶም ከይህልዎምሲ ተጠንቀቑ እዩ ዝብል ዘሎ። ሓቂ ተዛረቡ። መከራ ክበዝሓካ ከሎ፣ ሓለቓኹም እንድሕር ኣትክኽ ኣቢልኩም፣ ኣጽብ ኣቢልልኩም፣ ክትስልምዎ ንወንጌል ኣይትኾነልካ፣ ኣይትሓስባን ኢኻ፣ ሓቀይ? ዋ፣ መሰለይ እንድዩ። ኣብ ዝኾነ እኮ ሕጊ ኣሎ። ዓዲ ሕጊ ደይኮንኩን መጽእ። ብዙሕ ንዛረብ ንኽእል ኢና። Or anywhere else፣ ናይ ስራሕ ከይከውን ንኽእል እዩ፣ ኣሕዋተይ። ኣብ መነባብሮ ከጋጥመና፣ ኣብ ኣገልግሎቱ፣ ናብ ቤተ ክርስቲያኑ ብዙሕ ከጋጥመካ ይኽእል እዩ። ንጳውሎስ ግን ኢቭን መከራን መግዛእትን ስደትን ጸርፍን በጺሑካ ከማኒ ንመድሓኒና ነቲ ዝጸዋዕካሉ ምኽሪ ኣምላኽ ክትጉዕጽጽ፣ ብርሃንካ ከተህስስ፣ ሕራይ ክትብል ግን እንታይ እዩ ዘሎ? ኣምላኽ ኣይደልየካን እዩ። ስለዚ ክስልምዎ ተጠንቀቑ። ኣብ ዓለም ንገጥመና ፈተና ኩሉ፣ ኣሕዋተይ፣ ሓንቲ ዕላማ ካብ ጴጥሮስ ምዕራፍ 2 ከም ዝረኣናዮን ኣብ ቆሎሴ ምዕራፍ 4 ከም ዝረኣናዮን፣ ሓንቲ ዕላማ ከኣ ምኽሪ ኣምላኽ ኣብዚ ምድሪ ምእንቲ ከይንፍጽም ኢሉ እዩ። እዚ ኣሕዋተይ እስከ ነብሩ ነብሶም ሕሰብዋ ሕጂ። ሓደ ሓደ ግዜ ብዙሕ ሃልኪ ምስ በዝሓካ ብዙሕ ነገር ዝተፈላለየ ማለት መነባብሮ፣ ትምህርቲ፣ ትቃለስ፣ ሓዳር፣ ቆልዑት፣ ሞያ፣ ፖለቲካ፣ ሓልዮት ሓዳር ናይ ኣብ ዓዲ ዘለዉ፣ ሓደ ሓደ ግዜ ዋላ መንፈሳዊ ነገር ዝመስል፣ ምክንያቱ ንሰብ ቆሎሴ ከምኡ ኢልዎም እዩ። መንፈሳዊ ትሕትና ብዝመስል ገለመለ ገይሩ ሓደ እኳ ዓወትኩም ኣይዘርፍኩም። ከምኡ እንተተገይሩስ ንሕልፈት እዩ። ምክንያቱ ኣብዚ ምድሪ እዚ ንምኽሪ ኣምላኽ ክትጽውዑ ተጸዋዕኩም ሰባት ሲ ከምዚ ገይሩ ኣሽኪዕኩም እንተ ደኣ ስኢልኩም ኣብኡ ካብ ፍልጠት ኣምላኽ ኣብ ዝወጸ ነገራት ኣቲኹም ሲ ወይለኹም፣ ንስኹም ኢኹም ተጥፍኡ፣ ንኸምኡ ይኮንኩም ተጸዊዕኩም። ንዑ ዕሽሽ በልዎ እሞ ንምህር ኣምላኽ ከም ውልቅን ከም ማሕበርን፣ as a body፣ ከም ኣካል ክርስቶስ ሲ ንምኽሪ ኣምላኽ ከም ተጸዋዕኩም ኣስተውዕሉ ኢሉ። ዴይሊ ላይፍ ናትኩም ከመይ ትነብሩ ኣለኹም? ሎሚ ሓቂ ተዛረቡ። ክትጓዓዙ ከለኹም ሲ ኤቭሪቲንግ፣ ኩሉ፣ ዋላ ኣብ ቤተ ክርስቲያን ይኹን፣ ኣብ መነባብሮና ይኹን፣ ስራሕና ይኹን፣ ንኣትዎ ንወጾ ዘበለ ኩሉ ሲ ንምኽሪ ኣምላኽ ተጸውዐ ህዝቢ ዘንጸባርቕ ዶ ንመስል? ወይ ብውልቅኹም ከ እንታይ ትሓስቡ? ሓደ ግዜ መከራ ክመጽእ ከሎ እውን ብዙሕ ፈተና ማለት ኣብዚ ዓለም ከብደና እዩ ብዙሕ ነገራት። ብፖለቲካ ክኸውን ይኽእል፣ ስርዓት ናይዚ ሕጊ ናይዚ ዓዲ ምውሓጥ ዝኣብየና። ሓደ ግዜ እሞ ኸዓ ቃል ኣምላኽ ካልእ ዝብለና፣ ሕጊ እዚ ዓዲ ግና ካልእ ስለ ዝኾነ ሕልናና ቅትል ኣቢልና ንናይ ሕጊ ናይዚ ዓዲ ክንነብር ንደፋእ ኢና። ሕጊ ፍርሱ ይኮንኩም ዝብለኩም ዘለኹ ኣሕዋተይ። ኣብ ፍልጠት ኣምላኽ ብዝመጸ ግና ኣብ ጎኒ ኣምላኽ ደው ክንብል ቃል ኣምላኽ ነጊርና እዩ። ኣነ እኮ ኣብዚ ምድሪ እዚ ንምኽሪ ኣምላኽ እየ ተጸዊዐ። ሓደ ግዜ ጎንኻ የማንካ ዘሎ ጸጋምካ ዘሎ ሰብ እንድሕር ገይርዎ ክፉእ ክነሱ ክትገብሮ ኢኻ ትጅምር። ኣብ ቅድሚ ኣምላኽ ምስ ተሓተትካስ ክትምልስ ትኽእል እዩ ዝመስለካ። ያያ መጽሓፍ ቅዱስ ከምኣ ትብልና እያ ዘላ። ኣብ ፍልጠት ኣምላኽ ዓይንኻ ተኸፊቱስ ንኣምላኽ ምስ ፈለጥካዮ፣ ተስፋ ጽውዓኻ ምስ ፈለጥካ፣ ምኽሪ ኣምላኽ ከመይ ጌርካ ግብግብ እናበልካ ትስዕቦ እንድሕር ፈሊጥካ ኾንካ፣ ካብኡ ዘውጻእካ ዘበለ ነገር ኩሉ፣ ዋላ ስለምንታይ ኣብ ዓለም ዘሎ ሃገራት ኩላቶም ናቶም ሕጊ ገይሮም የጽድቕዎ፣ ምስ ቃል ኣምላኽ ስለ ተጻረረ፣ ኣብ ቅድሚ ኣምላኽ፣ ኣብ ምኽሪ ኣምላኽ ደው ክትብል እዩ መጽሓፍ ቅዱስ ነገረና። ልክዕ ከምዚ ግጉይ ኣምፓየር ወይ ከዓ ግጉይ እንታይ ዝበሃል ኣልቢትሮ፣ ዋላ ገለ እንተገበረ ካብዚ ዓለም እሲ እንታይ እያ ልቸንሳ የብልካን ካብ ምኽሪ ኣምላኽ ንኽትወፅእ። ጽዋዕኹም እንታይ እዩ? ምስ ጽዋዕኹም ከ ከመይ ትነብሩ ኣለኹም? ኣብ መክብብ ምዕራፍ 10፣ ምዕራፍ 7፣ ሶሪ፣ እምብዛ ኣብ መጽሓፍ ቅዱስ ከም ገለ ኢሉ ውሽጥኻ ዝኣቱ ጥቕሲ ኣሎ፣ ገሊኡ ኸዓ ዘስሕቐካ ኣሎ፣ እቲ ገሊኡ ኸዓ ህያው ኣምላኽ ንዓኻ ዛረበካ ከም ዘሎ ዝስምዓካ እሞ ገለ ስምዒት ዝፈጥረልካ ጥቕስታት ኣሎ። እዚኣ ዝብል ዘለኹ ተስፋ ገብር፣ እዛ ጥቕሲ ክንብባ ከለኹ ከምኣ ጌላ ኣብ ልብኹም ክትኣቱ። እምብዛ ረሲእ ኣይትኹን፣ ዓሻ እውን ኣይትኹን። ስለምንታይ ቅድሚ ግዜኻ እትመውት? ንኣምላኽ ዝፈርህሲ ካብዚ ኩሉ የምልጥ እሞ፣ ነዚ እንተሓዝካ ካብዚ እውን ኢድካ እንተዘየርሓቕካ ሰናይ እዩ። ንኣምላኽ ትፈርሕ ካብ እንታይ? ካብዚ ኩሉ የምልጥ እዩ። ስለዚ ዓሻ ኣይትኹን። ዓሻ መሰረቱ ዘይፈልጥ፣ ንፋስ ክመጽእ ከሎ ፈለለው ዝብል፣ ናይ መን ምዃኑ ኸዓ ዘየስተውዕል፣ ናይ ጎይታ ምዃኑ ዝርስዕ እዩ ማለት። ንፋስ ፈውፈው ክብል ከሎ ሲሉ ፈውፈው ዝብል እዩ። እምብዛ ረሲእ ኣይትኹን። ንእሽተይ ረሲእ ምዃኑ ኣይፍቀደልካን እዩ። ግናኸ ኣይተኽፍእ። ትሮፖ ካብ ፍርሃት ኣምላኽ፣ ካብ ምኽሪ ኣምላኽ፣ ካብቲ ኣምላኽ ካባኻ ዝደልዮ ምርሓቕሲ ኣይትዳፈር ምስ ኣምላኽ። እምብዛ ረሲእ ኣይትኹን። ዓሻ እውን ኣይትኹን። መሰረት ዘይብሉ ንፋስ ስኢሉ ዝወስዶ ኸዓ ኣይትኹን። ስለምንታይ ቅድሚ ግዜኻ እትመውት? እዚኣ ተፍርሓካ እያ። ኦኬ ዶ? ስለምንታይ ቅድሚ ግዜኻ እትመውት? ካብ ምኽሪ ኣምላኽ ወፂኻሲ ንኣምላኽ እንታይ ትገብረሉ ብድሕሪኡ? ኣምላኽ እውን ክቐዝፈካ እኮ ስልጣን እዩ። ከም ምኽረይ ጸዊዕካ ኣብዚ ምድሪ እዚ እንድሕር ዘይትመላለስ ኮንካ፣ ከም ምኽረይ ጸዊዕኩም ጥቓ ምኽረይ እንድሕር ዘይትነብሩ ኮንኩም፣ ምንባርኩም እውን ትርጉም የብለን ኢሉ እግዚኣብሔር እኮ ብቁጽ ከብለና ክእል እንድሕር ደልዩ። ስለምንታይ ብዘይ ግዜኻ ትመውት? ሽዓ እንታይ ኢሉ? ንኣምላኽ ዝፈርሕሲ ከም ምኽሩ ንዝመላለስ ማለት እዩ። ካብዚ ኩሉ የምልጥ እዩ። ኣይትፍራሕ፣ ካብ ምኽሪ ኣምላኽ ከውፃእካ ኢሉ ዝመፅእ ነገር ክልሲ ዘበጥበጥ ኣቢሉ ኣይትፍራሕ። ምኽሪ ኣምላኽ ትነብር፣ ፍርሃ ንኣምላኽ ትፈርሕሲ ካብዚ ኩሉ የምልጥ እሞ ኣጆኻ ክሓልፍ እዩ። ምኽርኻ ጥራሕ ካብ ምኽሪ ኣምላኽ ጥራሕ ኣይትርሕቕ። እዚ እንተሓዝካ ኣየናይ ፍርሃት ኣምላኽ፣ ምኽሪ ኣምላኽ ስንኻ ንኺስካ እዚኣ ተሓዝካያሲ፣ ካብዚ እውን ኢድካ እንተዘየርሓቕካ፣ ከምቲ ጎይታ ዝበሎ ማለት እዩ፣ ዕርፊ ሒዙ እንታይ እያ ትብል? ንድሕሪት ዘይርእያ ትብል ምሽ ሓቂ? ካብዚ እውን ኢድካ፣ ካብ ምኽሪ ኣምላኽ ኢድካ እንተዘየርሓቕካሲ እንታይ እዩ? ሰናይ እዩ። ምስ ኣንበብኩ ቀደም እዛ ጥቕሲ እንታይ ኮይና ሰሚዓት መስሎ? ከምዚ ለባም ሰብ ኩሉ ርእዩ፣ ንባዕሉ ተመኪርዎ፣ ሓሊፍዎ፣ ርእየ ኣቢሉ መፂኡሲ፣ ደሓን ሓሊፈዮ እንዴ? ንስኻ ሕጂ ትሓልፎ ዘለኻ፣ ትሓልፍዮ ዘለኺ፣ ኣነ ርእየ እየ፣ ብግብሪ እየ ዝፈልጦ እሞ፣ ኣጆኻ፣ እምብዛ ረሲእ ኣይትኹን፣ ኣምላኽ ኣይትጋተሮ። ጎይታ እዚ ምኽሪ ኣምላኽ ዝበሃል ዘረባ ንዓይ ኣይኮነን። ኣብይኒ እሞ፣ እንታይ ክገብር እሞ? ካልኦት ጸጋ ህልዎ ምኾን ኣነ ኣይከኣልኩን። ፒሪየድ። ኣይትዓሹ። ዓሻ ኸዓ ኣይትኹን። መሰረት ዘይብሉ፣ ንፋስ ፈፎ ዘብሎ ስእሉ፣ ኣንፈት ዘይብሉ ኸዓ ኣይትኹን። ሚድያ ናብ ኩሉ ዝወስዶ፣ ከም ካርታ ኮይኑ ናብ ኩሉ ድራይቭ ዝገብሮ፣ ወይ ሰባት ድራይቭ ዝገብርዎ፣ ወይ ከምቲ ንበዓል ቆሮንጦስ ከዓ ድሕርቆም ዘሎ፣ ናይ ኣጵሎስ ሄዶ ናይ ገለመለ፣ ወይ ከምቲ ጴጥሮስ ዛረበሉ ዘሎ ከዓ ኣብ ስጋዊ ትምኒት። ካብዚ ኩሉ ሲ እንታይ ኣይትኹን? ዓሻ ኣይትኹን። ስለምንታይ ቅድሚ ግዜኻ እትመውት? እግዚኣብሔር ሲ ሓሪቑ ብኣኻ ኣይጠቅምን ኢኻ ኢሉ ሲ፣ ሜይቢ ነብስኻ ንምድሓን ዕቅባ ክኾን። ኣብዚ ምድሪ ምግባርካ ግን ምንባርኩምን ትርጉም የብሉን ክብል እግዚኣብሔር ሲ ይኽእል እዩ ማለት እዩ ስልጣኑ። ካብዚ ከይከውን ግና ካብዚ ኢድካ እንታይ ኣርሓቕካ ሰናይ እዩ። ምኽንያቱ ንኣምላኽ ዝፈርሕ ሲ ካብዚ ኩሉ የምልጥ እዩ። ነዚ ኩሉ ምልክት ዝኾነና ኸዓ ጎይታ ባዕሉ፣ ምእንቲ እዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከሎና፣ ንኹሉ ዝኸብደናን ነቲ ዝጠብቀናን ሓጢኣትን ነርሕቕ። በቲ ካብ ቅድሜና ተሓንጺጹልና ዘሎ መቀዳድሞ ኸኣ ብትዕግስቲ ንጉየ። ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ተዓገሰን ኣብ የማን ኣምላኽ ተቐመጠን ጀማር እምነትናን ደምዳሚያን የሱስ ንጠምት። ምእንቲ እዚ፣ ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንዲ ዝኣክል ምጽራር እተዓገሰ ዘክርዎ። ስለቲ ኣብ ቅድሚኡ ዘሎ እንታይ ሓጎስ። ጎይታ እኮ ጥዒምዎ ኣይኮነን ጸይሩ። ጎይታ ጥዑም ጥዑም ጥዒምዎ እኮ ኣይኮነን ኩሉ ዝገብሮ ነይሩ። ፈሪሑ ኣይኮነን ጎይታ። እታ ብስጋ፣ believe me፣ ኣብ ዩቲዩብ ኬድኩም ሰርች ግበሩ። ሓኻይም ሰብ ሞያ የሱስ ክመውት ከሎ፣ believe me፣ ንዓይ ዓይነይ ምቁጻር ክሳዕ ዝስእኖ፣ ሓንቲ ቪድዮ ላ 20 ደቂቃ ኣቢላ ትኸውን። ሓኪም እዩ እቲ ሰብኣይ፣ ፕሮፌሽናል ሽሙ። ኩሉ የሱስ ዘጋጠሞ ኩሉ ክወግዎ ከለዉ ሲ ስግኡ እንታይ ከም ዝገበረ ሊተራሊ ዝስእለልካ ክትሰምዖ ከለኻ፣ ዋ፣ ኣነ ከማይ ተኾንኩም ሓቂ ክብለኩም ዶ? እንታይ ኢለ መስለኩም? ቀደም መጀመርያ ምስ ረኣኽዋ እቲ ቪድዮ፣ ሓቂ እየ ዝብለኩም፣ ኣንታ እግዚኣብሄር ኢለ፣ ንዓይ ከማይ ዝበሉ ክትድሕንሲ ካልእ መንገዲ ዶ ኮን ተሳኢኑ? መከርኡ ምስ ረኣኻ፣ ሰብ ሞያ ክነግሩኻ ከለዉ፣ የሱስ ዝሞቶ ኣማውታ እቲ መስቀል ብጣዕሚ ተሰክሓካ። ደጋነን ዘሎ ከይመስለኩም፣ ናትኩም ኣይፈልጥን። ቀደም ምስ ረኣኽዋ ገለ ዓመታት ትገብር፣ እንታ እግዚኣብሄር ካልእ መቕጽዒ ተሳኢኑ፣ የሱስ ምንም ዘይገበረስ። ዋይ የብለካ። እዚኣ እዩ ዝዛረብ ዘሎ ጸሓፊ ዕብራውያን እምበኣር፣ ሕፍረት ንዒቑ። ሸይምፉል ዝኾነ ሞት እዩ ሞይቱ የሱስ ክርስቶስ። ነዚ ዘክርዎ። ኣብዚ ምድሪ እዚ ንሱ ኣቦኡ ዝሰርዓሉ ሓጎስ ኢልዎ ዘሎ። ምክንያቱ ፍቓድካ እንተኾይኑ ኢሉ ምሽ ጸልዩ፣ ኣብ ሉቃስ ምዕራፍ 23 ከም ንሪኦ። ስለዚ ጸልዩ እዚኣ ገይረዋ እዩ። ፍቓዱ ድማ ፍቓዱ ኣቦኡ፣ ምኽሪ ኣምላኽ ፈጺሙ። ስለዚ ንዕኡ ከይትሕለሉ ምእንቲ፣ መን ገይርዎ እሞ ኣነ ዝሕለል? መን ገይርዎ እሞ ኣነ ሕጂ ሱቕ ኢለ ዝጽመም? መን ገይርዎ እሞ ኣነ ሕጂ ኣብ ምኽሪ ኣምላኽ ክብል ነገር ኩሉ ዝተሓዋወሰኒ ከይትብሉ ሲ፣ ሓደ ካህንኩም ኮይኑ ቅድሜኹም ዝሓለፈ ኣሎ። መን ሽሙ? የሱስ ሽሙ። እዚ የሱስ እዚ ብኣ ሓሊፉ እዩ እሞ ተስፋ ኣይትቑረጹ። ፈቲንዋ እዩ። ሕጂ ንዑ እንድሕር ዘኪርኩሞ፣ ካብ ምኽሪ ኣምላኽ ከውጻእኩም ዝምትን ዘበለ ነገር ኩሉ፣ መንፈሳዊ ይኹን ዘይመንፈሳዊ ነገር፣ እንታይ ክትገብርዎ ኢኹም? ክትጻወርዎ ትኽእሉ ኢኹም። በዚ ምኽንያት እዚ ሕጂ ናይ ለባም ዘረባ ሰሎሞን ዝጽሕፈልና ዘሎ ማለት እዩ። ስለምንታይ ኣብዚ ግዜኻ ትመውት? ልዕሊ ዓቕምኻ ከም ትፈተንካ ጌርካ። ስለምንታይ? ንእግዚኣብሔር ዝፈርሕሲ፣ ምኽሪ ኣምላኽ ዝመላለስሲ፣ እንታይ? ካብዚ ኩሉ የምልጥ እዩ እሞ ክትሓልፋ ኢኻ። የሱስ ከማን ሓሊፍዋ። ንዓኻ ክገዝእ ክብል፣ ንዓኻ ክኸስብ ክብልሲ፣ ተመሊስካ ክተንብቦ ከለኻ፣ ዛንትኡ ክትሪኦ ከለኻስ፣ የሱስ፣ እዚ ኩሉ ስዕበካ ከለኹስ፣ እቲ መስቀል ዝሞትካዮስ ከምዚ ይመሰለኒ ነይሩ። ኣብ ምንቲ ምንታይ? ካልእ ጌርካ ከተድሕነኒ ትኽእል ነይርካ? ካልእ ጌርካ ክትዕድገኒ ትኽእል ነይርካ ዘብለካ ዘሕፍር እዩ። እሱ ግና እንታይ ኢሉ? ሕፍረት ንዒቑ ኣብ ቅድሚኡ ዘሎ ክገብር ሓሊፍዋ እዩ። ስለዚስ ንዑ ጠምትዎ እሞ ትዝ ኢልኩም ክዝክርዎ ከለኹምሲ እሱ ተሓሊፍዋ ደኣ ካህነይ እኒ እሱ። He's my captain። ሓለቓይ ጀነራለይ እንዲ እሱ እንድሕር ሓሊፍዋ ኣነ ኸኣ እንታይ ክገብራ እየ? ክሓልፋ እየ በሉ ኢሉ። ስብሓት ንኣምላኽ ይኹን። ኣየሐጉሰኩምን? ክርስትና ኩሉ ግዜ ተስፋ ኣለዎ። ኣብ ምኽሪ ኣምላኽ ጸኒዕካ ደው ኢልካ ክትከይድ ከለኻ፣ ንኣምላኽ ዝፈርሕሲ፣ ካብ ምኽሪ ኣምላኽ ዝምለስ እንታይ ኢሉ? ካብዚ ኩሉ የምልጥ እዩ። እሞ ኣጆኻ፣ ኣይትጃጁ። እዛ ዓለም ምርር ተበለት እኳ፣ ክብር ተበለት እዛ ዓለም፣ ኣብ ምኽሪ ኣምላኽ ጥራሕ ጽናዕ እምበር፣ የሱስ ምሳኻ ኢሉ። ስብሓት ንኣምላኽ። ነዚ ኣምላኽ እዚ ክብሪ ሃብዎ ኣሕዋተይ። ከም ክርስትያን ዘሐጉሰካ ነገር እዩ። ጥዑም ኣይኮነን፣ ከም ምኽሪ ኣምላኽ ኩሉ ግዜ ክትሓስብ ዋጋ የኽፍለካ እዩ። ብኹሉ ነገር ዋጋ የኽፍለካ እዩ። የሱስ ግና ዘሕፍር ነገር ስለ ዘለዎ እዩ ዕብራውያን እንታይ ኢሉ? ሕፍረት እንታይ ገይሩ? ንዒቑ ኢሉ። ሕፍረት ንዒቑ። ስለምንታይ? ምኽሪ ኣቦይ ጥራሕ ይፈጸም ኣብዛ ምድሪ። ኣነ ሞይተሲ ዝዕድጎም እንድሕር ሃልዮም፣ ከምቲ ኣብ ራእይ ዮሃንስ ዘሎ እንታይ ኢሉ? ተሓሪድካሲ ብስምካ፣ እግዚኣብሔር ካህናትን ገለን ዝኾኑ፣ እዚ ኩሉ ክኸውን ምዃኑ ስለ ዝፈለጠ ምሞቱ ኣየፍርሖን የሱስ። ዕብራውያን ድማ ኣይትዓሽዉ፣ የቃጥነልኩም ኣይኮንኩን ዘለኹ። ምኽሪ ኣምላኽ ምንባርሲ ጥዑም ኣይኮንኩን ዝብለኩም ዘለኹ። ቀሊል እዩ፣ ንእሽተይ ክሬም እዩ፣ በቃ ሸተተት ኢልካዮ ኣይኮንኩን ዝብለኩም ዘለኹ እዩ ዝብሎም ዘሎ ጸሓፊ ዕብራውያን። ሓሊፍዋ የሱስ እሞ ንዑ ጠምትዎ። ጥምት ምስ ኣበልኩሞስ፣ ዋ፣ እዚ እዩ ምስ በልኩም ክትክእልዋ ኢኹም። ኣብ ምኽሪ ኣምላኽ ምጽናዕ ክትኾነልኩም እየ ዝብል ዘሎ። ኩላትና ንጸሊ። እዛ ዘመን ክፍእቲ እያ፣ ከባድ እያ ኸኣ። ናይ ብሓቂ ከባድ እያ። ኣይተናእስዋ። ንኹላትና፣ ዋላ ነገልጋሊ፣ ዋላ ነብሰይ ሓዊሱ ማለት እዩ። ንሕና ግና ገንዘቡ ዝኾኖ፣ ገንዘቡ ዝኾኖ፣ ገንዘቡ ዝኾኖ፣ ናተይ ዝብሎ፣ ናይ ማንም ኣይኮነን ካብ ሽዑ ንኔው። እዚ ክገብር ኢየሱስ በጃኹም ሞይቱ ኢሉ። ምቅጣን ዘይብላ ወንጌል እያ እዚኣ ኣሕዋተይ። ፈጺማ ከተቃጥና ዘይትኽእል። ኢየሱስ ዝሞተ ከም ድላይካ ንኽትመላለስ ኣይኮነን። ከም ማሕበር ድማ ኢየሱስ ዝሞተ ኣካለይ ኢሉ ዝምክሓላ ኣሕዋተይ ብሽማ ዝሓፍር ኣምላኽ ማሕበር ክትከውን እግዚኣብሔር ኣይኮነን። ሓንቲ እያ እቲ ዕላማ፣ እሳ ኸዓ ምኽሪ ኣምላኽ ክፍጸም። ንሕና ድማ ኣብ ቅድሚ ምኽሪ ኣምላኽ ተሰኺዕና ንመላለስ። ካልእ ኩሉ ግበሩ ኣሕዋተይ፣ ካልእ ጸዓሩ፣ ኣምልኾ በልዎ፣ መንፈሳውነት በልዎ፣ ጸሎት በልዎ፣ ገለ በልዎ፣ ኣብ ዓለም ከኣ ከምኡ ስራሕ በልዎ፣ ትምህርቲ በልዎ፣ ናብራ በልዎ፣ anything we do ምስ ምኽሪ ኣምላኽ ዘይሰማማዕ እንድሕር ኮይኑ ክሳራ እዩ። It is nothing። ከማይ ኢሉ እዩ ጳውሎስ ዘጠንቅቐና ዘሎ። ጴጥሮስ ከኣ the same ከምኣ። ኣብ መዓልቲ ሓተታ ንኣምላኽ ከመስግንዋ እዮም እሞ ሎሚ ከምኣ ከይትተርፈኩም። ጽምት ኣቢሎም ሰባትሲ የሱስ ክተሓተቶም ከሎ ጎፍ ምስ በሎም፣ መምልቑ ዘይብላ ኮይኖም እቶም ዓለማውያን ምስ ተቐርቀሩሲ፣ መን እሞ ርኢና እንታ ጎይታ ከምዚ ምዃንካ ተንፈልጥ ከይብሉሲ፣ ኣብ መዓልቲ ሓተታ እዋ ሓቅኻ ጎይታ እቶም ዘንበርካዮምሲ ዘረብኦም ጥዑም፣ ዝመላለሱሉ መንገዲ ጥዑም፣ ሓሳቦም ከኣ ጥዑም ኢሎም ከመስግንዎ እዮም እሞ ሎሚ እንታይ ግበሩ? ተጠንቀቑ ኢሎም። ኣተይ ከም ውልቂ ከም ማሕበር እውን ከምኡ ብዙሕ የሰክፈና እዩ። ሓደ ሓደ ግዜ የሰክፈኒ እዩ ኣካይዳና ኣተሓሳስባና ኣሕዋተይ። ጳውሎስ ጎይታ ሓደ መዓልቲ ልክዕ በጃ ምዃኑ ርድኦ ስለ ዝነበረ ሓሪቑ ሓደ መዓልቲ ሓሪቖም እቶም ሃዋርያት ጀንዊንሊ እኳ እዩ ሎጂካል እዩ ስነ መጎታዊ እዩ ዝገበርዎ። ንየሱስ ምቕባል ኣብዮሞሲ ሓደ ሰማርያ ማለት እዩ ናብ የሩሳሌም ከም ዝኸይድ ፈሊጦም ንዓና ምሽ ጎሲና ኢሎም ሓሲቦም ሓሪቖም ሓዊ ምፂና ዶ ክነጥፍኦም ከምቲ ናይ ኤልያስ ኢሎም። ኣይትፍረድዎም ኣሕዋተይ። ሰብ ከምኡ እዮም ደብለሉ ነጥቢ የብፅሓካ ሓደ ሓደ ግዜ ሎጂካል እዩ እኮ ኦነስትሊ ክትሪኦ ከለኻ ሓቆም እዮም እኮ 100% ሓቆም እዮም ትዝብሎ ብስጋ ክትሪኦ ከለኻ። ጎይታ ግና እንታይ ኢልዎ? ካበየናይ መንፈስ ምዃንኩም ኣይትፈልጡን ዲኹም? ሕቶ እኮ ኣይኮነትን። ግብ ኣቢሉ ካበየናይ መንፈስ ምዃንኩም ኣይትፈልጡን ኢኹም። ጎይታ እንታይ ዝብል ዘሎ? ምኽሪ ኣለዎ እሞ ከም ድላይኩም ክትኮኑ ኣይትኽእሉን ኢኹም። ኣነ ብዚ ምድሪ ዘለኹ ወዲ ሰብ ጥፉኣት ከድሕን እንታይ ማለት እዩ? ምኽሪ ኣሎ ብሰማይ ኣነ ድማ ክፍጽሞ ዘለኒ እሞ ነዚኦም ኣጥፊእኩምለይሲ ፈሪድኩምለይሲ እንታይ እሞ ትርጉም ኣለዎ ናተይ ኢሉ። ኣሕዋተይ ከም ማሕበር እንመላለሶ ኩሉ እንገብሮ ዘበለ ኩሉ ኣምላኽ ኣዒንትና ክኸፍት ኩሉ ግዜ እሞ ኣብ ክቡር ነገር ክንጸንዕ ኣብ ምኽሪ ኣምላኽ ክንጸንዕ በጁ ገንዘቡ ዝኾነ ህዝቢ ኢልና ከም ተጸዋዕና ኩሉ ግዜ ክንሓስብ ኩሉ ሰንሰለት ካብ ኢድና ክፍታሕ ክንርኢ ኢና ኣሕዋተይ ሽዑ። ኩሉ ሓይሊ ኣምላኽ ኣብ መንጎና ከየመላለስ ዝኽልክለና ዘበለ ክንርኢ ኢና ሽዑ። ኣብ ምኽሪ ኣምላኽ ምስ ኣተኻ ዋ ጥውይዋይ እኮ ይብሉን ሽዑ። ምንም ጥውይዋይ እኮ ይብላን። ኣንጎሎ ይብላ ገለ ይብላ ትኽ ዝበለት እያ ኣሕዋተይ። ሃዋርያት ከምኡ እዮም ገይሮም። ጴጥሮስ ክሒዱ ወዲቑ ፋሕፋሕ ኢልዎ ኩሉ ነገር ኣብ ኣምላኽ ግን ተመሊሱ። ተነሲሑ ተመሊሱ ንሓይሊ መንፈስ ቅዱስ ምስ ተቐበለ ግና ካልእ ሰብ ኮይኑ። Within few days ማእለያ ዘይብሎም ኣሽሓት ሰባት ናብ ጎይታ ክመፁ ከለዉ ልክዕ ከምታ ጎይታ ዘተንበሃ በጃ ኮይኑ ዝገበራ ከማ ተፈጺማ ኣሕዋተይ። ሓይሊ ኣምላኽ ኣብ መንጎኻ ዝመላለስ ኣብ ምኽሪ ኣምላኽ ምስ ተመላለስካ እዩ። ብኹሉ ትገብሮ ብግብሪ ኢሉ ተመላለሱ ኢሉ ብዘረባኹም ብቓልኩም ብጨው ሓሳብኩም ነቲ ቃል ነቲ ግብሪ ዝደፍእ ምኽንያት ዝኸውን ብውሽጥኻ ዝኾነ ኢሉ ኣሕዋተይ። ዕድል ክበኩም ኣሕዋተይ ብውልቅኹም እግዚኣብሔር ስለምንታይ እዚ ነገር እዚ ከም ትዛረበና ኣይፈልጥን። ከም ኣገልገልቲ ኩሉ ግዜ ትጽሊ እሞ ኣምላኽ ኣብ ልብኻ ዘምጽኦ ነገር ሼር ትገብር። ኣመሕሰቡ ብውልቅኹም ኣብ ምኽሪ ኣምላኽ ንኸትነብሩ ትቃለስዎ ቃልሲ ደድከመኩም ኣለኹም። ኣይነብርን እየ እኮ ኣይኮነን ናብ ምኽሪ ኣምላኽ ኣይደልን እየ እኮ ኮንኩም ትብሉ ዘለኹም። ቃልሲ እዩ ግን ከምኡ ኢሉ ጴጥሮስ ምስ ዋጋእ ትምኒት ኢሉ። ጳውሎስ ከኣ the same thing። ኣብ ስጋ ኢና ዘለና እዎ ከም ስጋ ግን ኣይንዋጋእን ኢና። ከም ስጋ ክንዋጋእ ዝደፍኡና ሲ ብዙሓት እዮም። ምርጫና እዩ ግን ስጋዊ ኣይኮነን ውግእና። እንታይ እዩ? መንፈሳዊ እዩ። ኣብዚኣ ምስ መጸ ትብዓት ተዘሪቡ ኣሕዋተይ። ሽዑ ክንርኢ ኢና ምስ ፍልጠት ኣምላኽ ዝጸላ ኣብዚ ዋጋ ዕዳጋ የለን እዩ ዝብሎ ዘሎ ማለት እዩ። ብስጋ ዝዛረቡ ተኮይኖም ኖ ኖ የብልናን ማ የብልናን። ውግእና ግና መንፈሳዊ እዩ። ብውልቅኹም ኣብ ከምኡ ነብስኹም ትረኽብዋ እዋናት ኣሎ ኣሕዋተይ። ኢድኩም ሂብኩም ሲ ርያ ኣቢልኩም ኖ ኖ ጎይታ ደኺመ ኣይከኣልኩን። መንፈሳዊ ውግእ ኣይከኣልኩን። ኣብ ምኽርኻ ምጽናዕ ኣይከኣልኩን። ሰልቺኒ ከም ሕሱም ዝበልኩምሉ እዋናት ሓቂ ተዛረቡ። ከም ቃል ኣምላኽ እንታይ ይብልና ኣሎ? ናብ መን ጠምቱ እያ ትብል እታ ቃል? ንጎይታ ጠምቱ፣ ናብ የሱስ ጠምቱ፣ እሱ ድማ ክረድኣኩም። እስካብ ዘለና ተሲእና ኩላትና ክንጽሊ ኢና እሞ ብኡ ክንውድእ ኢና። ሒደት ካልኢታት ግን ክትሓስቡ ደልየኩም ኣሕዋተይ። እግዚኣብሔር ሱቕ ኢሉ ኣይዛረብን እዩ። ገለ ብውልቅኹም ቅድም ኣምሪረ እብለኩም ኣለኹ ኣሕዋተይ፣ ከማኣ ገይራ ኣትያትኒ ስለ ዘላ። ኣብዚ ምድሪ እዚ ካብ ምኽሪ ኣምላኽ ክትወፅእ ዝዋግኣካ ማእለያ ዘይብሉ ነገራት ኣብ ምኽሪ ኣምላኽ ደው ክትብል ትገብሮ ቃልሲ ጥዑም ቃልሲ እዩ። መሪር እዩ ብስጋ፣ ግናኸ ቅድሜኻ ሓሊፍዋስ ኣጆኻ ዝብል ኣሎ። ኣብቲ ቅድሚት ኮይኑ፣ ያ፣ ያ፣ ሓሊፍያ እንድየ፣ ከም ጥራሕ ፈትን፣ ቀጽል፣ ኣጆኻ፣ ጸጋ ይኣኽለካ እናበለ ዘምጽእ ኣሎ ኢሉ። እስከ ሎማዓንቲ ሳረንደር ግበሩሉ፣ ንጎይታ ርእስኹም ሃብዎ። ጎይታ ሓቂ ንምዝራብ ዘድከመኒ ነገር ኣሎ ትብሉ ሰባት ኣለኹም። ንዓይ ኢድኩም ሓፍ ኣይተብሉ፣ ዋላ ሓንቲ ኣይትግበሩ። ብውሽጥኹም ግን ጎይታ ሎማዓንቲ ዘቓልካ ንዓይ እያ። ጽባሕ ፍሉይ ሰብ ክኸውን ደልየ ኣለኹ። ካብ ዘድከመኒ ዘሐለለኒ ዘበለ ነገር ኩሉ ወፂአ ኣብ ምኽራ ክኣቱ ደልየ ኣለኹ። ከም ማሕበር እውን እንተኾነ ኣሕዋተይ፣ እግዚኣብሔር ብሬክትሩ ክበና፣ ምጥሓስ ክበና፣ ብዙሕ ዝጸለናሉ እሞ ዝበሃግናዮ ነገር ተልዩ፣ እግዚኣብሔር ክገብሮ እንደልዮ ነገር ተልዩ እውን፣ ጎይታ በጃኻ፣ ከም ገሌና ዓይንና ዝተደፈነሉ ነገር ተልዩ፣ እግዚኣብሔር ርድኣና፣ ከመይ ናይ መንፈስ ምዃንና ዘኪርናሲ ኣብ ምኽራ ንመላለስ። ኣብ መዓልቲ ሓተታ ጽባሕ ንግሆ ሰባት ምእንቲ ብዛዕባና ክዛረቡ፣ ጎይታ፣ እሶም ደኣ ነይሮም እንድዮም። እሶም ደኣ ብግብሮም፣ ብሓሳቦም፣ ብቓሎም፣ እዛ ትብላ ዘለኻ እንድዮም ዝዛረቡና ነይሮም፣ ጎይታ፣ ኢሎም ንኣምላኽ ምእንቲ ከመስግኑሲ፣ ካብ ማሕበሩን ኣሕዋተይ ክንጽልየሉ ዘለና ብዙሕ ነገር ክህሉ ይኽእል እዩ። እምብዛ ረሲእ ኣይትኹን፣ ዓሻ እውን ኣይትኹን። ስለምንታይ ቅድሚ ግዜኻ እትመውት? ኣምላኽ ኣብዛ ምድሪ ከተስልጦ ዝደለየካ ነገር ከየስለጥካ ስለምንታይ መንፈሳዊ ዕድሜኻ ዝቑጸ? ግዜ ኣሎ እሞ ንኣምላኽ ዝፈርሕሲ ካብዚ ኩሉ የምልጥ እሞ፣ ነቶም ከም ምኽሩ ዝተጸውዑ እንታይ ኢሉና ኣሎ ቃል ኣምላኽ? ንሰናይ ከም ዝድግፎም፣ ከማይ ትብል ዘላ እታ ጥቕሲ። እግዚኣብሔር ዝፈርሕሲ ካብዚ ኩሉ የምልጥ እዩ። ካብዚ ካብ ምኽሪ ኣምላኽ ከምልቆ ኢሉ ዝመፁ ውግእ ኩሉስ ምጻእ እሞ፣ ስለምንታይ ቅድሚ ግዜኻ መንፈሳዊ ዕድሜኻ ዝቑጸ? ኣምላኽ ኣብዚ ምድሪ እዚ ከተስልጦ፣ ናብዚ ዓዲ ከምጻእካ ከሎስ ክትገብሮ ኢሉ ዝደለየካ ነገርሲ እናሃለወ ስለምንታይ ዝቑጸ? ከይቁጸ ግን ፍርሃት ኣምላኽ፣ ንምኽሪ ኣምላኽ ዝደልሲ ካብዚ ኩሉ የምልጥ እሞ፣ ኢድካ ኣይትሃብ፣ ኣጆኻ። ኢድኩም ኣይትሃቡ፣ ኣጆኹም። እስከ ኣምላኽ ገለ ነገር ገብረልና፣ ከም ማሕበር፣ ከም ውልቀ ሰባት። ገልጌላ ፍቓድ ርእሰይ ዝሞት ገልጌላ ናይ ግብፂ ነውረይ ዘንከራር ወላ ፍቓድ ርእሰይ ዝሞተላ ሕሉፍ ታሪኸይ ዝቕንጠጠላ ሕሉፍ ታሪኸይ ዝቕንጠጠላ ፈትየ ክትገብረሉ ኩሉ ዓመታተይ ክትነግሰሉ ገብረሉ ኩሉ ዓመታተይ ክትነግሰሉ ዘመን ህይወተይ ገልጌላ ናይ ግብፂ ነውረይ ዘንከራር ወላ ፍቓድ ርእሰይ ዝሞተላ ሕሉፍ ታሪኸይ ዝቕንጠጠላ ሕሉፍ ታሪኸይ ዝቕንጠጠላ ፈትየ ክትከብረሉ ኩሉ ዓመታተይ እስኪ እዛ መዝሙር እዚኣ ምስ መዘምራን ኮይንና ክንዝምራ ኢና። ገልገላ ናይ ግብፂ ነውረይ ዘንከራርወላ። ኣሕዋተይ፣ ሎማዓንቲ እግዚኣብሔር ተዛሪብና ኣሎ። ኣምላኽ ተዛሪብና ኣሎ። ከምዚ ኢልና ክንጽሊ ኢና። ኦ እግዚኣብሔር፣ ከም ዝተባሃልናዮ እዚ ድምፂ እግዚኣብሔር እዩ። ኣሕዋተይ፣ እስኪ ከምኡ በሉ ብልብኹም ሓንሳእ። እዚ ድምፂ እግዚኣብሔር እዩ። እዚ እግዚኣብሔር እዩ ተዛሪብኒ። ኣየ እግዚኣብሔር ዘፍቅሮ ሰብ ከምዚ ገይሩ እዩ ዝምዕዶ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ተዳልዩ ፍጹም ምእንቲ ክኸውን መንፈስ ኣምላኽ ዝነፈሶ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ንምእዳብ ይጠቅም እዩ ኢሉ። ሃሌሉያ። እቲ ኣገልጋሊ እግዚኣብሔር ድማ ቃል ኣምላኽ ምስ ሰምዐ ንህዝቢ ከምዚ ኢሉ ይዛረቦ እሞ ድምፂ ኣምላኽ ከዓ ይመጽእ። ኣሕዋተይ፣ ሕጂ ክንጽሊ ኢና። ክንጽሊ ኢና። ከምዚ ኢልና ኢና ከዓ ክንጽሊ። ወዚ ህይወት ዝኣባይ ኣይፈተኻያን ዘለኻ። እዚኣ ኣይናትካን እያ። እዚኣ ምሳይ ክትከውን ኣይግባኣን እዩ ነይሩ። ሕጂ ግን ጎይታ ካብ ህይወተይ ክትቅንጠጥ፣ ካብ ህይወተይ ክትቁረጽ። እዚ እቲ ናይ ቀደም ናብራ እዩ። ኢየሱስ ክርስቶስ ካብ ዓመፃ ዘበለ ኩሉ ምእንቲ ከውፃና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾኖን ምእንቲ ከንጽህ ኢሉ ነፍሱ በጃና ኣሕለፈ ኢሉ። ሃሌሉያ። እስኪ ለት ሲሪየስሊ ንጸሊ ሕጂ። ዋ ኣምላኽ፣ ኣነ ቅንእብ ልበይ ኣላትኒ። እዚኣ ኸዓ ስፍራ ኣባይ ኣይኮነን እሞ ኣልግሰለይ። ኣነ ከምዚ ኣላትኒ ኢልና እስኪ ንኣምላኽ ንሕተቶ። መንፈስ እግዚኣብሔር ይኽእል እዩ ኣሕዋተይ። ኦሆ። እግዚኣብሔር ካብ ህይወተይ ከተርሕቆ ልምነካ። ኦ፣ እግዚኣብሔር። ሃሌሉያ። ንርእስና ንጸልየላ ኣሕዋተይ። ኣምላኸይ፣ ኦ ኣምላኸይ፣ ልምነካ ኣለኹ። ንዓይ እግዚኣብሔር ኣንጽሓኒ። ረዳኢኻ፣ ረዳኢ፣ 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 ረዳኢኻ፣ ረዳኢ፣ ሓጋዚ፣ ሓጋዚ፣ ሓጋዚኻ፣ ሓጋዚ፣ ሓጋዚኻ፣ ሓጋዚ፣ ሓጋዚኻ፣ ሓጋዚ። ረዳኢ፣ ረዳኢ፣ ረዳኢኻ፣ ረዳኢ፣ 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 ረዳኢኻ፣ ረዳኢ፣ ሓጋዚ፣ ሓጋዚ፣ ሓጋዚኻ፣ ሓጋዚ፣ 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 ሓጋዚኻ፣ ሓጋዚ። ነቲ ድስኪ መዛጌርካ ኣበርቲዕካዮ፣ ንድኻሙ ሓይሊ ሂብካ ደው ኣቢልካዮ። ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ። ሓጊዝካዮ። ነቲ ድኹም ብቓል ጌርካ ኣበርቲዕካዮ። ንድኻሙ ሓይሊ ሂብካ ደው ኣቢልካዮ። ከመይ ዝበለ ሓገዝ ሓጊዝካዮ። ከመይ ዝበለ ሓገዝ ሓጊዝካዮ። ከመይ ዝበለ ሓገዝ ሓጊዝካዮ። ከመይ ዝበለ ሓገዝ ሓጊዝካዮ። ረዳኢ፣ ረዳኢ፣ ረዳኢኻ፣ ረዳኢ፣ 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 ረዳኢኻ፣ ረዳኢ፣ ሓጋዚ፣ ሓጋዚ፣ ሓጋዚኻ፣ ሓጋዚ፣ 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 ሓጋዚኻ፣ ሓጋዚ። ምዝናነይ ትፈቱ፣ ምድባሰይ ትፈቱ፣ ምጽንናዐይ ትፈቱ፣ ምፍዋሰይ ትፈቱ። ንልቦም ተሰብረ ምዝናን ስራሕካ፣ ንሕዙናት ድማ ምጽንናዕ ናትካ። መን እሞ ከማኻ ንዝደለዩኻ፣ መን እሞ ከማኻ ንዝጸውዑኻ። ንልቦም ተሰብረ ምዝናን ስራሕካ፣ ንሕዙናት ድማ ምጽንናዕ ናትካ። መን እሞ ከማኻ ንዝደለዩኻ፣ መን እሞ ከማኻ ንዝጸውዑኻ፣ መን እሞ ከማኻ ንዝደለዩኻ፣ መን እሞ ከማኻ ንዝጸውዑኻ፣ መን እሞ፣ መን እሞ ከማኻ ንዝደለዩኻ፣ መን እሞ ከማኻ ንዝጸውዑኻ፣ መን እሞ ከማኻ ንዝደለዩኻ፣ መን እሞ ከማኻ ንዝጸውዑኻ። ረዳኢ፣ ረዳኢ፣ ረዳኢኻ፣ ረዳኢ፣ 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 ረዳኢኻ፣ ረዳኢ፣ ሓጋዚ፣ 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 ሓጋዚኻ፣ ሓጋዚ፣ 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 ሓጋዚኻ፣ ሓጋዚ። እግዚኣብሔር ክረድኣና እዩ፣ ከምዚ ክንዝምሮ ዝጸናሕና። ንሕና ናይ ገዛእ ርእስና ኣይኮንናን። እቲ ናትና ዘበለ እውን ናትና ኣይኮነን። ንሕና ናይ ኣምላኽ ኢና። ኣምላኽ እዩ ዝውንነና። ህዝቡ ጥራይ ዘይኮንና፣ ጥሪቱ ኸኣ ኢና እዩ ዝብለና። ክብሪ ንስሙ ይኹን። ኣሕዋተይ፣ ኣብዚ ሰሙን እዚ በዚ እግዚኣብሔር ዝተዛረበና ክንሓስብ፣ ብዙሕ ውሳነታት ኣብ ህይወትና ክንገብር እግዚኣብሔር ይምዕደና ኣሎ። ስለዚ ሲሪየስሊ ከም ቃል ኣምላኽ ንውሰዶ። መወዳእታ ሓንቲ ጸሎት ጸሊና ክንውድእ ኢና ኣሕዋተይ። ጽባሕ ኩላህና ከም ንፈልጦ ኣብዚ ዓዲ ፌደራል ኢሌክሽን ኣሎ፣ ናይ ፌደራላዊ ምርጫ ማለት እዩ። መጽሓፍ ቅዱስ ክነግረና ከሎ ድማ እንታይ ኢሉናሲ? እምበኣርከ ስለ ኩሉ ሰብ ብኹሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብርሲ፣ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ እምዕድ ኣለኹ ኢሉ ሃዋርያ ጳውሎስ። እዚ ኸዓ መለኮታዊ ትእዛዝ እዩ። ንጽሊ ኢና እስኪ። ጽባሕ መዓልቲ እግዚኣብሔር ዝደልዮ መንግስትን እግዚኣብሔር ዝደልዮ መራሕን ኣብዛ ምድሪ፣ ኣብዛ ሃገር ክኸውን ኣብ ቅድሚ እግዚኣብሔር ክንጸሊ ኢና። ብሕልፊ ካብ ዓመፃ ዝርሕቕ፣ ክፉእ ዝጸልእ፣ ነውሪ ዝጸልእ፣ ግብረ ሰዶማውነት ዝጸልእ፣ ክፍኣት ዝጸልእ መራሒ ነዛ ምድሪ ክህባ እግዚኣብሔር፣ ከምኡ ዓይነት መራሕቲ ከብዝሓላ እግዚኣብሔር። ወኣምላኽ እጽሊ ኣለኹ። እግዚኣብሔር ቅዱስ ኣምላኽና ብኢየሱስ ክርስቶስ ስም እግዚኣብሔር። ኣምላኽና እግዚኣብሔር። እግዚኣብሔር ኣምላኽ፣ እዛ ምድሪ እዚኣ እግዚኣብሔር ኣምላኽ ናይ ወንጌል ምድሪ ክትከውን፣ ናይ ቅንዕና ምድሪ ክትከውን፣ ናይ ቅድስና ምድሪ ክትከውን፣ ፍርሃት እግዚኣብሔር ኣምላኸ ርእሶም ኣቕኒዖም ዝኸዱላ ምድሪ ክትከውን። ኣሕዋቴ፣ ቆልዑት ቤት ትምህርታት፣ ኣብ ቤት ትምህርታት ዝመሃርዎ ዘለዉ ነዚታት ዝግምጥል ፖሊሲ እግዚኣብሔር ኣብዚ ምድሪ እዚ ክተክል። ወኣምላኽ ንልምነካ ኣለና። ጽድቂ ፍቓድካ ከምቲ ኣብ ሰማይ ጎይታ ካብ ኣብ ምድሪ ይኹን። ወኣምላኽ መንግስትኻ ትምጻእ ንጸሊ ኣለና። መንግስትኻ ኣብዚ ምድሪ እዚ እግዚኣብሔር ኣምላኽ፣ ቅድስና ኣብዚ ምድሪ እዚ ይዘርጋሕ እግዚኣብሔር። ቤተ ክርስቲያን ፍሎሪሽ ትግበር ወኣምላኽ። ነዚ ዝሕግዙ መራሕቲ ነዛ ምድሪ ሃባ። ነዚ ፔቭ ዝገብሩ እግዚኣብሔር ኣምላኽ ነዛ ምድሪ ሃባ። ወኣምላኸ ይልምነካ ኣለኹ። እግዚኣብሔር ኣምላኽ ይልምነካ ኣለኹ። ምስትውዓል ሃበና እግዚኣብሔር። ኣምላኽ፣ እግዚኣብሔር ኣምላኽ ይጽሊ ኣለኹ። ኣምላኽ እግዚኣብሔር ክብሪ ንኣምላኽና ይኹን። እግዚኣብሔር ኣምላኽና ዓቢ እዩ። የሱስ ክርስቶስ ከምዚ ኢሉ ተዛሪቡ፣ "ኣብ ሰማይን ኣብ ምድርን ኩሉ ስልጣን ተውሂብኒ ኣሎ" ኢሉ። ኣብ ሰማይ ስልጣን ናቱ እዩ፣ ኣብዚ ምድሪ እዚ ኸዓ ስልጣን ናቱ እዩ። ኣብ ምድሪ ዘለዉ ነገስታት እንተኸፍኡ እኳ ሓደ ነገር ክንጽበ ኣለና። እታ ናቱ መንግስቲ፣ እታ ጽባሕ ትትከል መንግስቲ ግና ፍጽምትን ጽብቕትን ኣዝያ ድማ ብጽድቂ እትበርህ እያ እሞ፣ ነዛ መንግስቲ እዚኣ ተስፋ እናገበርና ክንጻበ ጽቡቕ ነገር እዩ። እግዚኣብሔር ይመስገን። ክንጽሊ ኢና። ቅዱስ እግዚኣብሔር ኣምላኽና ነመስግነካ ኣለና። ስለ ኩሉ ምሕረትካ ተመስገን። ወኣምላኽ፣ እዛ ምድሪ እዚኣ ብብዙሕ ዓመፅ ዝተሸፈነት ምድሪ እያ። ግናኸ እግዚኣብሔር ኣምላኸይ ንጽሊ ኣለና። ፍርሃት እግዚኣብሔር ዘለዎም፣ ንዓኻ ዝፈርሁኻ፣ ክብርኻን ክብሪ ማሕበርካን ዝርድኡ መራሕቲ ነዛ መሬት እዚኣ ክትህባ ንልምነካ ኣለና። ቅዱስ እግዚኣብሔር ኣምላኽና፣ እንሆ እዚ ጽባሕ ዝግበር ዘበለ ኩሉ ድማ ናብቲ ንስኻ ትደልዮ ክቐንዕ ምእንትሲ ካብ ሰማይ ትእዛዝ ከተውፅእ ንጽሊ ኣለና። ኣብ ልቢ ሰባት፣ ኦ እግዚኣብሔር ኣምላኸ፣ ከምዚ ነገር ክትገብር ብስም የሱስ ንልምነካ ኣለና። እንሆ ኣብዚ ምድሪ እዚ ድማ ጽድቂ ክትከል፣ ሓቂ ክንገር፣ ወንጌል ክሰፍሕን ክስበኽን እግዚኣብሔር ኣምላኸ፣ እንሆ ኩሉ ዓመፅ ዘበለ ድማ፣ ኦ ኣምላኸ፣ ቀኒዕና እግዚኣብሔር ዓመፅ እንብለሉ እግዚኣብሔር ኩሉ መድረኻት ክትከፍት እጸሊ ኣለኹ። ንኽፍኣት ካብዚ ምድሪ እዚ እግዚኣብሔር ኣምላኸ ክትኣልዮ ንልምነካ ኣለና። ቅዱስ ኢኻ እሞ እግዚኣብሔር ኣምላኽ ቅድስናኻ ኣብ ምድሪ ግለጽ። ንህዝብኻ ሰላምን ደሓን ግበረሉ። ስለ ትገብሮ ኸዓ ነመስግነካ ኣለና። በዚ መዓልቲ እዚ እግዚኣብሔር ኣምላኸ ቃልካ ምሂርካና፣ ኩሉ መዝሙርናን ኣምልኾናን ጸሎትናን ከኣ ተቐቢልካ ኢኻ እሞ ተመስገን። እንሆ ብብዙሕ ጸጋ ባሪኽካና እግዚኣብሔር ኣምላኸ፣ ኢድካ ልኢኽካ ድማ ኦ ኣምላኸ ዳሲስካና ኢኻ እሞ ተመስገን። ኦ ኣምላኽ ከም ዝኣተናዮ ስለ ዘይንወጽእ ዘለና ተመስገን። ንስኻ መዓዲናን መምህርናን ኣቦናን ሓላይናን ጓሳናን ረዳኢናን ኢኻ እሞ እግዚኣብሔር በዚ መዓልቲ እዚ ድማ ከምዚ ኣኪብካ ከምኡ ስለ ዝገበርካልና ተመስገን። ንኹሎም ዘገልገሉና ኣሕዋተይ እግዚኣብሔር ብኹሉ ጸጋ ክትባርኾም፣ መመሊስካ ጸጋ ክትዕዘሎም፣ ዝረኣናዮምን ዘይረኣናዮምን እወ እግዚኣብሔር ኣምላኸ ንስኻ ክትድስሶምን ክትባርኾምን እጸሊ ኣለኹ። ብቓል ንዘገልገለና ሓውና ዶክተር ጆን እግዚኣብሔር ክትባርኾ፣ መሊስካ ጸጋ ክተፍስሰሉ እግዚኣብሔር፣ ብኹሉ ቅንኣትካ እግዚኣብሔር ኣምላኸ ኣገልግሎቱ ክትባርኽን ከተስፍሕን እጸሊ ኣለኹ። ጎይታ ከም ማሕበር ከኣ ባርኸና። ክንወጽእ ከለና ምሳና ኩን። ሰሙንና ብሩኽ ይኹን። ብስም እግዚኣብሔር ድማ እግዚኣብሔር ብሩኻት ክንከውን ብኹሉ ነገር ጎይታየ ዝተባረኽናን ዝተሓለናን ዝጸበቕናን ዝወቀብናን እግዚኣብሔር ክንከውን እጸሊ ኣለኹ። ጎይታየ ድሌት ልብኻ፣ ድሌት ልብና ብሰናይ ነገር ከተጽግብ ደጊምና ንልምን ኣለና። ምውጻእና ባርኽ ብጎይታ ብየሱስ ስም። እዚ ኩሉ ግን ንኽብርኻ ክኸውን ንጸሊ። ኣሜን። ኣሜን። ጎይታ ይባርኽኩም። ኣብ መወዳእታ ዓንቲ ወይ ዝረሳዕኽዋ ሓበሬታ፣ ክንወጽእ ከለና ዲያቆናት ኣሕዋትና ከምታ ዓንቲ ወይ መጽሓፍ ዝበልኩም፣ እተን መጽሓፍ ዋጋ ኣለወን። ዝበዝሐት 20 ቅርሺ እያ፣ ዝወሓደት ከዓ 10 ቅርሺ። ካልእ ግን ሲዲታት